እምበር ዝኸበርኩም ተሳተፍቲ ናይ ሎሚ ኣስተምህሮ፣ ዝኸበርኪ ዕድምቲ ኣቕራቢት ናይቲ ትምህርቲ ናይ ሎሚ ምሸት ሓፍትና ፍረወይኒ ሃብተማርያም ካብ ጀርመን፣ መጀመርታ ሰላም ክብለኩም ፈቱ። እንቋዕ ብድሓን ናብዚ ናይ ሎሚ ምሸት ናይ ማንዛ ትምህርቲ ወይ ኣስተምህሮ ብሰላም መጻኹም። ከምቲ ኩሉ ግዜ እንገብሮ፣ ምሁራት፣ ተቓለስቲ ኣካላት፣ ግዱሳት ኤሪትራውያን እንዳዓደምና፣ ነዚ ንኸዶ ዘለና ኩነታት ናይ ሃገርና ዝትንክፍ ኣስተምህሮ ብቐጻሊ ክንህብ ጸኒሕና ኣለና። ከም መቐጸልታ ናቱ ኸኣ ንሎሚ ንሓፍትና ብጸይትና ፍረወይኒ ሃብተማርያም ካብ ሃገረ ጀርመን ከተማ በርሊን ምሳና ከተምሲ ዕድመ ኣቕሪብናላ፣ ፍቓደኛ ኮይና ስለ ዝተረኽበት እንዳመስገና፣ ናብቲ ናይ ሎሚ ተመዲቡ ዘሎ ሰሚናር ወይ ኣስተምህሮ ክንኣቱ ኢና። እቲ ኣርእስቲ ከምቲ ኣብቲ ፖስተር ርኢናዮ ዘለና፣ ኩነታት ህዝብናን ሃገርናን ኣብዚ እዋን እዚ ከመይ ኣሎ፣ ንዕኡ ድመስል ኣርእስቲ ኣልዒልና ኢና ኢህን ምሂን ክንበሃል። እቲ መደብ ወይ እቲ መስርዕ ቀደም ተኸተል ናይቲ መደብ ከምቲ ኩሉ ግዜ እንገብሮ፣ መጀመርታ ነቲ ዘሎ ኩነታት ዝድህስስ መበገሲ ሓሳብ ይኹን ትምህርቲ ወይ ፕሬዘንቴሽን ብሓፍትና ፍረወይኒ ክቐርብ እዩ። ካብኡ ናብቲ ናይ ሕቶን መልስን መደብ ክንኣቱ ኢና። ድሕሪ ናይ ሕቶን መልስን ከኣ ናብ ናይ ርእይቶ ኣቲና ኣብ መወዳእታ መደብና ክንዛዘም ኢና ማለት እዩ። መደብና ልክዕ ሰዓት 22 ብናይ በርሊን ክንዛዝሞ እዩ ዘሎ እቲ ፕሮግራም። ብዝተኻእለና መጠን ኩላትና እቶም ኣብዚ ገዛ ኣቲና ዘለና ኣካላት ብጀካ እቲ ኣስተምህሮ ዝህብ ኣካል እቲ ናትና ማይክሮፎን ብምዕጻው ነቲ ጸጥታ ናይዚ ገዛ ክንተሓባበር ከዘኻኽር እፈቱ። ኣይ ቲንክ ኣሕመዲን ብዓረብ መእተዊ ክትገብረልና ኢኻ መስለኒ። ናባኻ ከሰጋግሮ። ወደብ ተፍቂድካለይ? እዋ። ኣብቲ መሰጅ ሰዲደ ኣለኹ፣ እታ ሊንክ ንፌስቡክ ሸር ክገብር ዝደሊ ኣብቲ ናይ ዙም መሰጅ ሰዲደልኩም ኣለኹ። ፍረወይኒ ትሓትት ነይራ ኢለ። እዋ፣ ኦኬ፣ እዋ፣ ኣብዚ ናይ ቻት ኣሎ፣ ርእዮ ኣለኹ። ኣብቲ ናተይ ክተሕልፎ ኣለካ፣ ኣብዚ ብሞባይለይ ክሪኦ መታን ኣብቲ ፌስቡክ ኣልፈለይ። ኦኬ፣ ሸር ገብረልክ እየ ናብኡ ድሓነ። Thank you. شكرا حرا ودب. في البداية نرحب بكم الإخوة الكرام في هذه الأمسية، ونلتقي بكم مجددا بضيفتنا الكريمة لهذه الأمسية فرويني هبت مريم من ألمانيا. ونحن كما أسلف صاحبي أو صديقي ودب، نحن نواصل في هذه السمنارات منذ فترة، وذلك لوضع بعض النقاط فوق الأحرف بما يمر بها الوطن والشعب الإريتري. واليوم ضيفتنا تضع الأمسية تحت عنوان وضع شعبنا وبلادنا من خلال المتابعة وتجربتها. ولمن يسأل من هي فرويني هبت مريم، هي سيدة أستاذة في جامعة في ألمانيا، وأيضا هي رئيسة المبادرة الإريترية للحوار والتعاون، وهي عضوة جمعية الفكر الإريتري، وأيضا هي عضوة تأسيس الفكر للحكومة في الخارج أو حكومة المنفى، وهي أيضا تناضل بلا كلل من أجل بناء الحكم الديمقراطي في إريتريا. وفي هذه الأمسية نرحب بها ونقول لها أهلا وسهلا بك، والمايك لك. ودله ودب. شكرا. ኦኬ። ኣንዴልና ኣሕመዲን፣ ኣይ ቲንክ ናብቲ ናይ ምልላይ መደብ እውን ኣቲኻ። Thank you. ኣነ እኳ ኣይገበርኩዋን ንዓ። ብዝያዳ መታን ኣስፋሕ ኣቢላ ምስ ነብሳ እውን ከተላልየና ሓፍትና ወይኒ ናብኣ ክገድፎ እየ። እዛ ኣሕመዲን ክብለን ዝጸንሐ ግን ኣብ ቤት ትምህርቲ ናይ ዩኒቨርሲቲ መምህር ምዃናን ኣብ ናይ ደገ ናይ ኤግዛይል ጋቨርንመንት ዝብል ምንቅስቃስ ኣባል ከም ዝኾነት፣ መራሒት ናይ ሓንቲ ዘይመንግስታዊት ትካል ከም ዝኾነትን ዘጠቓልል መላለይ ይገብር ጸኒሑ። ንዝያዳ ግን ኣስፋሕ ኣቢላ መን እያ ፍረወይኒ፣ ክሳብ ሕጂ ኣብ ምንታይ ምንታይ ክትሰርሕ ጸኒሓ፣ ሕጂ እውን ኣብ ምንታይ ትነጥፍ ኣላ ኣላልያ ናብቲ ናይ ሎሚ ምሸት መደብና ክትኣቱ እያ፣ ክትቅጽል እያ ማለት እዩ። ያ፣ ስለዚ ሓፍትና ብፀይትና መምህር ፍረወይኒ፣ እቲያ መምህር ክርስዓ የብለይን። መምህር ፍረወይኒ ናባኺ መደብ ክህበኪ። ያ፣ ሰናይ ምሸት ኣኒ። ሰላም ሰላም ክቡራት፣ ሰምዑን ኣለኹም? ድምፂ ቅድም ቸክ ክንገብር። እወ። ስማዕ ኣሎ። ኦኬ። እሞ ዝገበርኩምለይ ዕድመ ብጣዕሚ እንዳመስገንኩ፣ ሰናይ ምሸት ከነምስሕ ሓቢርና ደስ ዝብለኒ። በቲ ንኡስ ዓቕመይ፣ ካብቲ ኣብቲ ርእሲ ቀሪቡ ዘሎ መደብ፣ ያ ደለኒ ትዕዝብቲ ከቕርብ ተዳልየ መፅየ ኣለኹ። እንተኾነ ግን ኣስተምህሮ ክብሎ ይኸብደንን እዩ፣ ምኽንያቱ መን እዩ ንመን ክምህር? ነንሕድሕድና ኢና ሓሳብ ክንለዋወጥ፣ ምናልባት እውን በብድመስለና ኩነታት ክንመዝን ደኣ እምበር ኣነ ንዓኹም ከስተምህር ኢለ ብዝመፅየ ክብል ኣይደፍርን፣ ክኸውን ከ ኣይክእልን። ምኽንያቱ ብዝተፈላለየ መዳይ ልዕለይ ተመክሮ ዘለኩም ሰባት ኣብዚ ስለ ዘለኹም ሓሳብ ክንለዋወጥ ግን ከምዚ ዓይነት መኣዲ ከፊትኩም ዝዓደምኩምኒ ብጣዕሚ የመስግን። ብዝተረፈ ገሊና ንፋለጥ ኢና፣ ገሊና ከዓ ሕጂ ንላለ። እንኳዕ ኣራኸበና። ኩነታት ህዝብናን ሃገርናን ቅድሚ ምግላፀይ ምናልባት ነፍሰይ ከላሊ እንተ ደኣ ኮይነ፣ ሽመይ ፍሮይና ሃብተ ማርያም እበሃል። ከምቲ ዝበልኩሞ ከዓ ሞያይ እቲ ተማሂረ ዘጥረኽዎ ሞያይ መምህር እየ፣ መምህር ናይ ቋንቋ ጀርመን። ንነዊሕ ዓመታት እውን መምህር ኮይነ ሰሪሐ እየ። ኣብ ዩኒቨርሲቲ እውን ንትግርኛ ቋንቋ ትግርኛ ምሂረ። ኣብዚ ሰዓት እዚ ግን ተርጓሚት ኮይነ ኣብዚ ሕጂ ካብ 2014 ንነጀው፣ ብፅዑቕ ተሰዲዶም ዝመፁ መንእሰያትና ናቶም ኩነታት ስለ ዝኸበዶ ነቲ ሕብረተሰብ ጀርመን ተርጓሚት እውን ምርቕቲ ስለ ዝነበርኩ ምሳና ክትትርጉም ኢሎም ኣውፂኦምኒ ማለት እዩ። ስለዚ ከም ተርጓሚት ኣብዚ ኢስት ጀርመን ከባቢ ናይ በርሊን፣ ማእኸል በርሊን፣ ወፃኢ በርሊን እንዳወፃእኹ ይትርጉም። ስለዚ እቲ ኩነታት ህዝብና ኣብዚ ብዙሕ ትዕዝብቲ ኣለኒ። ኣብቲ እቶም መንእሰያትና ዝትንትንዎ እውን ካብ ኣፎም ካብ ዝረኸብክዎ ዓሚቕ ትዕዝብቲ ኣለኒ፣ እቲ ፀገማቶም ማለት እዩ። ስለዚ ህዝብናን ሃገርናን ሕማቕ ከም ደላ ክመዝን ይኽእል ማለት እዩ። ምኽንያቱ እሳቶም ፈርስት ሃንድ ተመክሮ ሒዞም ስለ ዝመፁ እቲ ዝብልዎ ታሪክ እኳ ደኣ ብደንቢ ይገልፅዎን ስለ ዝኾኑ እምበር ካብኡ ዝኸፍእ ኮይኑ ይስማዓኒ። ከምኡ ክብል ዝመረፅኩሉ ምኽንያት፣ ብዛዕባ ህዝብናን ኩነታትናን ክዛረብ ዝመረፅኩሉ ምኽንያት ዋላ እኳ ቅነ መዓልቲ ደቂ ኣንስትዮ ኮይኑ ንዓይ ንክትዕድሙ እንተመደብኩም ከም ጓል ኣንስተይቲ፣ ብጣዕሚ ኣመስግን። ከም ጓል ኣንስተይቲ እውን ነቲ ጉዳይ ደቂ ኣንስትዮ እንዳተንከፍኮ ክኸይድ እየ። ግን ካብ ነዊሕ ኣነ ኣብቲ ቃልሰይ ኣብ ደቂ ኣንስትዮ ዘተኮረ ኣይኮንኩን ዝቃለስ። ምኽንያቱ እቲ ፀገም ፀገም ኩሉ ፆታ፣ ፀገም ኩሉ ዕድመ፣ ፀገም ኩሉ ሕብረተሰብናን ኣብ ውሽጥን ኣብ ደገን ዘሎ ህዝብናን ስለ ዝኾነ ንጉዳይ ህዝብና ክቃለሰሉ ደኣ እምበር ኣተኪረ ኣብ ፍሉይ ግሩፕ ዝቃለስ ሰብ ኣይኮንኩን። ብተወሳኺ ኣባል ዋላ ሓደ ውድብ ኣይኮንኩን፣ ኮይነ እውን ኣይፈልጥን። ነፃ ኮይነ ዝንቀሳቐስ ሰብ እየ። ምኽንያቱ ይፀበኒ። ዋላ እኳ ተወዲብካ ብፆታ ኣልዮምኻ ድሕልውኻን ድሕግዙኻን ትመሃረሉን ቃልሲ ዝመቀረን ዝጠዓመን ክኸውን እንተዝኽእል፣ ኣነ ግን ነፃ ኮይነ ክንቀሳቐስ እመርፅ። ምኽንያቱ ንየማን ንፀጋም ንላዕሊ ንታሕቲ ኢደይ ክዝርግሕ ስለ ዝደሊ፣ ንኩሉ ነፃ ኮይነ ክቃለስ ይመርፅ ማለት እዩ። እስካብ ሕጂ እውን ከምኡ እየ ዝቃለስ ዘለኹ። ዝነጠፍኩለን መዳያት፣ ምናልባት ኣብዚ፣ ስጋዕ በዓል ስጋዕ ናፅነት ኤርትራ ስጋብ 91 ከም መንእሰይ ኣብቲ ደንበ ተቃውሞ ብመጠኑ እቲ ሽዑ ዝነበረ ናይ ተጋድሎ ሓርነት ኤርትራ ተቃላሳይ ኣብቲ ከተማ ካስል ክእከብ እንከሎ ከባቢኡ እውን ብሽማግለታት ከምቲ ሕጂ ህዝባውያን ሽማግለታት ትብልዎ ዘለኹም ተወዲቡ ዝቃለሰሉ ዝነበሩ ግዜ ምስ ስድራይ ፅግዕ ኢለ ሰማዒትን ተዓዛቢትን ምናልባት እውን ኣቀባባሊት ደኣ እምበር፣ ብዙሕ ነጣፊ ዕድመ ኣይነበረንን፣ ንእሽተይ እየ ነይረ። ኮይኑ ግን ፅን ኢለ ሰምዕ ነይረ። ኣቦይ እውን ከምኡ እዩ ዝመኽረኒ ነይሩ። ተዓዘቢ ተምሃር እምበር ኣፍኪ ትኽፈቲ ይብለኒ ነይሩ። ስጋዕ ዝነበረ ስጋዕ ዝዓርፍ ከምኡ እንዳበለኒ ይኸይዱ። ምክንያቱ ፖለቲክስ ደርቲ ምዃኑ ይፈልጥ እዩ፣ ፀገም ከም ዘለዎ ፖለቲክስ። ኣብ መወዳእታ ግን እዚ ዋዕላ ዝዳለወሉ ዝነበረ ግዜ ንጉባኤ ኣብ ኢትዮጵያ፣ ማለት ኣብ ኢትዮጵያ ከድና ጉባኤ ክንገብር ንዳለወሉ ዝነበርና ዋዕላ ኣብ ዝነበረሉ ግዜ ኣክቲቭ ተሳቲፈ ኣብቲ ግሩፕ፣ ኣብቲ ምድላዋት፣ ነቲ ሰነዳት ኣብ ምፅናዕ፣ ነቲ ዝነበረ ኩነታት እውን ሓሳብ ከቕርበሉ፣ ከቀራርቦ ብዓቕመይ ተሳቲፈ ማለት እዩ። ድሕሪ ምስታፈይ እውን ብህዝቢ ተመሪፀ ከም ደለጌት ንጉባኤ ከይደ። ኣብ ጉባኤ ከዓ ከም ምክትል ኣቦ ወንበር ባይቶ ተመሪፀ ኣብኡ ነጥፍ ነይረ ማለት እዩ። ሕጂ እዚ እውን ብቐረባ ትዕዝብቲ ኣለኒ ማለት እዩ። እቲ ደንበ ፍትሒ፣ ደንበ ተቃውሞ ከመይ ዓይነት ከይዲ ከም ዘሎ፣ ከመይ ዓይነት ከምዲ ከም ዝፀንሐ፣ እቲ ንዕኡ ዘይተሓወሶ ብደገ እውን ዝነበረ ኣርጉመንት ናታቶም እውን ይሰምዕ ነይረ። ክሕወሱና ይሓትት ነይረ፣ ንምንታይ ይሕወሱ እውን ናቶም ኢለ ክሰምዕ ፍትን ነይረ። ከምቲ ትፈልጥዎ ከዓ እቲ ባይቶ ብዙሕ ምግምማዓት ምስ መፀ ኣነ ኣብኡ የለኹን። እቶም ኣብኡ ዝቕፅሉ ይቃለሱ ኣለዉ፣ ኣነ ግን ካብኡ ወፃኢ ይቃለስ ኣለኹ። ኣብ ዘለኽዎ ሃገረ ጀርመን ከዓ ዝፈልጡ ንፈልጡን እዮም። ኣብዚ ከዓ ብዓቕመይ ብዝኾነ ማሕበር መንእሰያ ምምስራት፣ ማሕበር ደቂ ኣንስትዮ ምምስራት፣ ህዝባዊ ኣኼባታት ኣብ ምስታፍ ይፍትን ይቃለስ። ኮይኑ ግን ህዝብና ኣብ ዘዕግብ ኩነታት የለን። ማለት ውፅኢታዊ ዝኾነ ኮንስትራክቲቭ ዝኾነ ሓባራዊ ምቅላስ ከርኢ ይርእዮ ኣለኹን። ኣነ ብዘይቀልዓለም ኣባና ኣብ ደንበ ፍትሒ፣ ደንበ ተቃውሞ ነቐፌታ ኣለኒ፣ ሕፅረታት ኣለና። ንዕኡ ከዓ ሓቢርና ክንሪኦ ኢና ማለት እዩ። እንተ ደኣ ኣድላይነት ኣለዎ ዕምዮና ክንሪኦ ኢና። ሕጂ ግን ብሓፈሽኡ ኩነታት ህዝብናን ሃገርናን ከመይ ኣሎ፣ እንታይ እዩ ሚዛንክ እንድሕር ኢልኩምኒ፣ ብዙሓት ክትንትንዎ ቀኒዮም። እዚ ሚድያ እንድሕር ኣስተብሂልኩምሉ ለንቅነ፣ ወላ ለንቅነ ጥራሕ ዘይኮነ ካብ ነዊሕ ለንቅነ ግን እንደተኩረሉ ዘለኹ ምክንያት እቲ ኣምባገነን ዝኾነ እታ ሃገርና ወኒንዋ ዘሎ ስርዓት ካብ ዝሃበን መግለፂታት ኣብተን ኣርባዕተ ቪድዮ ንዕኡ ዘተኮረ ትንተናታት ክኸይድ ፀኒሑ። ብዙሕ ኣናሊዝን ትንተናን እቲ ቃላትን እንዳጠመቕካ መቸም ብዙሕ ሓሳብ ክቐርብ ፀኒሑ። ሕጂ ኣነ ብኡ ኣትየ ዝዛረበሉ ምክንያት የብለይን። እኩል ተባሂሉ እዩ፣ እኩል ተተንቲኑ እዩ። እቲ ዝበሃል ዝነበረ እውን ኣብ ቦትኡ እዩ። ብደቂ ኣንስትዮ እውን ብዙሕ ክበሃል ቀኒ እዩ። ብዙሓት ተባዓት ተቓለስቲ ናተን ትንተናታት ከቕርባ ቀኒየን እየን። ሕጂ እሞ ኣነ እንታይ እየ ክብል፣ እንታይ እዩ ተሪፉ? ኩሉ ተባሂሉ እንድዩ፣ ተባሂሉ እዩ። እቲ ውፅኢት ሕጂ እንታይ ክኸውን ዘለዎ እሞ እንታይ ንግበር? እዚ ካብ ኮነ እቲ ኩነታት እንታይ ኢና ክንገብር ዘለና እዩ ክኸውን ነይርዎ እቲ ሕቶ። እቲ መዋፅኦ ኢለ ዝረኣኽዎ ከዓ ከምዚ ሕጂ እዛ ሎጎ ናይ ፕሮፌሰር ሙሴ ትርእይዋ ዘለኹም፣ ተምነዎ ዝብል ሽም ኣቦኡ፣ ናይ ፕሮፌሰር ሙሴ ተምነዎ ሎጎ ትርእይዋ ኣለኹም። ቆፎ ማለት እያ፣ ቆፎ ሓሳባት። እታ ቆፎ ሓሳባት፣ ወሊዕካያ። ቆፎ ሓሳባት ሓንቲ ማሕበር እያ። ሰለስተ ውልቀ ሰባት ንሰርሓላ ኣለና። ተጋዳላይ ኣቶ ሕሩይ፣ ገዲም ተጋዳላይ ኣቶ ሕሩይ፣ ስነ ሓሳብ ናቱ ካብ ነዊሕ ሒዝዎ ዝመፀ መንግስቲ ብደገ የድልየና እዩ ዝብል ብዙሓት ዓሲሎሞ ክሰርሕሉ ፀኒሖም ወይ ክላዘብሉ ፀኒሖም። ኣብ ዝኾነ ግን ኣብ ጉዕዞ ድሮፕ ገይሮም ማለት እዩ። ስለዚ ንሕና ሰለስተ ተሪፍና ኣለና። ፕሮፌሰር ሙሴ ሳልሳይና። ኣጥቢቕና ሰሪሕና ኣላ ከዓ ብዝቐረባ እዋን ንብዙሓት ካባኹም ክንዕድም ኢና። ዕድመ ክንልእኽ ተዳሊና ኣለና። ኣብ ዝቐረባ ዕድመ ክመፀኩም እዩ። ብዕሙቕ ዝበለ ነቲ ርእስቲ እቲ ክንዛተየሉ ኢና ማለት እዩ። ኣርባዕተ ቪድዮታት እውን መሊእና ብህዝቢ ዘርጊሕናየን ኣለና። ንሳተን ከዓ ብዩቱብ ጌርኩም ክትረኽብዎ ትኽእሉ ኢኹም። www.uset.com ብዝብል ኣድራሻ እትኡ ዘሎ መልእኽቲ፣ እቲ ስነ ሓሳብ ኣዕሚቕና ዘርዚርና ብሕቶን መልስን መንገዲ ኣስተምህሮ ንክኸውን ኣብ ህዝቢ ውሪድና ኣለና። ናብኡ ክትከታተልዎ ትኽእሉ ኢኹም። ግን እቲ ዝበለፀ ኣብቲ ዕድመ ንገብረልኩም ኣብቲ መኣዲ ዘተ ሓቢርና ብዓሚቕ ኩልና ክነማዕብሎን ኩልና ክነዓስሎን ኩልና እውን ክንሰርሓሉን ዕድመ ክቐርብ እዩ። ስለዚ ብዙሕ ኣብኡ ኣትየ ሕጂ ሲ ሕዲ ትንትኖ ነገር የለን። ሕቶ እንተልይኩም ከዓ መወዳእታ ክምልስ ይኽእል እዩ። እምበኣር ንኩነታት ክንመዝን እንከለና፣ ኣነ ከም ፍሮይኒ፣ ከም ጓል ኣንስተይቲ፣ ከም ኣብ ጀርመን ዝዓበኹ፣ ከም ብዕድመይ ድሩት ተጋዳሊት ዘይነበርኩ፣ ነዊሕ ዓመታት እውን ካብቲ ሃገርና ወፅየ ዝነብር፣ ናተይ ርእይቶ ሕጂ እምበኣር ደጋውን ብዕድመ እውን ድሩትን ኮይኑ ስቲል ግን ኣንብብ ስለ ዝኾንኩ በቲ ዝረኸብክዎ ዕድል ትምህርቲ ብዙሕ እውን ይከታተል ስለ ዝኾንኩ ተኪረ ካብኡ ፀሚቆ ዘምፃእክዎ ትዕዝብቲ ይክኸውን ማለት እዩ። ካልኦት ከዓ ከምኡ ናትኩም ተመክሮን ትዕዝብትን ክህልወኩም እዩ። ስለዚ እቲ ትዕዝብትናን እቲ ሚዛንናን ነናህና ፐርስፐክቲቭስ ክህልወና ከም ዝኽእል ኣብ ግምት ክነእቱ ኣለና ማለት እዩ። ወላ ፖለቲካዊ ፅልዋታትና እውን ኣብቲ ሚዛን ዓብ ግደ ክፃወት እዩ። ብኡ ምክንያት እቲ ኣነ ዝብሎ ወይ እቲ ኣነ ዘቕርቦ ምናልባት ምስቲ ናይቲ ሓደ ሰብ ዝብሎ ኣብ ብዙሕ ምርድራኽብ ክህልዎ ይኽእል፣ ብዙሕ ፍልልይ ክህልዎ ይኽእል፣ ተፃራሪ ክኸውን ይኽእል። እታ ዝበለፀት ግን ከምዚ ተራኺብካ ሓሳብ ተለዋዊጥካ እንካን ሃባን ተባሃሂልካ ብከምዚ ሳይረኣኽዎን ነይረ ዝትብሎ ዘለኻ ወይ ዝትብልዮ ዘለኽስ መመላእታ ሓጋዚ እዩ ክኸውን ይኽእል እቲ ምርድዳእና፣ ወይ ከዓ ኣብ ዲቤት ክእቶ ክእል ኖ ብኸመይ ጌርካ ከምዚ ትርእዮ ኣነ ብከምዚ እየ ዝብሎ ኢልካ ኮንስትራክቲቭ ዝኾነ ዲስካሽን ክእቶ ይኽእል። ናይቲ ሓደ ሰብ ኣርጉመንት ከዓ ትረዳዳእ። እቲ ሕማቅ ግን እንታይ እዩ? እንድሕር ኣብ ዘተን ኣብ ምልዝብን ዘይተኣቱ ኮንካ ተጓሲኻ ፓራሌል መመንገድኻ እንድሕር ትኸይድ እሞ እታ ሃገር ሓንቲ ክነሳ በበይንኻ ነንበይንኻ ትጓዓዝ ዕድመን ግዜን ክኸይድ እንከሎ እሞ መንእሰያትና ክጠፍኡ ከለዉ እዚ የሕዝነካ ማለት እዩ። ስለዚ ፐርስፐክቲቭስ ክህልዩ፣ ዓቕሚ ሚዛን መዐቀንታትና እውን ከከም ደረጃ ትምህርትና ክኸውን ይኽእል። ከም ምህሮ ልቦና ከዓኒ ምሽም ትምህርቲ ይኮነን ከዓ ብተመክሮ ብሱላት ሰባት እውን ዝያዳ ኣፍልጦ ካብቶም ንሕና ብትምህርቲ ዝደንቆርና ክንህሉ ንኽእል ኢና። ካብኡ ንላዕሊ ክመዝኑ ዝኽእሉ ሰባት ከም ዘለዉ ኣብ ግምት ብምእታው ፅን ክንበሃል ኣለና ማለት እዩ። ብዙሕ ግዜ እውን ብዓብን ንእሽተይን ክፈላለ ሰብ ይርዮ። መንእሰያት ከምዚ ደቂ ዓበይቲ ከምዚ ክብሉ ይኽእሉ ዝፀንሑ ወይ ኣብዚ ነባራት ወይ እዞም ሓደስቲ እንዳበልካ ፍልልያት ኣሎ። ነዚ እውን ክነቀራርቦ ክንክእል ኣለና። እቲ ኣብ መወዳእታ ከዓኒ ዓብዪ ጋግ ዝፈጠረ ከዓ እዚ ሕጂ ብዝቐረባ ዝተረኽበ ደብዳብ ወይ ውግእ ትግራይ ወይ ውግእ ናይ ህዝቢ ኢትዮጵያ ዝነበረ ደብዳብ ኣብ ልዕሊ ህዝቢ ትግራይ፣ እዚ ንዓና ንደንበ ፍትሒ እውን ኣብ ዓብ ፍልልይን ኣብ ዓብ ግርጭትን እቲና ከም ዘሎ እዚ ከዓ ኣብ ግምት ዘእተዎ ይኸውን እቲ ዘተና ማለት እዩ። ወላ እታ ርእስቲ እታ ሽም ናይተን ማሕበራትኩም ኣራሚት ሽማግለ ክበሃል እንከሎ ንሓደ ተረኽቦ ንሓደ ኣጋጣሚ ንክትእርም ወገን ሒዛ ወይ ፀግዓ ሒዛ ትኸይድ ግሩፕ እያ ማለት እዩ። ዓዲ እንግሊዝ ይኹን ብጀርመን። ስለዚ ዘይዕግበት ኣብ ገለ ከይዲ ስለ ዘሎ እዩ ነዚ ከምኡ ከብለኩም ዝኸኣለ ማለት እዩ። ስለዚ እቲ ዳይቨርሲቲ ናይ ሓሳባት ግን መኣዲ ዴሞክራሲ ከምኡ ስለ ዝኾነ ወላ ደቂ ሰባት እውን ከምኡ ስለ ዝኾንና ተወሓሒጥና ግን ብሓባር ክንነብረሉ ንኽእል ከይዲ ክንፈጥር ነዚ ዓቕምታት እዚ ክነጥሪ ከምዚ ዓይነት ዘተ መኣዲ ክኽፈት እንከሎ ደስ ይብል ማለት እዩ። እምበኣር ሕጂ ብሕፅር ኣቢለ ብዙሕ ግዜ ከይወሰድኩ ነዚ ኩነታትና ብምንታይ ትመዝንዮ እንድሕር ኢልኩምኒ ብሓንቲ ቃል ክገልፃ ደስ ይብለኒ። ሕጂ ነዚኣ ብሓደ ኩልና ዶ ብሓባር ማዕረ ንርድኣ እዩ ደሎ። እዚ ዘለናዮ ስርዓት፣ እዚ ዘለናዮ ኩነታት ነቲ ቅድሚ ፍሬንች ሪቮሉሽን ዝነበረ ኣብሶሉቲዝም፣ ብዶች ኣብሶሉቲስሙስ፣ ንዕኡ እዩ ኣብቲ ኩነታት ኢና ዘለና ክብል እደፍር ኣነ። እዚ ክትንትኖ ድቐኒ ኣርባዕተ ቪድዮ መሊእ ሙሉእ እዚ ስርዓት እዚ ወይ እዚ ዲክታቶር እዚ፣ ዲክታቶር ስለ ዝውሕደ ኣብቲ ኣብሶሉቲዝም ዝኣቱ ዘለኹ። ዋላ እኳ ኣኽሊል እንተዘየውደቐላ ርእሱ፣ ወርቃዊ ኣኽሊል እንተዘይረኣናሉ፣ ዋላ እኳ ከምቶም ናይቲ 18 ክፍለ ዘመን ካባ ተኸዲኑ ንጉሳዊ ወይ ሃፅያዊ ክዳን እንተዘይተኸደነ፣ እቲ ሃገር ከመይ ገይሩ ሒዝዎ ኣሎ? 100% ስልጣን ኣብ ኢዱ፣ 100% ህዝብን ኣብ ኢዱ፣ 100% ኢኮኖሚ ኣብ ኢዱ፣ 100% እውን ኣብ ዝደለየ ሰዓት ውግእ ድውልዕ፣ መንእሰይ ዘጥፍእ፣ ውግእ ድእዝዝ። ስለዚ እቲ ህዝብና ኣብ ምንታይ ኣሎ ማለት እዩ? ኣብ ክኔክትሻፍት ብጀርመን ማለት ኣብ ባርነት ኣብ ትሕቲ እዚ ስርዓት ኣሎ። ገሊኦም ይፈልጥዎ፣ ገሊኦም ኣይክፈልጥዎን ክኽእሉ ይኽእሉ። ገሊኦም ኣብ ናጽነት ዘለዉ ይመስሎም ይኸውን፣ ወይ እውን መቐረት ናጽነት ብራእይ ሪኦሞ ክፈልጡ ይክእሉ ንኾኑ። ግን እዚ ስርዓት እዚ ከምቲ ናይ 18 ክፍለ ዘመን ሉዊ the 18th ነቲ ሕብረተሰብ ከም ሃጼ እሱን ጃንድኡን ክበልዑን ክሰትዩን ክድንሱን፣ ህዝቢ ግን ጠምዩ ዝበልዖ ስኢኑ፣ በትሩን ጠመንጅኡን ኣልዒሉ ቤተ መንግስቱ ክወርር ተገዲዱ ሪቮሉሽን ወሊዑ ማለት እዩ። ሕጂ ትምነዮን ትደልዮን እንታይ ይኸውን ማለት እዩ? ሪቮሉሽን ገይሩ ህዝብና ነዚ ስርዓት እዚ ካብ ስልጣኑ ጓህጓህ መንጢሉ ከውፅኦ ትምነ ማለት እዩ። ሕጂ እምበኣር ንዕኡ ንክገብር ህዝብኻ ሓደ ገለ መንቀሳቐሲ መዳይ ክህልዎ ኣለዎ። ኣለዎ ድዩ ንህዝብና? ከምኡ ዓይነት ዕድል ኣሎ ድዩ? ፈትራኽ ከም ዘይብል ዶ ትሪሩ ሒዝዎ የሎ? በቶም ናጻ ከም ዘየለዉ ዘይፈልጡ ሰዓብቱ ተመርኪሱ። እምበኣር እቲ መንእሰይና ስደት ካብ መረጸ፣ እቲ መንእሰይና ተጎቲቱ ናብ ውግእ፣ ዘይምልከቶ ውግእ ከይዱ ገበናት እንዳፈጸመ ምሟት ካብ መረጸ፣ እቲ ህዝብና እውን ብውሽጥን ብደገን ሱቕታ ካብ መረጸ፣ እቲ ብገለ ፍላስፋታት እንታይ ይግለጥ ማለት እዩ? ብወለንታኻ ኣብቲ ግዝኣት ባርነት ኣቲኻ ኣለኻ ማለት እዩ። ስለዚ ሪዝን ወይ ፈርሽታንድ፣ ፈርኑንፍት ተጠቒምካ፣ ሓንጎልካ ወይ ስነ ሓሳብካ ተጠቒምካ ናጻ ሰብ ኮንካ ሓሲብካ ነብስኻን ህዝብኻን ሃገርካን ናጻ ክተውፅእ ድልየትን ብቕዓትን ዘይብልካ ኮንካ ኣለኻ ማለት እዩ። ስለዚ ናህና ውድቀት ናይ ኤርትራውያን ኣብ ውሽጥን ኣብ ደገን ውድቀት ደለናዮ ኩነታት ስጋብ ክንደይ መሪር ውድቀት ከም ዝኾነስ ካብዚ ኩሉ ክዕዘቦ ዝቐነኹ ትንተናታት ዋላ እኳ ኣምሪሮም ክገልፅዎ እንተፀንሑ ፈላጣትን ንፉዓትን ስቲል ይውሕደንን ይሓፅረንን ንዓይ። ምክንያቱ we are under absolutism፣ ኩልና ኣብ ባርነት ኣለና። ነዚ ክትቃወሙኒ ትኽእሉ ትኾኑ፣ ዌልካም። ኣነ ግን እዚ ይምዛነ። ሶ እምበኣር እንታይ መድለየና? ህዝባዊ ሪቮሉሽን፣ ምሽ ብውድባት ጌርካ፣ ፕሮግራማት ጌርካ፣ ገለ ዶ ወዘተ ዶ ድፍንቲ ዶ ክትብል ትውዕል? ኖ፣ ህዝብኻ ከመይ ጌርካ ተነዓቡ? ከመይ ጌርካ ተላዕሎ? ከመይ ጌርካ ከዓ ነዚ ስርዓት እዚ ነፅኒጭካ ካብቲ ዘለዎ መንበር ተውድቆ? ሶ ቅድሚኡ ዝነበረ ዘበን ዳርክ ኤጅ ይበሃል ነይሩ። ምናልባት እውን ኣብቲ ዳርክ ኤጅ ንህሉ ንኸውን። ኣብቲ ሪቮሉሽን ገፀ፣ ኣብቲ ኤንላይትመንት፣ ኣብቲ ክትሓስበሉ ትጅምር፣ ኣብቲ ሓንጎልካ ተጠቒምካ፣ ሪዝን ተጠቒምካ፣ ሕልናኻ ተጠቒምካ ንናፅነት ገፅካ ትብገሰሉ ሰዓት ንኸቕርቦ ኢለ ደኣ እየ ኣብቲ ኣብሶሉቲዝም ገፀ የእትየዮ እምበር፣ ምናልባት እውን ኣብቲ ዳርክ ኤጅ ንህሉ ንኸውን። ልክዕ ኣብ ኤርትራ ሃጼ የለን፣ ኣይነበረናን እውን። ንምክሓሉ ዴሳዊ ስርዓታት ሕጊ እንዳባ፣ እዚ ሕጂ ብቆፎ ሓሳባት ክንዕድመኩም ንብል ዘለና፣ ብኸምኡ ንናበር ዝነበርና ነፃ ንሓስብ እሞ ሕልናውያን ሰብኣውያን ዝኾነ ሕብረተሰብ እዩ ነይርና። ንከባበርን ነኽብርን ምስ ሕፅረታቱ። I'm not saying it was perfect. ስቲል ግን ምናልባት ኣብዚ ሰዓት እዚ ክንዲ ንቕድሚት ንስጉም ንድሕሪት ምናልባት እውን ኣብቲ ዳርክ ኤጅ ክንህሉ ንኸውን። ሶ ነዚኣ ከም ነጥቢ ገዲፈ ብኣ ድሓር ክነዛትየሉ መታን ከም ስቴትመንት ውሰድዋ። ምናልባት እውን ፕሮቮክ ንክገብር ኢለ ይኸውን፣ ኣምሪረ ንክገልፆ ነቲ ኩነታትና። ካብ ኢሳያስ ከምዚ ኢሉ፣ ፎዝያ ከምዚ ኢላ። ናይ ፎዝያ ባይ ዘ ወይ ሓፂር እንታይ ክመዝና ይደሊ ንዓኣ ከም ጓል ኣንስተይቲ ወይ ከም ሚኒስተር ፍትሒ ድዮም ዝብልዋ? ከምዚ ዓይነት ዓይኖም ቁር ሓሶት ንመን እዮም ከታልሉ? ስለምንታይ ኢና እቲ ዝተዛረበቶ ዘረባ ትርጉም ዘይህብ ትግርኛ ባይዘወይ ሰምዖ እሞ ኣበይ ኮማ ትገብር፣ ኣበይ ፉል ስቶፕ ትገብር ከማን ኣይትፈልጥን። ትደጋግሞ እቲ ቃላት ሰሚዐ እየ። ኣነ እቲ ግዜ ኣይበቅቕን እየ። ክርድኦ ደልየ ክርድኦ ግዜ የጥፍኣሉ እየ። ግን እቲ ትሕዝትኡ ንዓይ ኣየገድሰንን እዩ፣ መሰረታዊ ሕቶ ስለ ዘለኒ። Not on her person። ኣይፈልጣን እየ ከም ፐርሰን። እቲ ሒዛቶ ዘላ መንበር ግን ሚኒስተር ፍትሒ፣ እቲ ሽም ህግደፍ እውን ፍትሒ ዝብል ቃል ስለ ዘለዎ፣ ብመሰረቱ ካብ ብእዋኑ ኣበይ ዘሎ ፍትሒ ትርጉሙ ከማን ኣይፈልጥዎን እዮም። ክጅምሩ ከለዉ ብጌጋ እዮም ጀሚሮሞ። እቲ ኣተኻኽላ ሃገር፣ ኣመሰራርታ ሃገር ድሕሪ ናጽነት። ስለዚ እታ ፍትሒ ትብል ቃል ኣብ ቦታኣ የላን ክንብል ከለና ዝሰምዓና ሰብ ኣይረኸብን። ዝኾነ ይኹን ፕሮዳክት ኣብ ድኳን ኬድካ ትገዝኦ ዲስክሪፕሽን ክግበረሉ ሕጊ ይግድድ እዩ። ብዚ ዓዲ ኣብ ኤውሮጳ ኣብ ጀርመን ኣትሊስት። ሽዑ እቲ ኮንተንት እቲ ትሕዝቶ እንታይ እዩ? እቲ እንታይ ዝበሃል ፋት ወይ ኮሎንሂድራት ወይ ገለመለ ትሕዝትኡ ኩሉ ብሚሊግራም ገይሮም ይነግሩኻ እዮም። ወይ እውን ካራሜላ ክትገዝእ እንከለኻ ከማን ክንደይ ሓባኡ ከም ዘለዋ ፍቕደን ይቆጻጸርዎን። እንድሕር 100 ኣለዋ ኢልካ 80 ክተቐምጥ የብልካን ናብኡ ሕጊ ይሓተካ እዩ። እቲ ትሕዝትኡ እውን እዚ እዩ ኢልካ ዘይብሉ እንድሕር ኮይኑ ተመራሚሮም ዝቐጽዑ ኣለዉ። ከም ድላይካ ኣይኮነን። ምኽንያቱ ምስ ትሕዝቶ እዩ ዝኸይድ ዋጋ። The right of the consumer። እንድሕር ደኣ ኣብቲ ትሕዝቶ ናይቲ ስርዓቶም ፍትሒ ዝብል ኣእትዮም ክመፁ ከለዉ ፍትሒ ሒዞም ኣይመፁ፣ ክጅምሩ ከለዉ ብፍትሒ ኣይጀመሩ፣ ክቕፅሉ ከለዉ ከዓ ንፍትሒ ገፆም ዝቐርብ ከይዲ ዘይብሎም ስርዓትሲ ከመይ ጌርና ኢና ንሕና ከም ህዝቢ ሚኒስትሪ ኦፍ ፍትሒ ትበሃል ሰብ ሓቒፍና ስጋዕ ሕጂ ንፀንሕ? እንተተዛረብና ከዓ ሓያል እያ ትብሉኒ ንዓይ። Is that a compliment? ትንእዱኒ ዲኹም ዘለኹም ዋላ ትነቕፉኒ? ንዓይ ምንቃፍ ቀሊል እዩ። ነታ ሚኒስትሪ ፍትሒ ነቕኒቕኩም ካብኣ ካብ ቦታኣ ምልጋስ፣ ምኽንያቱ ሒዝክዮ ዘለኺ ሚኒስትሪ ምንም ናብ ፍትሒ ገፁ ዘቀራርብ ነገር የብሉን ንኽበሃል ግን ህዝብና ይበቕዖ። ደንበ ፍትሒ ከዓ ንበሃል። ኣነ ተቃዋሚት እየ ዝብል እምበር ፍትሒ ሲ I don't know፣ ኣይመሃርኩምን፣ ግን ኣይተረዳእክዎን ኣለኹ። ካልኦት ዝሰርሑለይ ፍትሒ ነብረሉ ኣለኹ። ኣብ ሕብረተሰብና ግን ፍትሒ ርእየ ኣለኹ፣ ናብ ደንበ ተቃውሞ እውን እንተኾነ። ንሓልሞ ንደልዮ ክንበፅሖ ንደሊ ፍትሒ ክኸውን ይኽእል። ደንበ ፍትሒ ኢና ክንብል ግን ከይድና ደንበ ፍትሒ የብለና። ሚኒስትሪ ፍትሒ ክትከውን እውን እቲ ፕሮዳክት ትሸጠልና ዘላ has no፣ ኣብቲ ትሕዝትኡ ምንም ፍትሒ ስለ ዘይብሉ we cannot accept this lie። ስለምንታይ በዚ ሓሶት እዚ ተሰኪምና ንኸይድ? እንታይ ኢና ክንብሎ እዚ ስርዓት እዚ? እንታይ ዓይነት ቋንቋ ኢና? ረዥም ኢልናዮ ሓደ እዋን። እዚ ብትግርኛ እንታይ ኢኹም ትብልዎ? ኣነ ትግርኛ ክእል እየ፣ ግን ሓፂሩኒ ቃላት። ሓደ ሓደ ግዜ ነቲ ኩነታትና መግለፂ ቃላት ይሓፅረካ እዩ። እንታይ ኢኹም ትብልዎ ኢለ፣ ስርዓት ኢልኩም ንዎ። እዚ ደኣ ስነ ስርዓት ደይብሉ ከመይ ገይሩ ስርዓት ይበሃል ኢለ። ስቲል ግን መንግስቲ ትብሉ ኣለዉ። ሕጂ መንግስትና ሰራዊትና ትብሉ ከ ኣለዉ። I'm lost። ከምኡ ክኸውን ከሎ ማለት እዩ። I'm lost ከም ህዝቢ፣ ከም ዜጋ፣ ከም ውልቀ ሰብ ዝብሎ ጠፍኣኒ። ሕጂ እምበኣር እቲ ኩነታትና ብታሪኽ እንተረኣኻዮ፣ ብንመፅእ ራእይና ናበይ ገፅና ኢና ንግስግስ ዘለና እንተረኣኻዮ፣ ብህልው ኩነታትና እንተረኣኻዮ፣ ብመዐቀኒ ናይ ክስቶ፣ ብመዐቀኒ ናይ ክስቶ ኢልካ ካብ ዲፍረንት ፐርስፐክቲቭስ እንተረኣኻዮ፣ እዚ ኩሉ ኣኪብካ ጠሚርካስ ምንም ዘዕግብ መግለፂ ስኢንና ኣሎ። That's why radically absolutism እዩ ስርዓት እዚ። ሪቮሉሽን ከዓ የድሊ። ሕጂ ነዚ ስግር ኢለ ካልእ ነጥቢ ከዓ መዛተይ ክኾነና ካልኣይቲ ነጥቢ ማለት እዩ። እዛ ዊኬንድ እዚኣ ኣብ በርሊን፣ ሙሉእ ጀርመን እውን ክኸውን ይኽእል፣ I'm not sure። Wochenende der Demokratie ኢሎሞ፣ Weekend of Democracy ኢሎሞ ማለት እዩ። ሕጂ ጀርመናውያን ሲ ኢምፖርታንት ኮይኑ ረኺቦሞ Weekend of Democracy ኢሎም ኣብ ታሪክ ተወኪሶም ናይ ዘተ መደባት ክገብሩ። ስለምንታይ? ንሳቶም እውን ንባዕሎም ነታ ዘላቶም ዲሞክራሲ መዓልታዊ ክሕልውዋ ኣዌርነስ ኣብ ተምሃሮ፣ ኣብ ብሓፈሽኡ መንእሰያት፣ ኣብ ዓበይትን ንኣሽቱን፣ ኣብ ፖለቲሽን የድልዩ ብማለት ዲስካስ ክገብሩ ቀኒዮም ንናለዎም። ኣብ ገለ ቦታ እውን ናይ ስውኣት ናይቲ 1848 ዝነበረ ሪቮሉሽን ኣብ በርሊን ኣብ ጀርመን ማለት እዩ፣ ንዕኡ ዝኽሪ ብምግባር ዕምባባታት ኣውዲቖም ኣብኡ ተምሃሮ ምርኢት ኣቕሪቦም ነቲ ታሪክ ኣፅኒዖም ፖለቲሽንስ ከም ሚኒስትር ፕሬዚደንት ናይዚ ዓዲ፣ እቲ ፕሬዚደንት ናይዚ ዓድን እታ ማዮር ናይ በርሊን ዝነበረት ሓቢሮም ኣብኡ መግለፅታት ክቕርቡ ቀኒዮም ማለት እዩ፣ ከቕርቡ ቀኒዮም። ሕጂ ፅን ኢለ ሰሚዐዮም። እቲ ታሪካዊ ተረኽቦ ከዓ ምስ ኢለዮ ዘለኹ ርእሲ ዝኸይድ ኮይኑ ረኺበዮ ከዓ ከይደ ፈቲሸ ማለት እዩ። 1848 ናይ ጀርመን ሪቮሉሽን ምስቲ ናይ ፍረንች ሪቮሉሽን ኣይወዳደርን። ውፅኢቱ ማዕረት ናይ ፍረንች ሪቮሉሽን ኣይነበረን። ግን ብዓቕሞም ጀርመናውያን ኩሉ ግዜ ሪቮሉሽን ድኹማት እዮም። ብኡ ምክንያት እዮም እውን እቲ ዝወለደ ወሊዶም ሳዕቤነት በፂሕዎም። ኣነ ሓደ ሂስቶርያን መሓዛ ኣለኒ። ከመይ ዝቁጣዕ ብታሪክ ናይ ህዝቡ ናይ ሃገሩ ክትንትኖም ከሎ ከዓ ብጣዕሚ ተቆጢዑ እዩ ትንትኖ ነቲ ዝሓለፈ ዕድላት ኣብ ዝሓለፈ ዘመናት ማለት እዩ። ሕጂ እቲ ሪቮሉሽን እቲ ሲ ከምቲ ናይ ፍረንች ሪቮሉሽን ውፅኢት ስለ ዘይነበሮ ክሓርቕ ሰማዕ ነይረ። ምስዚ ሕጂ ተረኽቦ ናይዚ ዊኬንድ እዚ ከረኣዮም ከለኹ ምስ ፈቲሸ ዝረኸብክዎም ከዓ እንታይ እዩ ነይሩ? ነቲ ዝነበረ ሃፄ ናቶም ካይሰር ውረድ ኢሎም። ኣብዚ እውን ጥሜት በዚሑ፣ ድኽነት በዚሑ፣ ምስቲ ሞደርን ኢንዳስትሪያላይዜሽን ናይ ካልኦት ሃገራት ናይ ኤውሮጳ እቲ ምዕባሌታት፣ እቲ ኢኮኖሚኦም ኮምፒት ክገብሩ ይከኣሉ። ሶ እቲ ድኽነት እንዳሓየል ምስ ከደ ምስቲ ዝነበረ ናይ ፖለቲካል መሰላት በቃ ንሕና ዲሞክራሲ የድልየና ኢሎም ውረድ ኢሎሞ። ባሪካደ እዚ ብገለ መለ ገይሮም ድፋዕ ሰሪሖም ብረት ኣልዒሎም ንመስዋእቲ ድልዋት ኮይኖም ብዙሓት ከማን ኣረሺኑ ማለት እዩ። እቲ ንጉስ ናይ ሽዕኡ 125 እንተዘይተጋጌ 11 ደቂ ኣንስትዮ ተሰዊኦም ማለት እዩ። እቲ ሪቮሉሽን እቲ መወዳእትኡ ግን ኣንበርኪኹም ሕራይ ሕራይ ኢሉ ኣብ ፍራንክፎርት ኣብቲ፣ እንታይ እያ ትበሃል እታ ቤተክርስትያን፣ ሓንሳብ ድለሃቡ ንኽሪኣ፣ ኣብ ሓንቲ ዓባይ ቤተክርስትያን ኣብ ፍራንክፎርት፣ ናሽናል፣ እንታይ ዝበሃል ኣሰምብሊ ተገይሩ ማለት እዩ። ከም ዓይነት ባይቶ ገይሩ። ክገርመኩም ኣብኡ ምሁራን፣ ገለ መለ ጠበቓት፣ ሕጊ ዝተማህሩ፣ ገለ ኣባላት ናይቲ ፓርላማ ኮይኖም፣ ሕጂ እቲ ኣባል ባይቶን እቲ መስፍናዊ ስርዓትን ኣፅያዊ ስርዓትን ኣብ ዲቤት ኣትዮም ብዙሕ ክርጭት ኮይኑ፣ ብዙሕ ክርክር ነይሩ። ደቂ ኣንስትዮ ከዓ ዋላ ኣብቲ ፍረንች ሪቮሉሽን ዋላ ኣብዚ ናይ ሕጂ ናይ ጀርመን 1848 ሪቮሉሽን ኣብ ክልቲኦም ማዕሪኦም ንመሰለንን ንናፅነተንን ተቓሊሰን ክነሰን ኣብ ፍረንች ሪቮሉሽን ድሕሪ እቲ ነቲ ንጉሶም ቀቲሎም ስልጣን ምስ ሓዙ እቶም ነቲ ሪቮሉሽን ዘካየዱ ንደቂ ኣንስትዮ፣ ንስኻትክን ሲ ገዛኽን ደኣ ኹና እምበር ንደቂ ኣንስትዮስ ፖለቲካ የፀብቐልክንን ኢሎም ንገዛን እዮም ሰዲዶም። ቃልሲ ቀፂሉ እዩ። ናተን ቃልሲ እንድሕር ርእሲ ጌርካ ንዕኡ ዓሚቕ ክትንትኖ ኮንካ ብጣዕሚ ዘድንቕ ቃልሲ ካይደን እየን ናብኡ። እሞ እተን ምሁራት ጥራሕ ደይኮና፣ እተን ኣፐር ክላስ፣ ሚድል ክላስ፣ ወላ እተን ኣብ ማርኬት ዝሸጣ ዓሳን መግብን፣ እተን ድሓተ ለቨል ዘለወን ደቂ ኣንስትዮ ከይተርፋ ኩለን ኢድ ንኢድ ማዕረቶም ደቂ ተባዕትዮ እቲ ሪቮሉሽን ተሳቲፉ፣ ብድሕሪኡ ግን ጠሊሞመን። ሶ ጥልመት ኣብ ልዕሊ ደቂ ኣንስትዮ ብጣዕሚ ተደጋጋሚ እዩ፣ ብዚ ታሪክ ክሪኦ እንከሎ። ኣብዚ ናይ ጀርመን ሪቮሉሽን ከዓ ኣብቲ ፓርላማ ኣትዮም ከምዚ ዝብለኩም እቲ ኣብቲ ናሽናል ኣሰምብሊ እቲ ድራፍት ናይ ኮንስቲቱሽን ገይሮም ማለት እዩ። ኮንስቲቱሽናል ሞናርኪ ቀይሮሞ ነቲ ስርዓት። ያ ከምቲ ናይ ፍሬንች ሪቮሉሽን ርእሱ ቆሪፆም ቻው ኣይብልዎ፣ ኣዳፕት ገይሮሞ ተሰማሚዕዎም። ግን ስቲል ስልጣን ስለ ዝገደፉሉ ማለት ንሱ ኣዛዚ፣ ንሱ ቀያር ሕጊ፣ ንሱ መራፂ ኣባላት ናይ ሚኒስትሪ ስለ ዝገደፍዎ ኣብቲ ሕጊ ክባተኹ ስለ ዘይከኣሉ ሕራይ ኢሉ ተቐቢሉ ምልስ ኢሉ ነቲ ስልጣን ብምሉኡ ንሱ ተጠቒሞምሉ ከሲሮም። Gescheitert ይብሉ ማለት እዩ እዞም ጀርመን። ፈሺሉ እዩ እቲ ሪቮሉሽን፣ እቲ ፈሺሉ እዩ። ስቲል ግን ይዝክርዎ ሕጂ ሎም መዓልቲ እዚ ሕጂ ትማልን ሎምን። ምክንያቱ እቲ ሽዑ ዝተነድፈ ንድፊ ናይ ሕገ ህንፃ መሰረት ናይዚ ሕጂ ጀርመን ዲሞክራሲያዊ Grundgesetz ስለ ዝኾነ ኣብኣ እንታይ ኣፅዲቖም ማለት እዩ? ደቂ ሰባት ማዕረ እዮም ኣብ ቅድሚ ሕጊ። ደቂ ሰባት ማዕረ እዮም ኣብ ቅድሚ ሕጊ። ቅድሚኡ ደቂ ሰባት ኣብ ቅድሚ ሕጊ ማዕረ ኣይነበሩ። ኣብ እቲ ቀዳማይ ዓንቀፅ ናይ ሕጊ ናይ ጀርመን እንተ ደኣ ርኢኹሞ ሕጊ ህንፅኦም "Die Würde des Menschen ist unantastbar" ትብል። እቲ ዲግኒቲ ናይ ሰብሲ ኣይትንከፍን እዩ። ወላ ገበነኛ ኩን፣ ወላ ድኻ ኩን፣ ወላ ሃብታም ኩን፣ ወላ ወዲ ተባዕታይ ኩን፣ ወላ ወዲ ኣንስተይቲ ኩን ሲ ከም ሰብ ዲግኒቲ ናትካ ኣይትንከፍን እዩ ዝብል እያ እታ ቀዳመይቲ ዓንቀፅ። ሰላማዊ ሰልፊ ከይድ እንከለኹ ተስተብሂልኩምለይ ንዓኣ ሒዘ እየ ኣነ ዝዘውር ነይረ ኩሉ ግዜ ኣብ ጂነቫ ይኹን ኣብ ኢታሊ ይኹን ኣብ ጀርመን ይኹን እሳ እያ ጭርሖይ። ምክንያቱ እቲ ናህና ሰብኣዊ ዲግኒቲ ተተንኪፉ ስለ ዘሎ በዚ ስርዓት እዚ ነታ ዓንቀፅ እቲኣ ከማን ከነፅድቕ እንተንኽእል ከም ሰብ ከኽብረና እንተዝኽእል ንሕና እውን ነንሕድሕድና ከም ሰብ ክንከባበር እንተንበቅዕ እቲ ኔክስት ስቴፕ ከቢድ ኣይኮነን። ንሕና ግን ክንጓነፅ ንውዕል ንሱ ከዓ ረጊፁና ብእግሩ ይኸይድ ኣሎ ከም ሰብ ኣይቆፅረና። ስለዚ ንሳቶም 1848 ሰብ ክቡር ምዃኑ ማዕረ ምዃኑ ኣፅዲቖም ማለት እዩ። ስለዚ ብኡ ምክንያት ነዚ ዓንቀፅ እዚኣ ንኸኽብሩ ነዚ ዝኽሪ እዚ ገይሮም ኣኽቢሮሞ ውዒሎም። እዚኣ እውን ኣብ ሓደጋ ክትወድቕ ትኽእል እያ እንተ ሓብሒብናያ ኢሎም ከዓ ንሓድሽ ጀነሬሽኖምን ኣብ ውሽጢ ፓርላማኦምን መዓልቲ ወይ ከዓ እንታይ ዝበሃል ቀዳመ ሰንበት ናይ ዲሞክራሲ ኢሎም ክዝትዩ ቀንዮም ማለት እዩ። ስለዚ እዚ ዓቢ ትምህርቲ ይህብኒ ማለት እዩ። ስውኣትካ ተኽብር ንእሽቶይ ትኹን ዓባይ ዘመዝገብካያ ዓወት ከዓ ኣብ ክንዲ ኩሉ ተፍሽሎ ንሕና ዝተሰርሐ ኢና ኩሉ ንድርቢ ብኦም ዝመፀ በቲኦም ዝመፀ ስለ ዝኾነ ኣይንቕበሎን ኢና። ኣነ ዘምፃእዎ ንሕና ዘምፃእናዮ ጥራሕ ክኸውን እዚ ጃንዳዊ ኣተሓሳስባ ኣብ ክንዲ እቲኦም ደምፅእዎ ዓወት እቲኦም ደምፅእዎ ዓወት እኩብ ድሙር ናህና ዓወት ኢልና ክንምልእን ክንድምርን ንፍትን ዝተበፅሐ ዓወት እውን ከነመዝግብ ዓቕሚ ስለ ዝሓፅረና በባዕልና ስለ ንነፃፅእ። እዚኣ እውን ካብኦም ተማሂረ ማለት። ክገርመኩም ኩሉ ግዜ ሳልሳይ ዓንዲ ኣሎ ድሪኦ ኣብዘን ትንተናይ ክቐርብ እንከለኹ። እቲ ሳልሳይ ዓንዲ እንታይ እዩ? ንሕና ከም ጸለምቲ ከብቲ ዘበን እቲ ጸዓዱ ከምኡ ክገብሩ እንከለዉ ዋላ ደቂ ኣንስትዮ ይኹና ዋላ ደቂ ተባዕትዮ ኣብቲ ግዜ እቲ ንዓና ኮሎናይዝ ይገብሩና ነይሮም። ኤርትራ ኣንደር ኮሎኒ ነይራ። ምልእቲ ኣፍሪቃ ኣንደር ኮሎኒ ነይራ። ኣብቲ ግዜ እቲ ህዝብና ገፊፎም ከም ባርያ ይሸጥዎ ነይሮም። ኣብቲ ዝተሸጠሉ ኸ ተረጊፁ ጥቓ ሰብ ከማን ኣይቀርብን። ከም እንስሳ ኣብ ሪጋ እንስሳ ሰሪዖሞ ወኒኖሞ ከም ዝሽየጥን ዝልወጥን ኣቕሓ ኮይኑ ተረጊፁ ይኸይድ ነይሩ። ሶ እምበዓር ብዛዕባ ኤንላይትመንት፣ ዲሞክራሲ፣ ክብሪ ወዲ ሰብ ክዛረቡ እንከለዉ ንሕና ኣብቲ ሪጋ እቲ ኣተና ነርና ኣብቲ ዘበን እቲ ነይሮም ሓደ ክልተ ቅልቅል ዝብሉ ንዓና እውን እኮ ከም ስሌቭ ኢኹም ሒዝኩምና ዘለኹም ደቂ ተባዕትዮ ኢለን ነቲ ስሌቨሪ ዝጥቀማሉ ደቂ ኣንስትዮ ነይረን። ልክም ኣቢለን ንዓና ይቃለሳልና ነይረን ማለት እዩ። ነይሮም እውን ሓደ ክልተ ምሁራንን ሕጋውያንን ሓሰብትን ንዓና ልክም ዘብሉ፣ ነቲ ስሌቨሪ ዝቃወሙ፣ እቶም ነኽብሮም ፊሎሶፈርስ ከም በዓል ካንት፣ ከም በዓል ሩሶ ግን ብጣዕሚ ዝድነቕ ሰብኣዊ መሰላት ዝኸብር ፍልስፍናታት ከቕርቡ እንከለዉ ንዓና ብካቴጎሪ ታሕቲ ሰሪዖም ከም ሰብ ኣይቆፅሩናን ነይሮም። ኣብቲ ሰዓት እቲ ሰብ ከማን ይቆፅሩና ኣይነበሩ። ንሕና ነብስና ከመይ ንሪኣ ነይርና? ካልእ ኣርእስቲ እዩ እዚ። ኣብቲ ግዜ እቲ እዚ ሕጂ ክቢርና ክንቐርቦ ንደሊ ዘለና ኣብ ሕጊ እንዳባና ህዝብና ከመይ ስልጡን፣ ከመይ ክቡር፣ ከመይ ምስ እንስሳ የኽብር፣ መሬት የኽብር፣ እግዚኣብሄር ይፈርሕ፣ ንሓድሕዱ ይከባበር፣ ክቡር ህዝቢ ከም ዝነበረ ሕጊ እንዳባታተይ ክርኢ እንከለኹ ኣነ ይኾርዓሉ። ሶ ንሕና ነብስና ከመይ ነኽብራ ነርና ካልእ ኣርእስቲ እዩ። ኣብ ታሪክ መዝገብ ብዓለማት ከመይ ንምዝገብ ነርና ኣብቲ ግዜ እቲ ግን ንዕኦም ክንሪኦም እንከለና እሶም ከዓ ንዓና ከመይ ርኢና ነይሮም ክንመዝን ኣለና ማለት እዩ። ገሊኦም ኣካል ሸየጥቲ ነይሮም፣ ገፊፎም ይሸጡና ነይሮም። ገሊኦም ከዓ ተቐቢሎም ዋጋ ዕዳጋ ገይሮም ብኣና ይኸስቡ ነይሮም። ክሸጡ ንዓና ከብሉ እንከለውን ጥራሕ ድኸሰብዎ ዘይኮነስ የድክዩና ነይሮም። ኣብ ሶስ ኣብ ላንደን ዩኒቨርሲቲ ዝነበርኩሉ እቲ ፕሮፌሰር ናይ ዩሮፕ ኦቨርሲስ ዝብል ዲፓርትመንት ሰሚናር ክካፈል እንከለኹ እምበዓር ሕጂ ገለ ክትፅሕፉ ኢኹም፣ መፅናዕቲ ጌርኩም፣ ሪሰርች ጌርኩም ሓንቲ ፔፐር ክትፅሕፉ ኢኹም ምስ በለና፣ እቶም ኣብኡ ዝነበርና ካብ ደገ ዝመፃእና ተምሃሮ ነናይ ዓድና ኣርእስቲ ክንመርፅ ተሃዊኽና ስቶፕ ኢልና ናይ ካልእ ክፍለ ዓለም ረኣዩ። Only if you look at ኣብ ካልእ ኣርሒቅኩም እንተ ደኣ ጠሚትኩም ኢኹም ነቲ ብቐረባ ብዝያዳ ትርድእዎ ኢልና። ሕጂ ኣነ በይ ክኸይድ፣ ንኣስያ ድየ ክኸይድ፣ ንኣሜሪካ ድየ ክኸይድ፣ ናበይ ክኸይድ እየ ጨኒቑኒ ማለት እዩ። ምክንያቱ ኤርትራ ወኒናህኒ ነይራ፣ ከምዚ ፀቢበ ነይረ ማለት እዩ። So I chose Walter Rodney, How Europe Underdeveloped Africa ትብል መፅሓፍ መሪፀ ብዛዕባ ኣናላይዝ ፅሒፈ ማለት እዩ። ብከምዚ መንገዲ ከዓ ታሪክ ስሌቨሪ ተማሂረ እዩ። ምክንያቱ እታ መፅሓፍ እዚኣ ብዘይ ስሌቨሪ ክትፅሓፍ ኣይትኽእልን እያ። ምክንያቱ ጎበዝ እዩ ተዘሚቱ ከይዱ ካብ ኣፍሪቃ። እቲ ክፈርን ከፍርን ዝኽእል እዩ ጉልበት ዘለዎ መመሪፆም ወድን ጓልን ገፊፎም ወሲዶሞ። እቲ ጉልበቱ ከዓ ተጠቒሞምሉ ን400 500 ዓመት ብጉልበት ኣሕዋትና ሃብቲሞም ከዓ ንዑ ሕጂ ኮምፐንሴሽን ክፈሉ ተተባሃሉ ከዓ ጥውይውይ ይብሉ። ስጋዕ ሕጂ ተረጊፆም ሞት ኣለዉ ኣሕዋትና። እዞም በዓል ምልስ ኢልና ናይ ኤርትራ እንድሕር ርኢና ሕጂ ኤርትራ ኩሉ ግዜ ከም ፎኩስ ምሳይ ኣላ እንድያ። የሕዋትና ሕጂ ዶ ሊብያ ይሽየጡን ይልወጡን የለውን ንእውለና። ኣብ ሓደ ካምፕ ዓፅዮም ስእልታቶም ንርኢ ኣለና ምሽ? ይሸጥዎም ይልውጥዎም ኣለዉ። ይዕመፃ ኣለዋ ምሽ ምስ ኣሕዋትና? ንእውለና። እቲ ናይ ቅድሚ 400 500 ዓመት ኣሕዋትና ዘጋጠሞም ሲ ሕጂ ተደጊሙ ኣብዚ ሰዓት እዚ ክወርድ እንከሎ ብኣሕዋትናስ ገና ንፈላሰብ ብፖለቲክስ፣ ደርቲ ፖለቲክስ። ኣይወፍር ኣየቱ ዘረባ ኣደ ኢለ ውድብ ክስቶ፣ ኣቦ ወንበር ክስቶ፣ ኖንሰንስ። መንእሰይ ይሽየጥ ኣሎ። ውፃ መዓት ከዓ ክትርጉመሎም ውዕል ኣለኹ። ወዱ ኣይዱ እንታይ ይገብረኒ ሽዑ ንዓይ? It itches፣ ይበልዓካ ነብስኻ፣ ይበልዓካ ሓንጎልካ። ግዜ ካልእ ትርጉም ይወሃቦ። Every minute ንዓይ ሰከንድ እያ። ህፁፅ ክንሰርሓላ ኣለና። Every day is life። ምክንያቱ ኣብ ሊብያን ኣብ ባሕርን ኣብ ምድረ በዳን ይጠፍኡ ኣለዉ። ኣብ ውሽጢ ሃገር ከ ገገፊፉ ኣብ ካምፕ ዕልም ዕልም ኣቢሉ ንዑ እተው ውግእ ኢሉ ከዓ የጥፍኦም ኣሎ። ንሱዳን ሰዶም፣ ንኦሮሞላንድ ሰዶም፣ ኣብ ትግራይ የውርሮም፣ ገበን ዕድገልና ኣሎ። So ኣፕሶሉቲስሙስ ከማን ውሒድዎ። ካልእ ቃል እንተዝህሉ ምፈጠርኩ። He's a devil. እንታይ እሞ ቋንቋኡ ዘረብኡ ክትንትን ክፈላሰፈሉ እዚ ከም ሪሰርች ከም ፕሮጀክት የስ፣ ከም ፖለቲካል ኣጀንዳ ሚድያታትና ብኡ ጥራሕ ተፀሚደን ክኸዳ ወይ ፖለቲሽንስ ብኡ ዘረብኡ ተፀሚዶም ክኸዱ ግን it makes me angry and it makes me sad. Anyway ክትፀርግ ከለኻ ሪቮሉሽን ጌርካ ክትፀርግ እንከለኻ ብደንቢ ስነ ሓሳብ እንድሕር ደይፀሪግካ ኸ እቲ ስነ ሓሳብ ፀኒሑ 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 እንታይ ይወልድ? በዓል ሂትለር ይወልድ። ኣይገርመንን ሽዑ እንድሕር እቲ ታሪኽ ቀስ እንዳበልካ ተኸታቲልካ ኣይገርመካን። ምክንያቱ ሚሊታራይዝድ ዝኾኑ ኣብ ውግእ ጥራሕ ኣብ ወራር ጥራሕ ዝኣምኑ ሓይልታት እንድሕር ኣለዉ እሞ ነቲ ሓይሎም ከጠንክሩ እንድሕር ድላፈኑ ኮይኖም እቶም ኣብዚ ዝነበሩ ነጋውስን ሃፄታትን ዶቸ ቡንድ ይገብሩ። ድሓር ምስ ኦስትሪያ ብሓንሳእ ይኸዱ። እንድሕር ተቓፂፆሞም ንኦስትሪያ ነፂጎም ይኸዱ። ንበይኖም ይኾኑ። ሕጂ እቲ ሃገራትናን ከባቢናን ዘሎ ምግርጫዋት ንበል ትግራይ ትግርኚ፣ ትግራይ ትግርኚ ወይ ከዓ ዓባይ ኢትዮጵያ ኣንድነት ገለመለ እታ ኤርትራ ዶ ንበይና ልዑላውነታ ክቡር ድዩ? ንልዑላውነታ ንምትንካፍ ድኸይድ ዘሎ ዲስካሽንስ ትሓስበሉ እሞ ናበይ ገፂ እዩ ዝወስደና ዘሎ እዚ ኩሉ ዲስካሽንስ? መን እዩ ፊድ ዝገብሮ ዘሎ? ካበይ እዩ ዝብገስ ዘሎ? ናበይ ገፂ እዩ ከ ዝኸይድ ዘሎ? እንታይ ደኣ ኣለመ እዩ? ኣሻቓሊ እዩ። ምክንያቱ ካብ ውግእን ጓል ወዲ ውግእን ከም ደይ ንወፅእ ዘለኣለም ክንደግሞን ክንደጋግሞን ክንነብር ይገብረና። ምክንያቱ ታሪክ ምልስ ኢልና ስለ ዘይንሪኦ ምስ ካልእ ሃገራትን ምስ ካልእ ተረኸቦታትን ኮምፔር ስለ ዘይንገብሮ። ኣነ ይተናኽፎ እየ ዘለኹ እምበር ነዚ ዝብሎ ዘለኹ ርእስታት ብዓሚቑ ዝፈልጡ ሰባት ኣለዉ። ኣምፂእካ ትምህርቲ ክትምሃር ስለ ዘይምብቃዕ ንመዐቀኒ ክትጥቀመሉ ኮምፔር ትገብር። መስትያትካ እዩ ታሪክ ካልኦት፣ መስትያትካ እዩ ታሪክካ። ኣብኡ ጠሊቕካ ኣይትነብርን ኢኻ። ካብኡ ተማሂርካስ እንታይ ዝሓሸ ነገር ትገብር ክትሓስብ ኣለካ። ስለዚ ንሕና ግን ከም እንታይ ዝበሃል ብሓደ ወገን ወይ ብሓደ ሃይማኖት ወይ ብሓደ ዋትኤቨር ዘተኮረ ሲክ ዝኾነ ናሽናሊዝም ሒዝና ባንዴራታት ኣንበልቢልና ፅልኢ ካልኦት ህዝብታት ተኸቲልና I don't know እቲ ኢንሴኪሪቲ ናይ ባዕልና ድዩ፣ ፍርሒ ናብ ባዕልና ስለ ዘለና ድዩ፣ ወይ ከዓ ዘይንፈልጦ ኣናላይዝ ዘይገበርናሉ ሳይኮሎጂካሊ ኣናላይዝ ዘይገበርና ትራውማ ስለ ዘለና። ኣነ ከም ዝመስለኒ ንፈልጦን ዘይንፈልጦን ብዙሕ ነገር ኣሎ ካብ ታሪክ። ዋን ባይ ዋን ፅን ኢልና ክንሰማማዕ ዘለና። I think there is fear፣ ፍርሒ። ከምኡ ከይድገም ንፈርሕ ኢና። ገለ ደጋጣሚታት ኣሎ። ኣነ ዕድመ ይዛ ከም ዝበልኩም ንእሽተይ ጀርመን ኣትየ፣ ካብ ጀርመን ኮይነ ማዕድየ ብምስማዕን ብምንባብን ኩነታት ሃገርና ክፈልጥ ዝደሊ ዘለኹ። እቶም ኣብኡ ደዓበኩም፣ እቶም ታሪክ ትፈልጡ ግን ገለ ነገራት ኣሎ ትፈልጥዎ፣ ታቡ ጌርኩም ዓቢጥኩም ሒዝኩሞ ጎቦ ጎቦ ጥራሕ ትብልዎ ክንዲ ንቱግ ኣቢልኩም ትዛረብሉ። እሶ ዓሙቕ ኣቢልና እዛ ኣርእስቲ እዚኣ ከም ኣርእስቲ ንዛተየላ ኢልኩም ንዕኡ ሶልቭ ዝገብር ኣርእስቲ ጌርኩም ከምዚ ናይ በዓል ሂትለር ተመክሮታት ኣብ ጀርመን ሕጂ ብቀጻሊ እዮም ዝዛረቡ። ምክንያቱ ከምኣ ከይትወልድ ስለ ዝጥንቀቑ። ሕጂ ንሕና እውን ገለ ተረኽቦታት እንድሕር ኣሎ ነቲ ተረኽቦታት ኣብ ጠረጴዛ ኣምፂኻ ብጋህዲ ከምዝን ከምዝን ኣብዚ ዘበን እዚ ስለ ዘጋጠመ እዝን እዝን ቁስሊ ስለ ዘለና በዚ ምክንያት ፍርሒ ኣለና ኢልካ ነቲ ነገራት ኣንቁር ኣቢልካ ተዛሪብካ፣ በቲ ሓደ ወገን ግን ነቲ ህሉው ኩነታት ክትፈትሕን ንመጻኢ ፍታሕን ክተምጽእን ደኣ ክትዛተ ኣለካ እምበር፣ ንሕና ግን ብዙሕ ታቡ ኣለና። ሓደ ሓደ ግዜ ሲ ይስምዓካ እዩ፣ ገለስ ኣሎ፣ ይሪኦ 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 እሞ ግን እቲ ሪዝናብል ዝኾነ ሓንጎለይ ተጠቒመ ክገልጾ ዘይክእል ገለ ነገራት ኣሎ ዕንኪልል ደብለና። So ንሕና ሕጂ ንብል ኢሳያስ ገለ ንሱ ደኣ ገሊፅናዮ ኢና። He's an absolutist ክነብር ዝደሊ ጎብለል ነቲ ዞና ክቆፃፀር ዝደሊ ንሓንሳብ ምስ መለስ ዘናዊ ፀኒሑ ምስ ደብረፅዮን ፀኒሑ ምስ ኣቢ ምስ ካልኦት ድላፍን ድቃፀፅን እዩ። That's his job. He's doing his job. ንሕና ኸ እንታይ ኢና ክናስራ? ነዚ ህዝብናስ እንታይ መዋፅኦ ክንገብረሉ ንኽእል? ንምንታይ ኣብ ሓንቲ ናይ ስልጣን ዘተኮረ ስራሕ ጥራሕ ንሰርሕ? ንምንታይ ክውክሉና ዝኽእሉ ረፕረዘንታት ኣቐሚጥና ኣብዚ ካልእ ብዙሕ ኣርእስትታት ኣቲና ሳይኮሎጂካሊ፣ ሂስቶሪካሊ፣ ሶሲዮሎጂ፣ ብስፖርት፣ ብስነ ጥበብ፣ ብስነ ፍልጠት ጌርና መንእሰይናን ህዝብናን ኣብ ብዙሕ መዳያት ከም ድዋሳእ ጌርና እንዳተማሃርና ነብስና ናፃ እንዳውፃእና ንቀራረበሉ ነገር ደይንሰርሕ? ነቲ ፖለቲክስ ከዓ ንገለ ውሑዳት ዓቕሚ ዘለዎም ረፕረዘንታቲቭ ትህቦም እሞ ንሶም ከዓ ኣብ ዓለም ይውክሉኻ፣ ትከታተሎም ከዓ ከይጨውይዎ እቲ ስልጣን። ግን ዓለም ብከምዚ ንሕና ንኸዶ ዘለና ኣይትዝወርን እያ። ብድኸድካዮ ሚድያ ከፊትካ ሎሚ ደኣ ምቐሊል። ኣነ ኸ ሰለስተ ኣድራሻ ገይረ ሰለስተ ሚድያ ክኸፍት ትኽእል፣ ምሽ ሓደ። ብዝኸድካዮ ውድብ ትኸውን፣ ብዝኸድካዮ ማሕበር ትኸውን። We never come together. ንኩልና ምስ መን ደኣ እዮም እሞ ክዛረቡ እዞም ድውክሉ ዓለማት? So ናበይ ገፀይ ይውድእ ኣለኹ ማለት እዩ። ሕጂ ነቲ ሒዘዮ ቀሪበ ዘለኹ ሓሳብ ክድምድም፣ ኣብቲ ቆፍ ሓሳባትና መልሰኩም ኣለኹ። እንታይ ማለት እዩ? እቲ ድሕሪ ብዙሕ ኮለን ንዓይ መዋፅኦ ኮይና ትረኣየኒ። ኩልና ከም ኤርትራውያን ኣብ ሓደ መኣዲ መፂና ዓቕሚ ዘለዎም ሰባት ኣምፂእና ወክሉና ትብሎ ሕጊ ጌርካ፣ ቀይዲ ጌርካ፣ መቆፃፀሪ ሰሪሕካ እሶም ክሰርሑ፣ ንሕና ከዓ ናህና ኣብ ካልእ መዳያት ንሰርሓሉ ስራሕ ክንሰርሕ እሞ ስለ ህዝብና ዝዛረብ ረእይዎም ተጋሩ ሕጂ ድሮ መንግስትን ወኪልን ይመርፁ ኣለዉ። ንሕና ወዲቕና ኣይንትስእ፣ መሊስና ኣብ ገደል ንጥሕል። ምክንያቱ ዝውክለና የለን፣ ኣፍ ድኾነና የለን። ወክለና ኢልካ ኣሚንካ ትሰድስ የብልና። So ነዚ ክንሓስበሉ ኣለና። እዚ ሓደ ካብቲ ነጥቢ እዩ። ዝውክሉና ሰባት ነቲ ሕብረተሰብና ደንፀባርቕ ካብ ግራስሩት ተበጊሱ ንኩልና ብመጠኑ ክዕግብ ዝኽእል፣ ኣካይዶም ርኢኻ ከዓ ብሕጊ ተቆፃፂርካ ቅይሮም ትኽእል ሰባት ወይ ክትትክኦም ትኽእል ሰባት መዓት ዓቕሚ ዘለዎም ሰባት ኣለውና። ኣብኡ ይኮነን እቲ ሕፅረትና። ኣብ ከምዚ ዓይነት ምርድዳእ በፂሕና ብህፁፅ ንህዝብና ዝውክል ነዚ ስርዓት እዚ ንስኻ ኣይትውክለናን ኢኻ። No፣ እቲ ሪቮሉሽን ንሱ እዩ ንዓይ። We don't ክንስዋእ ገለ መለ ይዕድምን እዩ ወይ ክነቃፅል እሱ ይኮነን እቲ ሪቮሉሽን ንዓይ። We have to think revolutionary. ሓንጎልና ክንጥቀመሉ ኣለና፣ መዋፅኦ ክንጥቀመሉ ኣለና ኣሎ ተሰሪሑ። So ብከምኡ ዝብል መዋፅኦ እቲ ንዓና ዘዕግበና እሱ ስለ ዝኾነ ካልእ መዋፅኦ እውን ክህልወኩም ይኽእል እዩ። I am open ክሰምዕ። ከምዚ ጌርና መዋፅኦ ክንፈጥር ክንፍትን ኣለና። ከም ኤርትራውያን ከዓ እታ መሬት ንኩልና እያ ትብፅሓና። ኣብዛ ሰዓት እዚኣ ግን ኩልና የለን ኣለን፣ ስርዓት እዚ ወኒንዋ ስለ ዘሎ ማንም ንማንም ዝልግሰሉ ነገር ኣይኮነን። ናህና እዩ፣ ናይ ኩልና እዩ። ኩልና ማዕረ ብፅሒት ኣለኒ። ማንም ኣይጎነፀናን እዩ፣ ማንም ኣይደፍኣናን እዩ። እዚ ስርዓት እዝን ስነ ሓሳቡን እንድሕር ጉሒፍናዮ ህዝባዊ ዝኾነ መንግስቲ፣ ህዝባዊ ዝኾነ ከይድን ምምሕድዳርን እንተ ደኣ ፈጢርና ናይ ኩልና ብሰላም ንነብረላ፣ ዳይቨርሲቲ ዘለዎ፣ ማይኖሪቲ ራይትስ ዝሕለወሉ፣ ማጆሪቲ ራይትስ ዝሕለወሉ፣ ማጆሪቲ ክትሰግኦ የብልካን። ስለ ማጆሪቲ ዝኾነ you don't have to fear እንተ ደኣ ማይኖሪቲ ራይትስ ጋራንትድ ኮይኑ። ሓደ ሓደ ግዜ እኮ ከዓ ማይኖሪቲ ዲክቴተርሽፕ ኣሎ። ማይኖሪቲ ዲክቴተርሽፕ ከይከውን ከዓ ክንጥንቀቕ ኣለና። ማጆሪቲ ዲክቴተርሽፕ ከይከውን፣ ሕጂ ጃንዳዊ ዲክቴተርሽፕ ኣለና። ስለዚ ብዝሕን ዋሕድን ኣይኮነን እቲ ፀገም፣ እቲ ስነ ሓሳብን እቲ ቁፅፅር ናይ ከምዚ ዝበለ ኣፅናቲ ስነ ሓሳብን ጥሒልናን ተቆሪናን ምኻድ እዩ እቲ ፀገም። እሞ let us liberate ourselves፣ በብነብስና ንጀምር፣ ንቀራረበሉ መንገዲ ነናዲ። ካብዚ ምብጋስ ከዓኒ ኣለዉ ብዙሕ ተመክሮታት ናይ ዓለማ እንዳተምሃርናን እንዳንበብናን ወይ ከዓ እቶም ደንበቡ ንዑ ፀሚቕኩም ግለፁልና ብማለት እዚ ብሓፂር ዝረኣኽዎ ደኣ እምበር ብዕምቀት ክረአ ዘለዎ ርእስታት እየ ክተናኽፋ ኣምስየ። ክንዲ ብዙሕ ረኣይዎ። ካልእ ሕቶ እንድሕር ኣለኩም ክምልሰልኩም ድልውቲ እየ። ከየንዋሓልኩም ሕጂ ኣብዚኣ ጠጠው ክብል እየ። የቐንየለይ ፅን ኢልኩም ዝሰማዕኹምኒ። Thank you። ሕራይ፣ ሓፍትና ብፀይትና ፍረወይኒ፣ ፅቡቕ መግለፂ፣ ፅቡቕ ትንተና፣ እንደገና ልዕሊ ኩሉ እታ ዝፈትዋ ነገር ኮምፔር ምግባር እንድዩ። ኩሉ ግዜ ሲ ካብቲ ዘለናዮ ቦታ ወፂእና ኣብ ካልእ ዓለም ከመይ እዩ ዝሰርሕ፣ ከመይ እዩ ዝኸይድ፣ እሱ ክንርኢ ኣለና ዝብል ኣርእስቲ ናይ ብሓቂ ከስርሓና ዝኽእል ነገር ገለ እዩ። ምክንያቱ እታ ኤርትራ ስሳ ጥራይ ኣይኮነት እንታ ዓለም፣ ተመክሮ ኣብ ካልእ ክፋል ናይ ዓለም ኣሎ። ነዚ ናትና ዝኸይድ ዘሎ ዝመስል ኣብ ካልእ ክፋል ናይ ዓለም ከይዱ እዩ፣ ይኸይድ ኣሎ። ምስኡ ብምንፅፃር እንታይ ተመክሮ ክንቀስም ንኽእል፣ እንታይ ክንምሃር ንኽእል፣ ንሕና ኸ ካብኡ ተማሂርና እንታይ ክንሰርሕ ንኽእል ገለ ዝብል ኣርእስቲ ብዙሕ ግዜ ክንትንክፎ ገለ ዘለና ነገር እዩ። ምክንያቱ ኣብ ምውድዳር ብዙሕ መልሲ እውን ክርከብ ስለ ዝከኣል። ሶታ ኮምፔር ምግባር ትበሃል ዘረባ ንሳ ናይ ብሓቂ ካብታ ዝፈትኽዋ። እታ ኣብሶሉቲዝም ከዓኒ ንሳ ከዓ ኣስሚረላ ኣለኹ ማለት እዩ። ናይ ሎሚ ምሸት ናይ መካትዒ ወይ መዛረቢ ርእስና መታን ክትከውን። የቐንየልና ስለቲ ሰፊሕ ኣስተምህሮ ወይ ሰፊሕ መግለፂ ትንተና ብዛዕባ ዘሎ ህልው ኩነታት። እምበኣርከስ ከምቲ ልሙድ ንገብሮ ድሕሪ እቲ ጋሻ ዘለዎ ሓሳብ ምክፋሉ ናብ ናይ ሕቶን መልስን ፕሮግራም ኢና ንኸይድ። ናይ ሕቶን መልስን ፕሮግራም ብዝተኻእለና መጠን ኣብቲ ጋሻ ሒዝዎ ዝመፀ ኣርእስትን ዝተናኸፎ ኣርእስታትን ኣብቲ ዓንኬል እቲ ሓፂርና እንተደረትናዮ ፅቡቕ እዩ። ሕቶን መልስን ፕሮግራም ክንብል እንከለና ከምታ ሽማ ትብላ ሕቶን መልስን ፕሮግራም ስለ ዝኾነት እቲ ሕቶ ዘለዎ ኣካል ጥራይ መጀመርያ ኢንጌጅ ክንገብር ኢና። እቲ ሕቶ ዘለዎ ኣካል ጥራይ ክዛረብ እዩ መጀመርያ እዋን ማለት እዩ። እዚ ናይ ሕቶን መልስን ጉዳይ ምስ ወዳእና ኸዓ ኣብቲ ናይ ርእይቶ ክንከይድና፣ ርእይቶና ድማ ብዛዕባ እዚ ሎሚ ዝተባህለን መመላእታ ከዓኒ ናይቲ ሎሚ ዝተባህለን ክግበር ከኣል ማለት እዩ። ስለዚ ናብቲ ናይ ሕቶን መልስን ኩነታት ክንከይድና ተኽኢልና ሽምና ካበይ ምዃንና እውን እንዳገለፅና ንእግረ መንገድና ሕቶታትና ነቕርብ። ምናልባት እቶም ብፆተይ ዝምልእዎ ነገር እንተዘይብሎም ትኽ ኣቢለ ናብቲ ናይ ሕቶን መልስን ፕሮግራም ከሕልፍ እየ። ኣቐዲመ ግን እቶም ምሳይ ዘለዉ ሰባት ክምልእዎ ዘለዎም ነገር እንተሎ ንዖም ዕድል ክህብ። ሙኽታር ወይ ኣማን ክበሃል ዝከኣል ነገር እንተሎ። ኣነሲ ብወገነይ ወላ ሓንቲ የለን። ኣማን ኣሎ መስለኒ። ምሳኻ ኣነስ ብጀካ ምስጋና ልክዕ ከምቲ ዝበልካዮ ኣብቲ ኣቀራርባ ኹን እቲ ትሕዝቶ ኹን ነቲ ኣገባብ ኣገላልፃ ኹን ከምኡ እውን ምስጋና ንኩሎም ተሳተፍቲ ድማ ብስነ ስርዓት ብኣኽብሮት ብዘይ ሓደ ምድዋሽ ናይ ኣብ ቴክኒክ ዘለናስ ወላ ሓንቲ ነፃ ኢና ፀኒሕና ንከታተል ፀኒሕና። ስለዚ ንዖም እውን ምስጋና ግብኦም እዩ። እዚአን እየ ክብል ደሊ። ዝተረፈ ግን እቲ መድረክ ንዓኻን ንኣማንን ገድፎ ማለት እዩ። ኦኬ፣ ያ እሞ በቃ ከምቲ ዝበልናዮ ድሕር ኣማን ክትዛረብ ኣይከኣል ንሰምዓካ የለናን። ኣማን ትዛረብ ኣለካ መስለኒ። ስማዕ ኣሎ? ሕጂ መፂኻ ያ። ኦኬ፣ ኦኬ። ኣነ ብወገነይ እውን ዝብሎ ነገር የለን። ወደብ የቐንየልና ክብርቲ ጋሻና ምስ ኩልኹም ተኸታተልቲ ክብል ይደሊ። ናብቲ ናይ ካልኣይ መድረክ እንተሰገርና ዝሓሸ እዩ። እወ፣ ኦኬ፣ ሕራይ እምበር። ስለዚ ናብቲ ናይ መጀመርያ ናይ ሕቶን መልስን መድረክ ክንኣቱ ኢና። ኣብ መስርዕ ዘለዉ ኣሚን ጃብር ኢዱ ሓፍ ኣቢሉ ርኢ ኣለኹ። ኣስፋሃ እውን ኢዱ ሓፍ ኣቢሉ ኣሎ። ኣቶ ኣንጎሶም እውን ዓንተወይ ኢዱ ሓፍ ኣቢሉ ነይሩ። ምናልባት ብፍላጥ ድያ ብዘይፍላጥ ወሪዳ ኣላ እታ ክስታይ። ሶ መጀመርያ ኣቶ ኣንጎሶም ኢዱ ሓፍ ኣቢሉ ስለ ዝነበረ ንዑ ዕድል ክህቦ እሞ ድሓር ናብ ኣሚን ጃብርን ናብ ኣስፋሃን ክንቅፅል ኢና ማለት እዩ። ወደብ ወደይ፣ ኣነ ሕቶ የብለይን። ኣብዚ መግለፂ ዝተዋህበ ብጓልና ፍረወይኒ ግን ኣሕፅር ኣቢለ ን2 ደቂቕ ትኸውን እንተ ደኣ ግዜ ተፍቅደለይ ኮንካ፣ ነዚ ዝሃበቶ መግለፂ ካብ 2 ደቂቕ ይደሊ። ካብ 2 ደቂቕ ምናልባት 4 5 ደቂቕ ዕድል ክህበካ ድሓር እሞ ፅቡቅ ጌርካ ተመስግን። ኣየሕልፈኒ። 2 ደቂቕ ጥራይ እየን። እወ፣ እታ መስርዕ ስለ ዝሓዝናያ ኮይና ንሕቶን መልስን። ድሓር ፅቡቅ ገይረ ግዜ ክህበካ እሞኒ ፅቡቅ ጌርካ ተመስግን፣ ፅቡቅ ጌርካ ሃሪቶኻ ትህብ። ይፅበ፣ ደኺመ ኣለኹ ግን ይፅበ። ኣይ ቲንክ ቀልጢፍና ንውድኦ ኢና ድሓን። እሺ፣ ቀዳማይ ክህበካ እየ ድሓረይ፣ ኣይርስዓካን እየ። እሞ ኣሚን ጃብር ኣሕፅር ኣቢልካ ሕቶኻ ከተቕርብ እሞ ናብቲ ፕሮግራምና ክንቅፅል። ሰላም መጀመርያ ንኩልኩም፣ ብዓብዩ ከዓኒ ንክብርቲ ጋሻ። ናይ ብሓቂ መሃሪ ዝኾነ ፅፉፍ ኣቀራርባ፣ ዓብዪ ትምህርቲ ዘለዎ ትሕዝቶ ሒዝኪ ቀሪብኪ፣ ብጣዕሚ ኣድናቆተይ እውን ክገልፅ ደስ ይብለኒ። ኣብ መግለፂኺ ኣብ ብቐጥታ ኣብቲ ሕቶ ክኣቱ መታን እቲ ናይ ኣብሶሉቲዝም ዳርክ ስቴጅ ገለ ኢልኪ እውን ዝገለፅክዮ ነገራት ኣሎ። ንሕና ምናልባት ንድሕሪት ተመሊስና ዝብል ዕግበት ኣለኒ ካብቲ ትገልፅዮ ዝነበርኪ። ሓደ ካብቲ ቀንዲ ኣብዚ እዋን እዚ ዘድልየና ሲ እቲ ሪቮሉሽን እዩ ኢልኪ። ሪቮሉሽን ምስ ኣተሓሒዝኪ ሲ ጉዳይ ናይ ውደባ፣ እቲ ሪቮሉሽን ንክተረጋግፆ ስኒ ተወዲብካ ክትፀንሕ ኣለካ ወይስ ብኸመይ ዓይነት ኣገባብ ክኸውን ይኽእል ትብሊ ብወገንኪ? Thank you. ኦኬ፣ ክስታይ ክንገብር፣ ከክልተ ሕቶ ዶ ንክንቅበል ሽዑ ትምልሲ? ያ፣ ዌልካም። ኦኬ፣ ኣስፋሃ ቀፅል በል። ፍረወይኒ መርሓባ። ኣነስ ሶሪ ተሓዝለይ፣ ኣጋጣሚ ወዲ ቀዲሙኒ። ኣነ እውን ኣብታ ኣርእስቲ እያ ክኣቱ ዘድልየ ነይረ፣ እዛ ናይ ሰውራ ትብል ወይ ከዓ ሓደ ሪቮሉሽን ኣበጊስካ ነዚ ስርዓት እዚ መሓውር ምውቃስ ትብል ዘረባ፣ እዛ ኣብኣን ሕቶ ኣብኣ እያ ነይራ። ብኸመይ ዝኾነ ኮይኑ ግን ሓንቲ እታ ዓንቶይ ዝጠቐስክያ ብዛዕባ እታ ቤተክርስትያን ዝበልክያ ፍራንክፈርት፣ ፓውልስ ኪርሽ እያ ትበሃል። ኣብኣ ንእሽተይ ክሳ ከብለልኪ። ካብኡ ተረፈ ግን እታ ሕቶ በቃ ስለ ወርሓዊ ስለ ዝሓታ፣ ኣማን ጃብር ስለ ዝሓታታ በቃ ናይ ክልቴና ጌር ክምልስ እያ ኣብኡ ከለኻ። ናተይ እውን ከመይ እዩ ክብል ደልየ፣ ምክንያቱ እቲ ኩነታት ኣተሓሕዛ ናይቲ ስርዓት ኣብ ሃገርና ከመይ ከም ዘሎ ኩላትና ንፈልጥ ኢና። ሕጂ እንድሕር ከም ዓይነት ሰውራ ኣበጊስካ ነቲ ስርዓት ካብ ስሩ ክንቆስ ተኮይኑ ሲ ብከመይ እቲ ጉዳይ ኦርጋናይዝ ክኸውን ክብል ደልየ። ዳርጋ ምስ ናቱ ፍልልይ የብላ። ናባኻ ማይክሮፎን ኮይና። ኦኬ፣ ፅቡቅ። ናባኺ በሊ። ሕረ ሰላም፣ ክብረት ሃበለይ እቶም ተመስግኑ ዘለኹም። እቲ ሕቶ ብሓፂርን ቀሊልን ክምለስ ዝኽእል እዩ። ምክንያቱ ብዙሕ ናይ ሰላማዊ ሰልፊ ተመክሮ ኣለና። ከም ትፈልጥዎ ኣብ ዝተፈላለየ እዋናት ዓመት ዓመት ኣብ ጊሰን ድዩ ኣብ ጂነቫ ኣብ ካልእ እውን ብዝተፈላለየ ተረኽቦታት ብዙሕ ግዜን ዓቕምን ዝውድእ ሰላማዊ ሰልፍታት ጌርና ኢና። ዝተፈላለየ ህዝባዊ ምንቅስቃሳት እውን ተፈቲኑ ኮይኑ ግን እቲ ብናተይ ትዕዝብቶ ጌጋ ክኸውን ይኽእል እዩ፣ ክትእርሙኒ ዌልካም። ብናተይ ትዕዝብቲ ግን ክልተ ነገር ይጎድላና። እሱ ከዓ እንታይ እዩ? ሓደ እቲ ህዝቢ ወፂኡ ሰላማዊ ሰልፊ ምስ ገበረ ኣብ ሓደ መንግስቲ ዘለዎ ሃገር እሞ ንዝውሱን ኢሹ እንተኮይኑ ሓደ ኢሹ ኣልዒልካ፣ ሓንቲ ርእስቲ ኣልዒልካ ነዛ ርእስቲ እዚ ነቲ መንግስቲ ከዓ ኣድረስ ንክትገብር ከምዚ ንሕና ንገብሮ ሰላማዊ ሰልፍታት ክትገብር ትኽእል ኢኻ። ሽዑ ተሰማዕነት ኣብቲ መንግስቲ ይህልዎ፣ ፐቲሽን ተቕርብ ወይ ዝኾነ ፅሑፍካ ወይ ስፒች ትገብር፣ እቲ መንግስትኻ ከዓ ይሰምዖ እሞ ክሰርሓሉ ፀቕጢ ትገብር ማለት እዩ። ንሕና ግን ዝውክለና መንግስቲ ዘይብልና እንዳፈለጥና ንጂነቫ ንኸይድ እሞ ዩናይትድ ኔሽንስ ክትሰምዓና ተስፋ ንገብር። ዩናይትድ ኔሽንስ ግን ንእሽቶ ኢና ንሕና ንዓኣቶም። ቢግ ኢሹስ ኣሎ፣ ቁሊሕ ከማን ኣይብሉናን። ዓመት ዓመት ፀብፃብ የቕርቡ፣ ሓድሽ ሽግር ክጋጥም፣ ሓድሽ፣ እቲ ዝነበረ ዓምስ ኣይፅብፅብዎን እዮም። ሓድሽ ተረኽቦ ክኸውን ኣለዎ። እንደገና መሱ ከማን ኣብ ውሽጢ ኤርትራ ክኸውን ኣሎ። ኣብ ውሽጢ ኤርትራ ኣትዩ ክገልፅን ክፅሕፍን ዝኽእል ኮሚሽነር ግን የለን። ስለዚ ኣብ ደገ ምስ ወፁ ዝሃብዎም ፀብፃባት ከዓ ክንድቲ ሚዛን ክህልዎ ይክእል። እዚ ማለት እንታይ እዩ? እዚ ኩሉ ዓመታት ሲ ዘዕግብ ውፅኢታት ክንረክብ ኣይፀናሕናን። ምክንያቱ ወላ ኣብ ቅድሚ ቤተ መንግስቲ ናይ ጀርመን፣ ወላ ኣብ ቅድሚ ቤተ መንግስቲ ካልኦት ሃገራት ሰላማዊ ሰልፊ እንተገበርና ኣፍ ዝኾነና ጥርኑፍ ሓይሊ ክንተክል ኣይከኣልናን። ኣነ ዕድመይ ሙሉእ ዝቃልሲ ንኩልና ዝውክል ፅላል ክህሉ ኣለዎ ዝብል ርእይቶ ነይሩኒ። ንኣብነት እቲ ባይቶ ዝተሓወስክዎ ኣብ ዝሃብኩምን ሓላፍነት እውን ኣብቲ ዝለዓለ ፀፍሒ መፅየ ዝሰራሕክዎ ሕጂ ንጥርኑፍ ደንበ ተቃውሞ ኣፍ ክኾኖ ክትልእኹኑ ከለኹም ኣድማዕነት ክህልዎ ይኽእል ብማለት ደፊረ ቤተ መንግስቲ ኣትየ። እኳ ደኣ ኣብቲ ቤተ መንግስቲ ነቲ ዝመርሕ ዘሎ ወኪል መንግስቲ ፓርቲ ጥራሕ ዘይኮንኩ ዝዛረብ፣ ዋላ ነቶም ኣብ ኦፖዚሽን ዘለዉ ኢንዲቪድዋሊ ነቶም ጉዳይ ኤርትራ ክርእዩ መደብ ኣለዎም ዝበልክዎም ኳሕኲሐ ራውንድ ቴብል ምስ ኩልኹም የድልየና ኣሎ። ምክንያቱ ንስኻትኩም እውን ናይ ሰልፊ ኢንተረስት ስለ ዘለኩም ነቲ ናትኩም ኢንተረስት ዘማልእ ከይዲ ስለ ትገብሩልና ኣብ ሓደ ጠረጴዛ ብሓደ ኢልና ምስ ኣቦ ወንበር ባይቶ ሽዑኡ ኣብ ራውንድ ቴብል ኮፍ ኢሎም ክዘራረቡና ጌርና። ሓደ ብውልቀ ዝረኸብናዮ እቲ ናይ ሂውማን ራይትስ ሓላፊ እዩ። ስለዚ ክትኩሕኩሕ ከለኻ ትውክሎ ህዝቢ ስለ ዘለካ ወይ ተፅልሎ ፅላል ኮንካ ሒዝካዮ ዘለካ ሓላፍነት ስለ ዝኾነ ክትኩሕኩሕ ከላ ኣድማዕነት። ካብኡ ምስ ወፃኹ ግን ውልቀ ስለ ዝኾንኩ ንውልቀይ ወኪለ ከይደ ኣድማዕነት የብለይን። ስለዚ እቲ ትብሎ ዘለኹም ውደባ ኣገዳሲ እዩ። ክንውደብ እንከለና ግን ብፓርቲ ብገለመለ ከምዚ ንኸዶ ዘለና ኣይኮነን። ወይ እውን እቲ ተዳኺሙ ዘሎ 18 ውድባት ኣብ ባይቶ ኣለዋ ከም ዝመስለኒ። ግን 18ን ኣድምዓ የለዋን። ኣነ ዘድምዖ በዝሕ ካልእ ኣይገብረሉን እየ ነዚ። ምክንያቱ ተሰማዕነት የብለንን። ሰዓቢአን ህዝቢ ቁፅሪ ይርእይዎ ስለ ዝኾኑ ይፈልጥዮም ልዕሌና። እሶም ይገልፁልና ብዛዕባና፣ ምሽ ንሕና ንገልፀሎም ብዛዕባና። ይዕዘቡ እዮም፣ የፅንዑ እዮም። ስለዚ ከመይ ጌርና ኢና ድማዕ ክንገብር ንኽእል? ኩሉ ሕብረተሰብ ኣካልና ክካፈል ክኽእል ኣለዎ። ካብ ኩሉ ሕብረተሰብ ከዓኒ ወኪል ክህሉ ኣለዎ። እዚ ከዓ ብብሄር ገለ ኣይኮንኩን ዝሓስብ ዘለኹ። ነዚ ንክትርድኡ ኣብቲ ንሕና መዲብናዮ ዘለና ናይ ቆፍ ሓሳባት ስነ ሓሳብ ክትመፁ ኣለኩም። ሓደ ወገን ከዓ ንሕና ንበዝሕ ኣብዚ እሞ ቆንጪልና ሒዝናዮ ንኺድ ስልጣን ንወንኖ ገለ መለ። እዚ ቅድድም እዚ ይጠቕመናን እዩ። ናይ ድበዛሕና ኣይኮነን። እንታይ ደኣ ናይ ኣሳታፊ መኣዲ ጌርና ብዲሞክራሲያዊ ኣገባብ ወከልቲ ሰዲድካ እስኻ ከም ህዝቢ ሆ ኢልካ ደድሕሪኡ ትኸይድ ወይ ቅድሚኡ ትኸይድ፣ እቲ ወኪልካ ከዓ ነቲ መልእኽትኻ ፀሚቑ ብፖለቲካል ተሰማዕነት ከዓ ከቕርበልካ ይኽእል። እዚ ክንገብር ኣይከኣልናን ኣብዚ ኩሉ ዓመታት። ስለዚ ከምቲ ኣብ ፓውልስ ኪርሽ ኣብ ፍራንክፎርት ድሕሪ ሪቮሉሽን ናይ 1848 ከም ህዝቢ ተኣኪቦም ኣብቲ ውሽጢ ምስ ኣተዉ ግን ኣብ ነንሕድሕዶም ጫቕጫቕ ነይሩ። That's why እቲ መስፍን እቲ ሃፀይ ጉዳዮም ክጨውዮ ክኢሉ። ጉዳይና ኩሉ ግዜ ይጭወ። ጥምረትና ስጡም ስለ ዘይኮነ፣ ፎኩስ ከዓ ስለ ዘይኮነ፣ ነግፍሖ፣ ንዳሕራይ ስልጣን ንመንበር ንሓስብ፣ ናይ ምእላይ ናይ ስርዓት ቀዳምነት ገ። ስለዚ ንሕና ከም ህዝቢ each and everyone is an individual ብውድባት ገለመለ ዘይኮነ፣ ፕላስ ዝውክለካ ዘፅልለካ ሬፕሬዘንታቲቭ ባዕልኻ ዝመረፅካ ኣሊካ እሞ ከዓ ኣብ ውሱን ሰዓታት ሓደ ውሱን ኣርእስቲ ብብዝሒ ሆ ትብል ዓለም ከም ዝሰማዓካ መልእኽትኻ ተሕልፍ። ለይትን ቀትርን ከማን ትደጋግሞ። ሽዑኡ ስራሕካ ኣብ ኬድካ ሰሙን ሰላማዊ እዞም ኦሮሞ ኣብዚ ቅድሚ ኤምባሲ ኢትዮጵያ ቴንዳታት ገይሮም ኣብኡ ኮፍ ኢሎም ሰሙን ሙሉእ። እቶም ጎረባብቲ ቡን ኣስትይዎም ነይሮም። ተጋሩ ርኢኹሞም ኢኹም ከመይ ገይሮም ኣብዚ ንህዝቦም መእውዮም። ክንዲ ናቶም ኣየእወናን ንሕና ንህዝብና። ያ፣ ስለዚስ ዋላ ኣብ ዝተፈላለያ ካልኦት ዓለማት እውን ክንርኢ ንኽእል ኢና ከመይ ገይሮም ኣትሪቕ ከም ደብልዎ። ድሓር ንሕና ክንፈልጦ ዘለና ኸ ወላ ጋዜጠኛታት ጉዳይና ክትነግሮም ከለኻ you are not that important ኣብ ቅድሚ ፖለቲሽንስ። ኣብዚ ዓለም ለኽ ፖለቲክስ ክረአ እንከሎስ ኤርትራ is not so important ይብሉኻ። እቲ ሚዛንናስ ንእሽተይ ምዃኑ የርእዩኻ። ሕጂ ኢምፖርታንት ዝገብራ ዘሎ እቲ ሪጅን በዓል ሩስያን በዓል ቻይናን ምስ ኣሜሪካ ይቀዳደሙሉ ስለ ዘለዉ ምናልባት እታ ዓባይ ኢትዮጵያ ተሰማዕነት ኣለዋ። ኤርትራ ግን it never was any important። ከም ጆከር ዝፃወትሉ ነይሮም ኢሳያስ። So እቲ ውደባ ኣገዳሲ ኮይኑ እቲ ገባብ ግን ኣይሓዝናዮን እያ ሓፃር መልሰይ። እሞ ከምኡ ዓይነት ምትዕርራያት የድልየና ኣሎ። Thank you። ወደብ። ኦኬ፣ ቁሩብ ኮኔክሽን ፀገም እንዳ ገራትለይ ዘላ ንዓይ። ቀፅሉ። ተስፋይ ተኽለ፣ ረሙዳን በብመስርዕ ኣብ ሕቶታትኩም። ከክልተ ሕቶ ክንቅበል እሞ ካብኡ መልሲ ከዓ ክወሃብ እዩ ማለት እዩ። ኦኬ፣ መስማዕ ኣሎ ድዩ? ስማዕ ኣሎ ድዩ? እወ፣ እወ። ስማዕ ኣሎ፣ ግርም። ኦኬ፣ መጀመርያ ሰላም ንኩልኩም። ሰላም ፍሮይኒ፣ ብጣዕሚ ኣቀራርባ ሰላም ተስፋይ። ብጣዕሚ ፅቡቅ። ኣብቲ ዝሃብክዮ ርእይቶ ምናልባት ፀኒሐ ርእይቶ ዝህቦ ኣለኹ እውን፣ ግን ከም ሕቶ ዘለዋኒ፣ መጀመርያ ክሳብ ሕጂ ዘይተዓወትና ንሕና ጥራሕ ዘይኮነስ ሓገዝቲ ሃገራት፣ ካብ ጎረባብቲ ሃገራት ጀሚርካ ዓለም ይኹን ዩናይትድ ኔሽን ወይ ሕብረት ኣፍሪቃ ግቡእ ሓገዛት ኣይረኸብናን ዝብል ርእይቶ ዝብል ኣሎ እሞ ኣብዚ እንታይ ርእይቶኺ? ካልኣይ፣ ኢሳያስ ኣብዚ እዋን እዚ ሰብ እዩ፣ ብዝኾነ ይኹን መኪና ሓደጋ ድዩ፣ እታ ጣጡ ዓሶ ነኺሳቶ ዝነበረት ናይ ቀደም ድያ ተውድቆ፣ ሞት እንተጋጠሞ ሲ ኣብ ኤርትራስ እንታይ ክኸውን ዝብል ርእይቶ ኣለኪ? እንታይ ርእይቶ ኣለኪ? ማለት ከምዚ ንሪኦ ዘለና ጥርኑፍ ፓርላማ፣ ጥርኑፍ ባይቶ እውን የለን። ነንሕዶም ዝኾነ ኮይኑ እንተ ዘጋጥምሲ እንታይ ትብሊ? ሓፈሻዊ ተረዲኡ ኩለቲ ኣባህላይ መስለኒ። እዚአን ርዱኣት፣ እዚኣተን ክልቲአን ኣብቲ ናይ ርእይቶ ደሓን ፀኒሐ ክወፅእ። የቐንየለይ። ኦኬ፣ ንዓና እውን ኣቐንየልና ተስፋይ። ሕጂ ናብ ሮመዳን። መርሓባ ወደብ፣ ሰላም ኩልኹም። የቐንየልና መምህር ፍረወይኒ፣ ብጣዕሚ ዕሙቕ ዝበለ፣ ዋላ እኳ ብዙሕ ነገራት እንተተናኸፍኩሞ ምዕማቕ ዘድልዮ እንተኾነ፣ ግን እቲ ደምፃእኽዮ ኣብነታትን ካልእን ጌርኪ ብጣዕሚ ፅቡቕ ኣስተምህሮ እዩ። ምናልባሽ ብዙሕ እንዲ ክተናኺፍኪ፣ ናይ ትግራይ ኢልኪ፣ ናይ ሰራዊት ኤርትራ ኢልኪ፣ ናይ ጋቨርንመንት ናይ ኤግዛይል ወይ ከዓ ዝውክልና መንግስቲ ናይ ምፍጣር ኢልኪ፣ ግን ብዙሕ ዋላ እንተዘይዓመቐ ግን እዚ ገሊኡ ብጣዕሚ ቅድሚ ሕጂ እውን ዝተለዓለ፣ ግን ምስቲ ርድኢት ናይ ኤርትራውያን ብዙሕ ተኣፋፊ ዝኾነ ኤርያ፣ ብዙሕ ፍልልያት ደምፅእ እዩ። መብዛሕትኡ እኳ እቲ ከሰማማዓና ዝኽእል እሞ ከስራሓና ዝኽእል ኤርያስ ንኡ ኣይደንቲፋይ ምግባር እውን ከድልየና እዩ ኢለ ይሓስብ። ግን እቲ ስርዓት ህግደፍ ከምዚ ኮይኑ ገበል ኮይኑ ክወፅእ እውን ናትና ፀገማት እንድዩ ነይርዎ። ምክንያቱ ምስ ተፈነወ ኩሉ ግዜ ከምኡ ዝኸውን ናይ ኩሉ ሽግራትና ጠንቂ እውን ዋላ እሱ እንተኾነ ኣብዚ ደገ ዘሎ ደንበ ተቃውሞ እዚ ሜድያታትና ብምሉኡ ብዛዕባ ሰራዊት ኤርትራ ድዩ ብዛዕባ ህዝቢ ኤርትራ ድዩ፣ ብፍላይ ኣብዚ ዝሓለፈ 2 ዓመት ዝዝረብ ዝነበረ ሲ ካብቲ ስርዓት ህግደፍ ንላዕሊ ኣብዚ ሰዓት እዚ ጉዳዩ ከይኣሊ ነቲ ስርዓት እውን ኣተኩርኡ ናብኡ ገይሩ ከይቃለሶ ደሰናኸሎ ቀንዲ ካብቲ ስርዓት ንላዕሊ ፀገም ኮይንዎ ዘሎ እዚ ደንበ ተቃውሞ እዩ ዝብል ርእይቶ ኣለኩ ዶ? እዚ ደንበ ተቃውሞ እዚ ሲ ንህዝብና ካብቲ ስርዓት ንላዕሊ ካብ ጉዳይ ኣውፂእዎ ከም ዘሎ ይረኣየኒ እሞ ነዚ ብኸመይ ትርእዮ? ካልኣይቲ ክልተ ነገራት ጠቒስኪ ጸኒሕኪ። ሓደ ማስ ሙቭመንት እዩ ዘድልየና ኣብዚ ሰዓት እዚ፣ ናይ ውድባትን ናይ ገለን ከይኮነ ነቲ ስርዓት ንምእላይ ኢልኪ ጸኒሕኪ። ካልኣይ ከዓ ንሕና ካልእ ንውሑዳት ንኣምኖም ሂብና ነቲ ሓላፍነት ምስ ዓለም ዘራኽበና ሲ ኩላትና ፖለቲሻን ክንኸውን ኣይንፈትን፣ ሜድያታት ኣብዚሕና ገለ ኣብዚሕና እውን ኢልኪ ጸኒሕኪ እሞ እዚ ክልቲኡ ኣይገራጨውን ዶ? ማስ ሙቭመንት ማለት ሲ ህዝቢ ብሓንሳብ ኮይኑ ንኡ ዝውክል ከዓ መሪሑ፣ ሕጂ ኩልኻ መራሕቲ ክትኸውን ኣይትኽእልን ኢኻ። ኦብቪየስሊ መራሕቲ ክትመርጽ ኢኻ፣ ግን ኩልኻ ኢኻ ትውንኖ ነቲ ፕላትፎርም። እዚ ምስቲ ጋቨርንመንት ኢን ኤግዛይል ዝበልኪ ኣተሓሒዝኪ ዘምጻእኽያ ኮይኑ ተሰሚዕኒ እሞ እዚ ክልቲኡ ኣይገራጨውን ዶ ዝብል እዩ። ካሊእ ንባዕሉ እቲ ክፍጠር ኣለዎ ሓደ ወኪል ሂብና ዝብል ሲ ብሓቂ ወኪል ስለ ዝሃብና ዓለም ስለ ዝተቐበሎ ነቲ ሽግርና ስለ ዝፈለጦ ኣብ ኤርትራ ለውጢ ከምጽኣልና ይኽእል ድዩ ዓለም? ምስቲ ውሽጢ ኣብኡ ዘሎ ኣብ ውሽጢ ዘሎ ህዝብናን ሰራዊትናን ንኡ ኣካል ናይቲ ቃልሲ ጌርና ብኤርትራውያን ኣይኮነን ድዩ ክመጽእ ዘለዎ እቲ ለውጢ? ዓለም ዋላ ፈሊጡ ሲ ወከልቲ ሰዲድና ናይ ዲፕሎማሲ ከይዶም ብጽሑፋትን በገለን ስለ ዝተዘራረቡ ዓለም ለውጢ ከምጽኣልና ይኽእል ድዩ? ስለዚ ሲ ሓደ ብኸመይ ክፍጠር እቲ ንባዕሉ እቲ ዝበልክዮ ዝብል ዘይበርሃለይ ነገራት ኣለዋ እሞ እዚኣ ምናልባሽ ክተብርህለይ እንተኸኣልኪ። Thank you very much. Thank you ረመዳን። ኣነ ተመሊሰ ክሓተካ ሓደ ክልተ ነጥብታት ደስ ምበለኒ ከድካ መስለኒ። መጀመርያ ግን ክቡር ኣቶ ሕሩይ ሰላም፣ እንኳዕ ደሓን መጻእካ። ክርእየካ ኣለኹ። መርሓባ፣ መርሓባ። ክብረት ሃበልና። ክብረት ናባኺ። እታ ቀዳመይቲ ሕቶ ናይ ተስፋይ እቲ ኢሳያስ እንተ ደኣ ብገለ ኣጋጣሚ ተኣልዩስ፣ ሞይቱስ፣ ወዲቑስ፣ ኤርትራ እንታይ ክትከውን እያ ንዝብል ሕቶ፣ I don't know ብኸመይ ክገልጾ፣ ወዮ ወዲቑ፣ ካብ ዘለና ዝኸፍእ ኣይመስለንን። ግን ስቲል ዝተዳለናዮ ነገር ዘሎ ኣይመስለንን። ማለት ሲ ንሕና ከም ደንበ ተቃውሞ ወይ ደንበ ፍትሒ ፍሮይድ፣ ንዑ ኣብ ግምት ኣእቲኸ እቲ ሕቶ ዘምጻእኹ ሲ፣ ወሸለ ወዲቑ፣ ጸባ ዓብዩ፣ ንዑ ኣብ ግምት ኣእቲኸ እታ ሕቻ ዘለኸ ንሳ ኣሰር መሰረት ስለ ዝገበርኩ እየ። ኦኬ። እወ፣ እወ፣ ተረዳዲእና እንዲና፣ ፈልጠካ እንዴ ተስፋይ፣ ተረዲኤካ ኣለኹ። ግን እንታይ ማለት እዩስ፣ እቲ ትምኒተይ ንምግላጽ ማለት እዩ፣ ወዮ ወዲቑ። ግን እንታይ ክብል እየ ደልየ፣ ንሕና ከም ደንበ ተቃውሞ ነብስና ሰሪዕና፣ ከምዚ ኣጋጣሚ እንተኾነ፣ ነቲ ኣብ ውሽጢ ዘሎ ህዝብናስ ሓደጋ ኣይንኾኖን፣ ተወሳኺ ግርጭት ኣይንፈጥረሉን፣ ተጽዕኖ ኣይንኾኖን ኢልናሲ ብዕግበት፣ ብጽፈት ተዳሊና ተቐሪብና ንኸይድ የለና። That's why ከምዚ ዓይነት ምቅርራባት ጌርና ክንጸንሕ ኣለና ንብል። ያ፣ so እዚ ጎዲሉ ስለ ዘሎ፣ ኣብ ክንዲ ሓገዝን ደገፍን ንኾኖ ነቲ ውሽጡ ዘሎ ህዝብና በዚ ስርዓት እዚ ክምዝመዝን ክጭኮንን ዝጸንሐ፣ ምናልባት እውን ጸገም ክንኮኖ ንኽእል ንኸውን። ምኽንያቱ ብዙሓት ናይ ስልጣን ህርፋት ዘለዎ፣ ካብ ዓቕሞም ንላዕሊ ፍልጠት ዝወነኑ ዝመስሎም ፓወር ሃንግሪ ሰባት ይዕዘብ ኣለኹ። ስለዚ ኣስጋኢ እዩ ክብለካ ደፍር። ስቲል ግን ኩሉ ግዜ ከዓ ብዙሕ ትዕዝብተይ ከዓ ህዝብና ከዓ ገለ ገለ ተሪር ኣጋጣሚታት ከምዚ ሕጂ ስርዓት ህግደፍ ምናልባት ሃሲዎ ይርኢ ከለኹ እምበር ኣብዚ ማሕበራዊ ህይወቱ ክርኢ እንከሎ ብዙሕ ጸገማት ክትርኢ ትጸንሕ እሞ ኣብ መወዳእታ ግን ኢደይ ኢደይ ኢሉ ፍታሕ ደምጽእ ስለ ዝኾነ ቁሩብ ተስፋታት ኣብቲ ፖተንሻል ናይቲ ህዝብና ከዓ ክሕድር ደሊ ምእንቲ ኣብሶሉትሊ ተስፋ ዘይብለይ ከይከውን ህዝብና እውን ተስፋ ክቆርጽ ኣይገብር። ግን ክንገብሮ ዘለና ምድላዋት ከም ዘሎ እሞ ብህጹጽ ይጽበየና ከም ዘሎ ስራሕ እዚ ከስምረሉ ይደሊ። ነቲ መንግስታት ዓለም ይኹና UN ይኹን ኣፍሪቃ ይኹን ዝገበሩልና ሓገዝ የለን ድብል በብሓደ ክሪኦም ንፈቱ። ዩናይትድ ኔሽንስ ናቶም ቢሮክራሲ መወዳእታ የብሉ። ያ ዝኾነ ነገር ከጽድቑ እንከለዉ ንዳሕራይ ወርሒ እንዳተቋጸሩ እዮም ዘጽድቑ። እሱ ከማን ነቲ ንዕኦም ኣገዳሲ ዝኾነ ርእስቲ፣ እቲ ፕራዮሪቲ ዝሃብዎ ርእስቲ እዮም ዝርእዩ እምበር ከማና ዝበለ ህዝቢ እዚ ብሕልፊ እቶም ኣብኡ ድውክሉና ዘሎ እታ ኤርትራ ትበሃል ሽም ወኪሎም ኮፍ ኢሎም ዘለዉ ሲ ሕማም ኩርምቲ ዝኾኑ ሰባት ብዛዕባ ኤርትራ ብዙሕ ክዛረቡ ኣተባባዒ ኣይኮነን። ስለዚ ንሕና ከዓ ከም ደንበ ተቃውሞ ከምዚ ዝብላ ቀዲመ ዝበልክዎ ጥርኑፍን ስጡምን ዝኾነ ውክልና ዘለዎ ኣፍ ህዝቢ ዝኸውን ኣብኡ ስለ ዘይብልና ናይ ግድን እዩ ሸለል እንዳሉና ክሓልፉ። ኣፍሪቃውያን ካብ ናይ ኢሳያስ ዝገድድ ውልቀ መለኽቲ ምትእኽኻብ ዘለውዎ እዩ። ብጅብኦምን ብከብዶምን ዝዕደጉ ሰባት እዮም ኣብኡ ተኣኻኺቦም ዘለዉ። ኣብዚ ናይ ጉዳይ ትግራይ እውን ተዓዚብና ኢና ብከመይ ዓይነት ከይዲ ነቲ ጉዳያት ከም ዝኽተልዎ። ስለዚ ንዓና ክፍታሕ ከምፅኡልና ኢልና እውን ኣብኡ ሕሳብ የብልናን። ብዘይ ብኡ ከዓ ኣብ ኣፍሪቃውያን ኤርትራ ከምዚ ሴፓራቲስት እዮም ዝርእይዋ። ዓባይ ኢትዮጵያ እዮም ዝፈትዉ ንሳቶም። ያ ንካልኦት ኣብቲ ሃገራቶም ዘለዉ ግሩፕስ ናይ ናፅነት ተንደንሲ ዘለዎም ከምኡ ዓይነት ከየላዕሉ ገለ ብጣዕሚ ዝፀልኡ። ድሓር ፓን ኣፍሪካኒስት ኣለዉ፣ ስፊሖም ዝሓስቡ እንተኾኑ ፓን ኣፍሪካኒስት ይኾኑ፣ ክጥርንፍዋ ንኣፍሪቃ ደኣ እምበር ክትፈናጨል ዘይደልዩ፣ ወይ ከዓ ዲክታቶርስ ከምኡ ዓይነት ምልዕዓላት ንናፅነት ዝሓትት ሪጅንስ ከይህሉ ይፈርሑ። ስልጣኖም ዝጫረቶም ዲሞክራሲያዊ ኣተሓሳስባ ዘለዎ ህዝቢ ከምዚ ንጠልቦ ዘለና ከይህሉ ይፈርሑ። ስለዚ በዓል ኢሳያስ ዝቐርብዎም እዚ እውን ኣይገርመንን እዩ። እቲ ካልእ ከዓ ፖለቲክስ ከምኡ ምዃኑ ንርስዕ። ሓደ ሓደ ግዜ ሲ ከምዚ ማሕበራዊ ምትእኽኻብ ገለ ቤተሰብ ኮንካ ንበዓል መዓልቲ ገለ ፅቡቅ በዓል ትገብረሉ መርዓ ኩን ሕፀ ወይ ጥምቀት ከምኡ ይኮነን እኮ። ፖለቲክስ መን ወነነ መን ሰልጠነ እዩ። ስለዚ እቲ ፀወታ ናይ ፖለቲካ እውን ንክንላመዶን ንክንሰርሓሉን ዕድል ኣይረኸብናን። ድሕሪ ሰውራ ንደገ ዝወፀ ህዝቢ እዚ ቃልሲ ዘሎ፣ ንሕና ከዓ ንከምኡ ዓይነት ዕድላት እውን ኣይረኸብናን። ብማዕዶ ርኢና ኢና ቁሩብ ንሰርሕ ዘለና። ስለዚ ሕፅረታት ከም ዘለና እንተንፈልጥ ዝምህሩና ሰባት ኣምፂእና ወይ እቶም ተመክሮ ዘለዎም ብስነ ሓሳብ ዓቕሚ ዘለዎም ኣምፂእና እውን ክንመሃር ፅን ክንብል ክንፈልጥ እሞ እቲ ሜላታት ክንፈልጦ ከመይ ጌርካ ካብቲ ድዕውት መንገዲ መስመር ትመፅእ እውን ክንሓትት መተን። ንሕና ግን ኩልና ፈላጣት ኮይና ኩሉ ከዓ ክዛረብ እምበር ክሰምዕ ዝደሊ ህዝቢ የለና። ስለዚ ኣብዚ እቲ ሕፅረትና ይዕንቅፈና ማለት እዩ። ኣብ ደይ ሰምዕ ደብሪ ከይድና ንምህለል፣ UN ንኸይድ ኩሉ ግዜ፣ ጂነቫ ክንደይ ግዜ ከይድና። ያ ባዕልና ክንገብሮ ዘለና ባዕልና ክንምልሶ ዘለና ሕቶታት ከይመለስና ነዊሕ ከይድና ማለት እዩ። ስለዚ ነዚ ከመይ ጌርና ንእርሞ ሓደ ካብቲ ክንዛተየሉ ዘለና ኣርእስቲ ኮይኑ ይገድፎ። ሮመዳን ካብ ዝበልካዮ መጀመርያ ኣነ ሓቂ ሓይሽ ተመሊሰ ንዓኻ ክሓተካ ምደለኹ። እዚ ደንበ ተቃውሞ ዶ ንባዕሉ ዕንቅፋት ይኸውን የለን ገለ ዝበልካያ ሲ ብናትካ ርእይቶ ከመይ እዩ? ብወገነይ እቲ ርእይቶይ ተንቲነ እንድየ፣ ናትካ ከመይ ማለትካ እዩ ክሓተካ ደስ ምበለኒ። ምናልባት ኣብቲ ድሓር ሓሳብካ ክትገልፅ እንከለካ ክትምለሶ ትኽእል ኢኻ። እታ ኢምፖርታንት ዝበልክዋ ሕቶ መዝጊበያ ዘለኹ ግን በቲ ሓደ ወገን ማስ ሙቭመንት ሪቮሉሽን የድልየና እዩ ትብሊ፣ በቲ ሓደ ወገን ከዓኒ ጋቨርንመንት ኢን ኤግዛይል የድልየና እዩ ትብል። እዚ ስገራጮ ዶ የሎን ኢልካኒ እሞ ኣብኡ እንዲ ደኣ እሞ እቲ ዘይምርድዳእ ዘሎ ኣይገራጮን እዩ። Exactly that is what we need። ምክንያቱ ነዚ ስርዓት እዚ ኣይውክለናን ኢልካ ናትካ መንግስቲ እንድሕር ተኺልካ ኣብ ዲያስፖራ ሓደ ካብቲ ሪቮሉሽን ንሱ እዩ። ምክንያቱ እዚ መንግስቲ እዚ ይውክለናን ትብሎ ኣለካ ማለት እዩ። That is a revolution in itself። ኣብኡ ክትበፅሕ እሞ ሕሰቦ፣ ኣየናይ ምስምማዕን ኣየናይ ኮምፕሮማይዝን የድልየካ፣ ከመይ ጌርካ ፎኩስ ትገብር ኣብቲ ቀዳማይን ካልኣይን ነጥብታት ኣብቲ ምእላይ ስርዓት ንሰማማዕ ኢልካሲ ኩልኻ እንድሕር ኣብ ሓደ ዓዲ መፂኻ እሞ እዚኦም ሰባት እዚኦም ኣብዛ ርእስቲ እዚኣ ይወክሉና ክትብልሲ ሓደ ሪቮሉሽን እዩ። ንዓኣ ንክንበፅሓ እያ ከቢዳና ደላ። ሶ ኣብኡ እንድሕር በፂሑ ከዓ ሪቮሉሽን ትገብር ክብለካ እንከለኹ ኣብዚ ሰልፊ ጌርካስ እምኒ ትድርቢ ማለት ኣይኮነን። ከምዚ እዞም በርሊን ዝኽሪ ዝግበረሎም ዘሎ ሪቮሉሽን ናይ 1848 እሳቶም ኣብ ምትኳስን ኣብ ምድርባይን እዮም ከይዶም። ኖ፣ ከምኡ ማለት ኣይኮነን። እዞም መንእሰያትና እውን ካብ ዓቕሊ ፅበት እምኒ ክድርብዩ ጀሚሮም። ናትና ድኽመት እዩ ከምኡ ገይርዎም። ናይ ስድነት ማለት ከዓ ናይቶም ደይእረሙ ስርዓት ህግደፍ እውን ከምኡ ገይርዎም። ኣነ ብጣዕሚ እየ ድሓዝን መንእሰያትና ኣብ ከምዚ ጠመተ ክኣትዉ ከለዉ። እንታይ እዩ እዚ ናትና ድኽመት እዩ። ንሕና ሕጂ ድውክሉና ኣብ ፖለቲክስ ዲፕሎማሲ መንግስትታት ኣትዮም፣ ኣብ UN ኣትዮም፣ ኣብ ዝኾነ ስቴት ዲፓርትመንት ኣትዮም ዝውክሉና መንግስቲ ኮይኖም ዝቐርቡ ነዚ ስርዓት እዚ ይውክለና ዝብሉ በቲ ሓደ ወገን ኣቢልካ ረእይዎ፣ ህዝብና የእዊ ኣሎ፣ ህዝብና ሰልችይዎ፣ ህዝብና ደቅና ጠፊኦም ይብል ኣሎ። እቶም ኣብ ውሽጢ ዘለዉ ክዛረቡ ይክእሉን እዮም። ንሕና ኣብ ደገ ዘለና ጥራሕ ኢና ነዚ ፕሪቪሌጅ እዚ ተጠቒምና ኣብዚ ሓራ ቦታ ኣብ ቅድሚ ዓለም ኩን ክንብል ንኽእል ኢልካ እንድሕር ህዝብኻ ክትጥርንፍ እንድሕር ክኢልካ፣ ኢሳያስ muss weg ትብል ብጀርመን ጌርካ፣ ኢሳያስ has to go ትብል፣ we need change ትብል፣ we need democracy ትብል። ንዐን ግን ብድውክሉኻ ፖለቲካሊ ድውክሉኻ ሰባት ኣቐዲምካን ኣሰኒኻን ትገብሮ፣ ተወሃሂዱ እቲ ስራሕ ማለት እዩ። ሽዑ እቲ ናተይ ናተይ ውድባዊ ፕሮግራማት፣ እቲ ናተይ ናተይ ውልቃዊ ኤጎ ንድሕሪት ይስራዕ። ኣብ ዓዲ ምስ ኣተኻ ኸዓ ማለት ጥርኑፍ ስርዒት ጌርካ ጸኒሕካ ስለ ዘለኻ ክትምለስ ከለኻ ዓድኻ እዩ ዝቕበለካ። That's it። ኣብ ካልእ ከይድካሲ ኣብ ዘይምልከተካ ቦታ ከይድካ ወላ ሓንቲ ክትገብር ኣይትኽእልን ኢኻ። እቲ ሕግና እቲ ህዝብና ወይ ኣፉ ተዓቢሱ እዚ ሰዓት እዚ ደኣ እዩ ዓሻ መሲሉ ዝኸይድ ዘሎ እምበር ኣፉ ምስ ከፈተ ክንደይ ለባም ነዚ ስርዓት እዚ ሰርቫይቭ ዝገበረ ኣብ ህይወቱ ኣብቲ ህድምኡን ኣብቲ ደንቢኡን ክምለስ ዝደሊ ህዝብን ኣብቲ ዓዱ ኣብ ባይትኡ ክምለስ ዝደሊ ህዝቢ ክፅበየና እዩ ማለት እዩ። ስለዚ እታ ፍታሕሲ ተገራጫዊት ኣይኮነትን፣ እኳ ደኣ ኣፀቢቓ ትወሃሃድን ኣፀቢቓ ኣድማዒትን መንገዲ ዓወት ተርእን ከይድያ እዩ ይብላ። እቲ ካልእ ደሓር ምስ ገለፅካለይ ይመስለኒ ክምለሶ። ቴንክ ዩ፣ ወዲአ ኣለኹ። ኦኬ፣ ፅቡቅ። ኣይ ቲንክ ናይ መጨረሽታ ሕቶ እያ ክትከውን ትኽእል ምስለኒ። ናብ ዶክተር ብርሃነ እታ ዕድል ክህብ እሞ ብድሕሪኡ ናብቲ ናይ ርእይቶ ፕሮግራም ክንኣቱ ኢና ማለት እዩ። ስለዚ እቲ መድረኽ ወይ ዕድል ንዶክተር ብርሃነ። የቐንየለይ ወደብ። ክብርቲ ሓብቲ፣ ኣዝዩ ዕምቆት ዘለዎ ኣስተምህሮ ስለ ዝሃብክና ናይ ብሓቂ ናይ ብሓቂ ምስጋና ይብጻሕኪ ፍረወይኒ። እዚ ትብልዮ ዘለኺ ጥርናፈ ኣነ እውን በታ ንእሽተይ ዓቕመይ ኣብ ዝኸድክዎ እየ ዘእውየላ። ጥርናፈ ጎዲሉና ኣሎ። ቅድሚ 2 ዓመት 30 ውድባት ነይረን ዝበሃል ዝነበረ ሕጂ ኣብ 60 በፂሐን ኣለዋ። ኣብ ሓሸውየ ኢና ዘለና። እቲ ክብደት ናይ ፀገምና ይርድኣና የሎን። ትማሊ ትማሊ ኣኼባ ናይ ምሁራት ናይ ኤሪፕስ ነይሩ። ኣብኣ እውን እዛ ጉዳይ እዚኣ ኣልዒለያ። እቲ ፀገምና ስለ ዘይተረድኣና ኢና ኣብዚ ኩሉ ፋሕ ጭንግራሕ ንኣቱ ዘለና። ህፁፅነት ናይቲ ጉዳይ ኣይተረድኣናን። 3 ሚልዮን ኤርትራውያን ዝነበርና ኣብ ግዜ ነፃነት በቲ ኖርማል ናይ ምውላድ ናይ ብዝሒ ህዝቢ ኣብዚ እዋን እዚ ድሕሪ 30 ዓመት 20 ሚልዮን ክበፅሕ ነይርዎ ህዝቢ ኤርትራ። ክሳብ ሕጂ ኣብ 3 ሚልዮን ኣብ 4 ሚልዮን ኣብ ጋማን ኢና ዘለና። ህዝቢ ይበርስ እዩ ዘሎ። ዋላ እውን ለውጢ መፂኡ ኢሳያስ ብሓደጋ ከይዱ ዶ መይቱ ዶ ገለመታት ተኮይኑ እቲ ዕጫ ንኤርትራ ዝፅበያ ዘሎ ምናልባት እውን ዕጫ ናይ ሶማልያ ክኸውን ይኽእል እዩ። ኣብዚ ተጠርኒፍና ስለ ዘይፀናሕና ክንመርሕ ስለ ዘይከኣልና እዚ እዩ ዘሎ እቲ ህፁፅነት ናይቲ ኩነታት። እሞ እዛ ሓሳብ ኣቕሪብክያ ዘለኹ እታ ጥርናፈ ዝረኸብካዮ ናይ ውድብ ሓላፊ ከዓ ኣንኳሕኩሕና ከይድና ናብ ወከልቲ መንግስቲ እንድሕር ከይድና ተጠርኒፍኩም ምፁና እዮም ዝብሉና ከዓ ይብሉ እዮም። ኩሎም ከዓ ዘይፈልጥዎ ነገር ኮይኑ ኣይኮነን። እዛ ሓሲብክያ ዘለኹ ጥርናፈ ግና ከመይ እያ እሞ ክትዕወት? እንታይ መስርሕ ተጠቒምና ኢና? እንታይ ታይም ፍሬም ሒዝና ኢና ከነዐውታ ንኽእል? እምበር ኩሉ እቲ ሓሳብ ዘቕረብክዮ ብወገነይ ናይ ብሓቂ ልበይ ተንኪፍኒ። ታንኪዩ ክብርቲ ሓፍቲ። ክብረት ሃበለይ። እዚ ሓትት ካሊእ የለን ምስለኒ። ቀፅሊ። ጀማል፣ ሕቶ ድያ? ጀማል እዩ። Yes፣ ወደብ ሕቶ እያ ንእሽቶ ሕቶ ምፅኣኽትልክማ። Thank you ክብርቲ ሓፍቲ ፍረወይኒ፣ ናይ ብሓቂ እቲ ዝቐረበ ኣስተምህሮ ኩሉ እቲ ኣብ ውሽጢ ልብና ዘሎ ማለት እዩ ክብል እኽእል። ወቲ ስግኣታትን እቲ ዘሎ ጸገማትን እውን ጽቡቕ ጌርኪ ገሊጽኪ ኣለኺ። ሕጂ እቲ ክትገልጺ ከለኺ ናይ ብሓቂ እታ ተድሊ ደላስ ምጥርናፍ እያ ክትበሃል ጸኒሓ። እዛ ምጥርናፈ ጥርናፈ ኩሉ ግዜ ትዝረብ፣ ግን ኣብ ተግባር ክሳብ ሕጂ ክትረኣይ ኣይከኣለትን። ኣብቲ መግለጺ ከዓ እንታይ ትብሊ ነርኪ? ገለ ነገር ስሎ ወይ ከዓ ፊር ድፈጥር እሞ ደይተዛረብናሉ ምትእማን ድፈጥር። ስለዚ እዛ ነገር እዚኣ ንብላ ዘለና ነቲ ምትእምማን ነቲ ምጥርናፍ ንኩሉ ሓንኪላ ሒዛ ዘላ ንሳ ኮይና ትስምዓና ኣነ። ሕጂ እንድሕር ንሳ ኮይናሲ ብኸመይ ኢና ነዚኣ ክንሰግራ? ምክንያቱ ኩሉ ግዜ ትዝረብ እያ፣ ገለ ነገር ኣሎ፣ ደይምትእማን ኣሎ፣ ኮፍ ኢልና ንዛረብ። ኣብቲ ዘይምትእማን እታ ገለ ነገር ኣሎ ትብልሲ እንድሕር ገለ ነገር ኣላ ኮይናሲ ንዓኣ ቅድም ደይንሰርሕ ደይነፅርያ። ምናልባት ሕጂ ኣብቲ ናትኪ ስራሓት ሒዝክዮ ዘለኺ ምስ ብፆትኪ እዚኣሲ ኣብ ቦታ ሂብኩማ ኣለኹም ዲኹም? ምክንያቱ ደይተዋሂባ እዚኣሲ ምስቲ ካልእ ምጥርናፍሲ ድፈልዮ ነገር እውን ኣይክህልውን እዩ እሞ ሓደ ከምቲ ናቱ ዕጫ ከጋጥሞ ክእል እዩ። ዋላ እቲ ምጥርናፍ ናትኪ ሒዝክዮ ዘለኺ ዋላ እቲ ካልእ ምጥርናፋት ሒዝናዮ ዘለና። ስለዚ እታ ፊር ዘላ ንብላ ዘለና ወይ ፍርሒ ወይ ምትእማንሲ ንዓኣሲ ገለ ኣቐሚጥክለኺ ዶ ኣብቲ ትገብርዮ ስራሕ ወይ ብኸመይ ኢና ክንሰግራ እዚኣ? ምክንያቱ እታ ከም ዝርዳእኒ እታ ፊር ትበሃል ዘላሲ ኮፍ ኢልና ተዛሪብናላሲ ምናልባት ብኩሉሲ እቲ ሓደ ክቕበላ እቲ ሓደ ክቅበላ ይኽእል ተባሂላ ወይ ኣብኡ ከላ እያ ትንፀግ ዘላ ኮይኑ ይስምዓኒ እሞ ብኸመይ እያ ክትርእያ እዚኣ እስኪ ኦርተይ የቐንየለይ። ቴንክ ዩ ክብል ደሊ። ቴንክ ዩ። ኦኬ፣ ፅቡቅ፣ ቀፅል በል። የቐንየልና ጀማል። መጀመርያ ንዶክተር ብርሃነ ምስ ሙሉእ ምስጋና እታ ዝሓተታ ሕቶ ነቲ ዕማማት ናይ ቆፎ ሓሳባት ዝምልከት እዩ። ብኸመይ እንድያ እታ ሕቶ። ሕጂ ምናልባት ምስ ግዜ ርኢኻስ ሎሚ ምሸትን ኣብዝን ብዛዕባ እታ ብኸመይ ክንዛተ ኣብ ከቢድ ዓብዪ ኣርእስቲ ከየእትወኩም ክጥንቀቕ። ምክንያቱ ዓባይ ሕቶ እያ፣ ኣዕሚቕካ ክትረአ ዘለዋ እያ። ብመጀመርያ ሓንቲ ካብተን ቪድዮታት፣ ነተን ኣርባዕተ ቪድዮታት ዓንተበይ ዝጠቐስክወን ንዐአን ድሕር ደኣ ክትሰምዐን ክኢልካ፣ እቲ ንግዚኡ ንሕና ጸሚቕና ዘቕረብናዮ መግለጺ ናይቲ ስነ ሓሳብን እቲ ብኸመይ ዝብልን ኣብኡ ተመሊሱ ኣሎ። ኮፍ ኢልና ክንዛተየሉ ከዓ ዕድመ ክንገብረልኩም ኢና ኣብዚ ቀረባ። ኣገዳሲ እንተኮይኑ ከዓኒ ክቡር ተጋዳላይ ኣብቲ ሕሩይ ከዓ ስለ ዘሎ ኣብዚ ምናልባት ንዕኡ ገድፈሉ እታ መልሲ ብዓቢኡ ንሱ ከሎ ኣነ ድትንትኖ ክኸውን ኣይክእልን። ምናልባት ፕሮፌሰር ሙሴ ናቱ ተወሳኺ ክቕርበላ ንክልቲኦም ብፆተይ ዕድል ክህብ እየ ማለት እዩ። ካብታ ንእሽተይ ክምላኣላ ዝደሊ ግን ኣነ ነዚ ሓሳብ እዚ ከቕርበለይ እንከሎ ኣቶ ሕሩይ ኣብቲ ግዜ ባይቶ ዝመስረትናሉ እዋን ሽዑ ኢና ብኣካል ተላሊናን ተራኺብናን ነቲ ሓሳብ ከቕርቦ እንከሎ ንዓይ ንውልቀ ዘይኮነ ነቲ ገዛ እዩ ዘቕርቦ ነይሩ እቲ ሓሳብ። እዚ እዩ እቲ መዋፅኦ ክብል እንከሎ ኣብቲ እዋን እቲ ኣነ ብሓቂ ብፍፁም ክቕበሎ ኣይከኣልኩን እቲ ሓሳብ። ምክንያቱ ኣብቲ ጀሚርናዮ ዝነበርና መስርሕ ብከምዚ ምጥርናፍ ናይ ኩሉ ናይ ኩለን ውድባት ብምጥርናፍ ናይ ኩሎም ምሁራን ናይ ኩሎም ወከልቲ ማሕበራት ብከምዚ ጌርካ እቲ ህዝቢ ክውከል እዩ እሞ ሓቢርካ ናይ ምስራሕ ዕድልካ ክፍጠር እዩ ዝብል ተስፋ ስለ ዝነበረኒ ዕግበት እውን ስለ ዝነበረኒ ብምሉእ ልበይ ከዓ ብምሉእ ጉልበተይ ኣብኡ ሰሪሐሉ። ኣስፊሑ ዝሓስብ ካብ ተመክሮ ዝፈልጥ ሰብ ግን እዚ ምሓሸ ድብል ሓሳብ ኣቕሪቡ ኣነ ኣብቲ ሰዓት እቲ ተቐበልኩዎን። ኩሉ ኣሎ ዝበሃል ከይድታት ናይ ባይቶ 4 ዓመት ተመክሮ ብድሕሪኡ ብዚ ህዝባዊ ምንቅስቃሳት ይኣክል ዝነበረ ምንድሓት ብድሕሪኡ ዝነበረ ማሕበራት ሞቢንግ እንታይ እሞ ክብለኩም እየ ኩሉ ምስ ፈተንኩ ሓደ መዓልቲ ሓንቲ ሕልሚ ሓሊመ ነዞም ብፆተይ ቅድሚ ሕጂ ነጊረዮም ነይረ። ኣብቲ ሕልመይ ኤርትራ ከም ኣትላንቲስ ባሕሪ ጥሒላትኒ። ያ ኣብቲ ግዜ እቲ ገለ ናይ ኣንቲክ ነገራት የንብብ ስለ ዝነበርኩ ብገለ ምክንያት ኤርትራ ከም ኣትላንቲስ ጥሒላ ውቅያኖስ ጥሒላ ጠፊኣትኒ በኽየ ኣብ ሕልመይ ማለት እዩ። ሕጂ ከምዚ ኩሉ ኣሎ ዝበሃል መቃለሲ ዓቕምታት ተወዲኡ እምበር ዶ ክድሕን እያ ሃገርና፣ ክድሕን እያ ህዝብና ዝብል ሻቕሎት እዩ ማለት እዩ ብሕልሚ ዝግለጸለይ ዘሎ። ምስ ተበራበርኩ ግን ቀልጢፈ ትርጉም ሂበ እያ። ከምዚ ሕልምኻ ባዕልኻ ትርጉም ትህበሉ፣ እቲ ከይዲ እዩ ጌጋ፣ እቲ ገባብ እዩ ጌጋ። ነዚ ስነ ሓሳብ እዚ ገዲፍኪ ካልእ ስነ ሓሳብ መንገዲ ካልእ ኣናዲ ዝብል መልሲ ንነብሰይ ሂበያ ማለት እዩ። ሽዑ ኣቶ ሕሩይ ትዝ ኢልኒ፣ እታ መዋፅኦ ንሳ ምዃና እቲ ቃላቱ ዝተመቒረ ሓሲበ ብምሉእ ዕግበት ኳሕኪሐዮ ማለት እዩ። ተረዳዲእና ነዊሕ ተዛቲና ምስ ምሳና ዘለውን ምሳና ገዲፎምና ዝኸዱን፣ ኣነ ግን ብምሉእ ዕግበት ኣብ ኣለኹ፣ ንዓኹም ከዕግበኩምን ይፅዕር ኣለኹ ማለት እዩ። ስለዚ ከም መዋፅኦ ርእየያ። እንታይ እዩ እዚ? እቲ ህዝብናን ከይዱን ምስ ረኣኹ፣ ኦ፣ እዚኣ እያ እታ ፍታሕ። ኣቦታትና ዘፅንሑልና ኣብቲ ንቡር ቅድም ክንምለስ ኣለና። ብኡ ኢና ካብኡ ተበጊስና ኢና ምትዕርራያትን ምምላእን ሞደርናይዜሽን ክንገብር ንኽእል ማለት ኣብኣ ተመሊሰ። ስለዚ ንዕኡ ዕሚቕና ክንዝትየሉ ካልእ መዓልቲ ክንፈሊ፣ ንሎሚ እዚኣ ክገድፋ እየ ንዓኣ፣ ከይገፍሓና መታን። እዚ ጀማል ዝሓተተኒ ሕቶ ከዓ፣ እዚ ገለ ኣሎ ዘየሰማምዓና፣ ገለ ኣሎ ኢልኪ፣ ምናልባት ዶ ንዕኡ ቅድም ምርኣይ ኣይሓይሽን? ኣብቲ መደብኩም ከእቲኹሞ ኣለኹም ዶ ኢልካኒ። በታ መወዳእታ ክምልሸልካ፣ ኣብቲ መደብና ከም ኣርእስቲ፣ ገለ ኣሎ ኢልና ንዓኣ ቅድም ክንዛረበላ ብዝብል ነጥቢ ዘይኮነ፣ ርዱእ ኮይኑ፣ ምክንያቱ፣ ብዙሕ ከይድታት ይኸይድ። ሕጂ ተርሚኖሎጂስ ዓንተወይ ኣዳልየ ነይረ፣ ኩሉ ይተንተንኩዎ እንትደዳለኽዎ። ዲሞክራሲ ንብል ግን፣ do we have all the same understanding of democracy? ያ፣ ፍትሒ ንብል፣ ኩልና ሓደ ተረድኦ ኣለና ዶ ናይ ፍትሒ? ያ፣ ክንሓብር ኣለና፣ ክንጥርነፍ ኣለና ንብል፣ ብኸመይ ንጥርነፍ ከ ኩልና ሓደ ዓይነት ተረድኦ ኣለና ዶ? ያ፣ እታ መጻኢት ኤርትራ ከ ሓደ ዓይነት ሕልሚ ኣለና ዶ? ሓደ ዓይነት ራኢ ኣለና ዶ? ኩልናስ ንኩልና ክትከውን ዶ ንሓስብ? ገሌና ንገሌና ክትከውን ጥራሕ ዶ ንምነ? ያ፣ ከመይ እዩ ተኸይድና? ያ፣ ስርዓት ህግደፍ ክእለ ዝበለ ኩሉስ ተመሳሳሊ ርእይቶን ተመሳሳሊ ዕላማን ወይ ራእን ኣለዎ ማለት ኣይኮነን። ምፍታሽ ዘድልዮ እዩ። እዚ ከዓ ኢልካ ክትዛረበሉ ኣለካ። ስለዚ እዚ ናይ ጀርመን ታሪክ ተመሊሰ ምስ ረኣኽዎ፣ እቲ ዓንተወይ ዝተናከፍክዎ፣ ንኣብነት ፕሮይስን እዛ ዘለኽዋ ሰፈር ማለት እያ፣ በርሊን ዋና ከተምኦም፣ እቶም ፕሮይስ እያ ዝበሃሉ ክፋል ጀርመን ኣብ ብዙሕ 35 መሳፍንቲ እዮም ዝገዝእዋ ነይሮም። ነዛ ሕጂ ጀርመን ንብላ ዘለና፣ ፕላስ ነቲ ኦስትሪያ ዝበሃልን ነዚ ሆላንድን ወሲኽካ። ሕጂ ንሳቶም እዮም እቶም ሰበ ስልጣን እዮም ምእንቲ ንዲፈንስ and protection ክጥዕሞም ዝተሓብሩ ነይሮም እምበር፣ ነቲ ህዝቢ ከወሃህዱ ወይ ነቲ ሕብረት ናይቲ ህዝቢ ዓጊቦም ኣይኮኑን። ስለዚ በዓል ኢሳያስ ዝፍትንዎ ዘለዉ እውን ሓንሳብ ንሱዳን ይመጣጠር፣ ንሓንሳብ ንኢትዮጵያ ይመጣጠር፣ ገለ ክብል እንከሎ፣ ገብለል ኮይኑ ነቲ ሪጅን ክቆፃፀር፣ ስልጣኑ ከደልድል እሞ ካብቶም ዓበይቲ ሃፀ ኢምፔሪያል ክኸውን እዩ ዝፍትን ዘሎ። ነዚ ዘየንበበ ከዓ ሕፅረት ፖለቲካ ምርዳእ ኣለዎ ማለት እዩ። ስለዚ ንሱ ዝሓልም እንከሎ ንሕና ከ ከምኡ ዲና ንሓልም? ገሊኦም እውን ሓደ ሰብ ኢልኒ ንዓዲ ትግራይ ወራር ምስ ተጀመረ እንታይ እሞ ኣለዎ ድዩ ተስፋሕና ኢልኒ። It was never our intention። ንሕና እዚ ኩሉ ዓመት ኣያታትና ክስውኡ እንከለዉ ነታ ናህና ንብላ ኤርትራ ናፃ ክነውፅእ ደኣ እምበር ጭራም መሬት ካብ ማንም ደሊና መስለኒ ተቓለስና። ናብዚ ዕግበት እዚ ኣነ ኩሉ ግዜ ከም ተቓላሲት ኣብ ጎንኹም ዘለዉ ካበይ ዝመፅእ ሕልሚ ደኣ እዩ ሕጂ ወራር እንታይ ኣለዎ ተስፋሕና? So ከምዚ ዝብል ተቓለስቲ ጎነይ ዝፈልጦም ዝነበርኩ ከምኡ ይብሉ። So something changed። ገለ ገለ እውን ዓብዪ መሪር ፅልኢ ኣብ ልዕሊ ህዝቢ ትግራይ የርኢ። What is wrong? እንታይ እቲ ሂስትሪ? ኣነ ዘይፈልጦስ እንታይ ኣሎ? ምክንያቱ ዓቕመይ ድሩት እዩ። ያ፣ ገለ ገለ ሪጅናት ከዓኒ ንሓማሴን ይፃረፉ። Excuse me፣ ኣነ ሓማሴንን ተቃዋሚትን እዩ። ምእንታይ ኢልኩም ከማን ነዞም ሓማሴን ብጃምላ ሰብ ኩልና ክኩሕፉና ምእንቲ ሓደ ኢልካ ምሽ ንኩሎም ማያሒ ተጥፍኣዮም ኢሉ ናይ መፅሓፍ ቅዱስ ብዙሕ ዓቕሚ ይብለይን፣ ነቶም ትፈልጡ ክገድፈልኩም እየ። ግን ዋላ ንሓደ ኢልካሲ ንኩሎም ኣይተፅንቶም ይብሎ ኢልዎ እግዚኣብሔር። So እምበኣር ምእንታይ ንዓይ ፍሮይኒ ኢልኩም ከም ተቃዋሚት ትፈልጡኒ ከማንሲ ክብሪ ትህብወኒ ህዝቢ ሓማሴን? ንምንታይ ህዝቢ ሓማሴን ክፅረፍ ውዕል ኣሎ? Something is wrong. ያ ማይኖሪቲስ ናይ ኤርትራ ከዓኒ ኣለዉ ብዙሓት ብሄራት ስክፍታ ክህልዎም ይኽእል። እቲ ማጆሪቲ ገለ ፅባሕ ንጎስ ከንብረና ድዩ ክትብሉ ትኽእሉ። How do we ensure? ከመይ ጌርና ኢና ብቃል ስለ ዝበልካዮ፣ ብልቢ ስለ ዝበልካሉ፣ ስለ ዝመሓልካሉ፣ ዝፀሓልካሉ ይኮነን። ሶሻል ኮንትራክት ጌርካ ኣብቲ ትተኽሎ ስርዓት ጋራንቲ ክትገብረሉ ኣለካ። ጓል ኣንስተይቲ ከም ዘይትጭኮን ክብርትን መዓልቲ መሰልን ተኻፋሊት ናይ ስልጣንን ኢኮኖምን ከም ዝኾነ፣ ዝኾነ ይኹን ኣካል ሕብረተሰብ እውን ብምሉእ ክብርን መሰልን ንሃገሩ ማዕረ ክነብረላ ከም ዝኽእል፣ እኳ ደኣ ገና ክንላለ ከም ዘለና፣ ክንደይ ዘይንፈልጦ ባህልታትን ቋንቋታትን ከም ዘሎ ክንሕብሕቦ ዘለና። ሓብቲ ሃገርና ኣይንፋለጥን ኢና እኮ፣ ስኢልና ኢና ንዛረብ እምበር ክንላለ ኣለና። መላለይ መኣዲ ክንከፍት ኣለና in a positive way, not in a competition way. So ንሕና ሃብታማት ኢና፣ we are diverse. So unity in diversity practically ብሕጊ ጌርካ ኢኻ ትቆፃፀሮ፣ ምሽ ብኣፍ ስኢልካ። So እቲ ጎኒ ንጎኒ ብሓንሳእ ተቃሊሱ ዝተሰወአሲ ንምንታይ እቲ ናቱ ዕላማ ደይ ንቕፅሎ? ንሕና እዞም ዕድል ሂቡና ዕድመ ሂቡና ንነብር ዘለና፣ ኣነ ናቶም ሕልሚ ዝቃለሰሉ ዘለኹ እምበር እዚ ሕጂ ዝሪኦ ዘለኹ ጠባያት ኣይኮነን። So minority rights የገድስ። ብቅድሚ ሕጂ ዝተገብረ ግፍዕታት እንድሕር ኣሎ፣ ንኣብነት ናይ ኩናማ ሕቶ ኣብቲ ግዜ ባይቶ ናዕቢ ፈጢሩልና። ኣነ ገሪሙኒ ስጋዕ ክንድኡ። We are now ጠፍእ ኣሎ፣ ባርነት ይሽየጥ ኣሎ፣ መንእሰይ ኣሕዋትና ኩሊቶም ዝምንዝዑ ኣለዉ፣ ጠፍኡ ኣለዉ። Why do you argue about ዓወት? ኣይተረዳእንን ሽዑ። ግን ኣነ ክብሪ ህቦ ዓወት 1 መስከረም ኩሉ ግዜ ዘኽብር ብኡ እየ ዓብየ። ሰብ ሕቶ ምልክት ዘእተኹምኒ ሰባት ነርኩም ሽዑ። ግን ኣነ ታሪኸይ ተኸቲለ፣ ታሪኽ ኣያታተይ ተኸቲለ ዝኸይድ ሰብ እየ። ስለዚ ሓደ ርእስቲ ብደይ ሰዓቱ እንድሕር ተላዒሉ እሞ ኣብ ክርክር እንድሕር ኣትዩ፣ እቲ ቃንዛ ናይቲኦም ቦታ ክወሃብ ኣለዎ፣ እቲ ፖዚሽን ናይቲኦም። So we have to compromise and focus on what is issue. So ኣሎ ገለ መለ በልጭ ይብል እሞ ኣብ ዖና ትበሃል ቦታ እውን ዝተገብረ ግፍዒ ኣሎ። ንምንታይ መዓልቲ ዝኽሪ ዘይንህበላ ግን? ሕጂ ዲና ንውስኖ? ደንበ ፍትሒ ተቃለስቲ ከለና ገና ሕጂ? No፣ ኣብ ታሪክ ግን ቦታ የድልዮ። እዚ ጀርመንስ መሊኡ ብሞኑመንትስን ብካለንደሮምን ብዝኽሪ መዓልትታት መሊኡ እዩ። ነቲኦም ምስ ኣሳለጡ እቲኦም መፂኦም ከዓ ንሕና ከዓ ኣለና ዝሎ ኢሎም ይፅብፅቡ። ሕጂ ንሕና ኩሉ ድቡኽ ዝሓለፈ ፀገም ክዝከር ዘለዎ ክዝከር ኣለዎ። ወላ ኣብዚ ፅርግያ ናይ ጀርመን ክትከዱ እንከለኹም ካብዛ በላሶ እዚኣ ክልተ ሰብ ድዮም ኣውፂኦም ቀቲሎሞም ወይስ ኣርባዕተ ሰብ እዞም ናዚ? ታሪክ ፈቲሾም እቶም ኣብታ ገዛ ዝነብሩ ኣብቲ ኣፍ ደገ ናይ ዝኽሪ እምኒ ብካብ ፍሉይ ኮፐር ዝበሃል ሓፂን ሰሪሖም ኣብ እቲ ኣፍ ደገ ከም መዐንቀፊ ስቶልፓሽታይን ይበሃል፣ ከም ምእንቲ ዕንቅፍ ክትብል ማሕ ኢሉ ክደጉሓካ እሞ ክትዝክሮ ነቲ ካብዛ ገዛ እዚኣ ኣውፂኦም ዝቐተልዎ ገፋዕቲ ፋሽስት ክዝከር ብማለት ሓደ ውልቀ ሰብ ኢኒሽየት ገይርዎ። ጀርመን ሕጂ ንመጀመርያ ግዜ ንፀለምቲ ክልተ ገይሮምሎም። ንመጀመርያ ግዜ እዚ ኩሉ ዓመት ተቃሊስና ንክልተ ሰብ ሕጂ ዝሓለፈ ሰሙን እዚ ዝኽሪ ቦታ ተዋሂብዎ። እቶም ፋሽስት ዝነበሩ፣ ኮሎኒያሊስት ዝነበሩ፣ ክብሪ ሽም ተዋሂቦም ፅርግያ ሽም ዝነበረ ይወርድ ኣሎ። ሕጂ ስማቶም ኣብዚ ዝተቐትሉን ኣብዚ ታሪክ ዝሰርሑ ፀለምትን ይትካእ ኣሎ ወይ ካልኦት። So ግዜ ይወስድ እምበር እቲ መፃኢ ወለዶ ክሓትት እዩ። ሓደ ሓደ ግዜ ኣብ ግዜኡ ክሕተት ኣለዎ። ዝሕተት ግዜ፣ ምክንያቱ ቀዳምነት ክትህቦ ኣለካ ነዚ ሕጂ ዝገፍዓካ ዘሎ ስርዓት። ምክንያቱ ንኩልና ምንባር ይኸልኣልና ኣሎ። እዚ ብሃይማኖት ኣይውክል፣ ብዓሌት፣ ብምንም ነገር ንማንም ኣይውክልን፣ በጀካ ንስልጣኑ። So ኣብዚ እኳ ደኣ ከቀራርበና እዩ ነይርዎ፣ ኣብዚ ከወሃህደና እዩ ነይሩ። ሽዑ እቲ ዝብሎ ዘለኹ ኣነ ከም ውልቀይ ዘይፈልጦ ድቡቕ ታሪክ ዝወረደ ኣብ ልዕሊ ሓንቲ ገጠር ወይ ኣብ ልዕሊ ሓንቲ ስድራ ቤት ወይ ኣብ ልዕሊ ውልቀ ሰብ ወይ ኣብ ልዕሊ ሓደ ግሩፕ ዝወረደ ከዓኒ ሓንቲ ብሓንቲ ክምዝገባ እዩ። ክዝከር ከ ኣለዎ፣ ቦታ ክወሃቦ ኣለዎ። ሽዑ ጥራሕ ኢና ክንተኣማመን ንኽእል ከይድገም ብማለት ክንዝክሮ ንነብር። እዚ እቶም ጀርመን ዝገብርዎ እዩ። ግን ገና ደግሞ ገሊኦም ግን ብበዝሒ ይቃወሙ። ሶ ከምዚ ዓይነት ካልቸር እንተ ደኣ ኣተኣታቲና፣ ታቡ ደየለ እንድሕር ኮይኑ፣ ደይትዛረበሉ ኣርእስቲ ኣይክህሉን እዩ። ምስ ህዝብኻ ዘሎ ነገር ትዛረበሉ፣ ምስ ጎረቤትካ ዘሎ ነገር ትዛረበሉ፣ ግልፂ ኮንካ። ተጋሩ ኣነ ይድንቖም፣ ኦፕን ይነቕፍዎም ንወያነ ንህወሓት፣ ነንሕድሕዶም ዲቤት ይገብሩ፣ ስቲል ይነብሩ። ከምኡ ዓይነት ካልቸር ንሕና ከዓ ነቲ ንውክለና ኢልና ደምፃእናዮ እቲ ሕፅረታቱ ትነቅፍ። ንኣብነት ኣብ ፓርላማ ጀርመን ሕጂ እዛ ሰሙን እዚኣ፣ እዚ እውን ዓብ ኢቨንት እዩ። በቲ ዘለዎም ናይ መረፃ ሕጊ እቲ ቁፅሪ ናይ ኣባል ፓርላማ እንዳበዝሐ ይኸይድ ስለ ዘሎ፣ እቲ ምክንያቱ እኮ ኣነ ገና ቴክኒካል ስለ ዝኾነ ኣፀቢቐ ኣይተረዳእኽዎን ኣለኹ፣ ከታተሎ ኣለኹ። ግን እዚ ሕጂ ዝመርሕ ዘሎ ልፍንቲ ናይ ሶሻል ዴሞክራትስ ኤንድ ግሪን ፓርቲ ኢኒሽየት ገይሩ፣ በቃ ገለ ነዚ ገደብ ክንገብረሉ ኣለና፣ ምክንያቱ ህዝብና ክንደይ ክኸፍል እዩ፣ በዚሖም ኣባላት ፓርላማ ቁፅሪ ክንቅንሰልና ኢሎም ካብ 700 ገለን በፂሑ ዝነበረ ናብ 600 ከውርድዎ፣ ኦቨር 100 ፒፕል ከም ድወፁ ከም ድቕንስ ገይሮም። ሕጂ እቶም ኦፖዚሽን ክኸስዮም ኣብቲ ላዕለዋይ ቤት ፍርዲ። ሶ ፌኖሜናል ኢንትረስቲንግ ከም ተረኽቦ ክትመሃረሉ ክትከታተሎ። እንታይ ማለት እዩ? ከመይ እቲ ሕጊ ከመይ ገይሮም እንዳበዝሑ ከይዶም፣ ከመይ ገይሮም ከ ነዚ ከፅድቑ ክኢሎም፣ ከመይ ገይሮም ከ ነቲ መሰሎም ተጠቒሞም ተቃውሞ ይገብሩ ኣለዉ። ስለዚ እቲ ዘለኻዮ ሃገር እውን እቲ ናቱ ተረኽቦታት እንዳተምሃርካሉ እንድሕር ከይድካ ሪኮርድ ጌርካዮ ትፀንሕ። ፅባሕ ንጎ ከምዚ ዓይነት ተረኽቦ ክመፅእ እንከሎ ምሁር ኢኻ፣ ተማሂርካ ፀኒሕካ፣ ብከምዚ መዋፅኦ ኣሎ ኢልካ ብዲሞክራሲያዊ ገባ ተብል። ገሊኦም ኣነ ርእዮ ዘይፈልጥ ዓይነት ቁጥዐ ርእዮም ኣብቲ ፓርላማ። ሽዑ ከማን እቲ ሪጅናል ኢንተረስት ሽዑ እዩ ተራእዩ። ምክንያቱ ብከምኡ ገይሮም ሪጅናል ኢንተረስት ሶልቭ ዝገብሩ ገለ መሽሎኺ ነገራት ነይራቶም፣ ንዓኣ ክዓፅዉ ስለ ዝፈተኑ እዩ። ስለዚ ነቲ ብደገ ንመሃሮ ናይ ግድን እዩ ንጎረቤትና ቁሊሕ ክንብል እንታይ ይገብሩ ኣለዉ፣ ናይ ግድን እዩ ዓለም እንታይ ትገብር ኣላ ወይ ንነብረሉ ዘለና ዓለም እንታይ ይገብሩ ኣለዉ ክንርኢ እሞ ሽዑ ንዓና መሀብተሚ ኣብዚ መኣድና እንዳምፃእና ነንሕድሕድና ክንመሃሃር። ኣብ ኣሜሪካ ዘለኹም ብዛዕባ ዲሞክራሲ ትዛረቡ፣ it has nothing to do with the democracy in Germany. The British ብዛዕባ ዴሞክራሲ ትዛረቡ ግን it has nothing to do with the German experience. ሕጂ እንታይ ማለት እዩ? ሓንቲ ቃል ንጥቀሙ እሞ ግን ዲፍረንት ኣንደርስታንዲንግ ኣለና ኣብቲ ጉዳይና ከዓ ከምኡ። ስለዚ ነዚ ብግምት ብምእታው ነቲ ተመክሮታትና ኣወሃሂድና ዊች ኤግዛምፕል እንታይ ዓይነት ካብ ኩሉ ምፂና። ሕጂ ኢትዮጵያ ሲ ቡንደስ ሪፐብሊክ ኢትዮጵያ ትበሃል፣ ልክዕ ከም ናይ ጀርመን ሽም ኣለዋ። ጀርመን ከዓ ቡንደስ ሪፐብሊክ ጀርመኒ ትበሃል፣ ፌደራል ሪፐብሊክ ጀርመን ማለት እዩ። The same name ግን እቲ ሪጅናል ዲቪዥን ናቶም ፌደራል ስቴት ቀራርፅኡ ምስ ናይ ጀርመን ሓደ ኣይኮነን። So the same name ስለ ዘለዎስ the same constitution ኣለዎ ወይ ከዓ the same division ኣለዎ ወይ ውክልና መስርሕ ኣለዎ ማለት ኣይኮነን። So እምበኣር what is behind the name ክንሓትት ኣለና። So ኣነ እንታይ ክብለኩም ዝደሊ፣ ኩሉ ግዜ ተምሃሪት እየ ኣነ። መምህር ዋላ ተበልኩምኒ ኣነ ኩሉ ግዜ ተምሃሪት እየ። ኤቭሪ ታይም ሲ ፋሲኔትድ እየ ብተረኸቦታት፣ ተምሃሪት እየ። ስለዚ እንታይ ማለት እዩ? ኤቭሪባዲ ኣስተምህሮ ሒዙ ዝመፅእ ደስ ኢሉኒ ፅን ኢለ እየ ዝሰምዖ። ከምኡ ዓይነት ህዝቢ ኮይንና እኳ ደኣ ከም ኤርትራ ሲ ተመክሮ ስለ ዘይብልና ናይ ምምራሕ፣ ናይ ምእላይ፣ ምስ ህዝብኻ ናይ ምውሳእ፣ ኢኮኖሚኻ ናይ ምክትታል፣ ካብ ፀገማትካ ዕንቅፋታትካ ኣሊኻ ናይ ምኻድ ዕድል ስለ ዘይረኸብና ገና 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 ተምሃሮ ኢና። ብዘየገድስ ኣየናይ ዕድመ። የቐንየለይ። ሰዓት ኢዱ ልኢሉ ኣሎ። ኦኬ፣ ሕራይ ፅቡቕ፣ የቐንየልና። ኣይ ቲንክ እቲ ናይ ሕቶን መልስን ፕሮግራም በዚ ክንዛዝም ኢና፣ ምክንያቱ ጀማል ናይ መወዳእታ ሓታቲ ስለ ዝነበረ። ካብዚ ቀፂልና ከምቲ ኣብ መእተዊ እውን ሓቢርናዮ ዝነበርና ናብ ናይ ርእይቶ ፕሮግራም ክንሓልፍ ኢና። ኣብቲ ናይ ርእይቶ ፕሮግራም ነፍሲ ወከፍ ሰብ 5 ደቂቕ ኣለዎ ማለት እዩ። ኣብ ውሽጢ እዘን 5 ደቂቕ ከዓ ኣሕፅር ኣቢሉ እተን ዘለዋ ርእይቶ መመላእታ ናይዚ ሎሚ ክጥቀስ ዝወዓለ ዘምስየ ነጥብታት መመላእታ ድዩ ካልእ ምስኡ ዝኸይድ ነገራት ድዩ ክወርድ ይኽእል ማለት እዩ። ምናልባት ድፍረት ኣይትሕሰብዋ፣ ኣብ መንጎ ደው ከብለኩም ክግደድ እየ እንተ ደኣ እታ 5 ደቂቕ ሰጊራ ማለት እዩ። ብዙሓት ሰባት እውን ርእይቶኦም ክህቡ ድሌት ክህልዎም ስለ ዝኽእል ኣብታ 5 ደቂቕ እናተኸታተልኩ ደው ከብል ክግደድ እየ ማለት እዩ። ሶ ብዝተኻእለና መጠን ኣሕፅር ኣቢልና እተን ዘለዋና ርእይቶ ነቕርብ። ዓንተወይ ኣብ መእተዊ ንኣቶ ኣንጎሶም ቃል ኣትየሉ ነይረ፣ ዕድል ክህበካ ኣብቲ መጀመርያ ቀዳማይ ኢለዮ ነይረ እሞኒ እንድሕር ኣሎ ኮይኑ ብኡ ክንጅምር እቲ ናይ ርእይቶ ፕሮግራም ንኣቶ ኣንጎሶም ዕድል ክቦ፣ ካብኡ ቀፂልና ናብ ሰዓድ፣ ከምኡ እንዳበልና ድማ እቶም ርእይቶ ክትህቡ ትደልዩ ብቕደም ተኸተል ክሳብ ዓሰርተ ጎደል ዓሰርተ ብናይ ጀርመን ኣቆፃፅራ ክንቅፅል ኢና። ስለዚ እቲ መድረኽ ናብ ኣቶ ኣንጎሶም፣ ካብኡ ወደብ ናብ ኣነ ሰዓድ። ሕቶ እያ ነይራ ናተይ፣ እንተ ደኣ ፈቒድካለይ ፅቡቕ፣ ተዘይኮነ ደሓን እታ ርእይቶ እሞ ግበር፣ ካብኡ ሽዑ ምናልባት ከም ሕቶ ጌርካ እውን ከተቐምጣ ትኽእል። ኣብቲ መወዳእታ መዛዘሚ ክትህብ እንከላ ሓብትና ፍረወይኒ ክትትንክፈልካ ትኽእል እያ እታ ኣርእስቲ። ምክንያቱ ሕጂ እቲ ግዜ እውን ይኸይድ ስለ ዘሎ ኣብቲ ግዜ እውን ክንርኢ ስለ ዘለና። No problem. ሶ ኣቶ ኣንጎሶም ኣሎ ዶ? ቴንክ ዩ ኢሉ ፅሒፉ ከይዱ ይመስለኒ። ኦኬ፣ ሕራይ። በቃ እሞ ናብ ሰዓድ፣ ሰዓድ ኢኻ መስለኒ መጀመርያ ፀኒሕካ ኢልካ። ሰዓድ፣ ድሕሪኡ ናብ ኣሚን ናብ ርእይቶ ክቐፅሉ። የቐንየለይ ወደብ፣ ብዝያዳ ድማ ፍረወይኒ ዘካየድ ዝሃብክዮ መደረን መግለፅን ብጣዕሚ ከመስግነኪ ደሊ። ውሕሉልን ጠቓምን ኣምሃርን እዩ። ገለ ክብለሉ ኣይክእልን፣ ግን ኣብዛ መጨረሻ ከም ርእይቶ ክህብ ዝደሊ፣ ታሪክ ናይ ሃገርና እንተ ደኣ ኣብቲ ቁሩብ ኣንፈታት ናይ ዴሞክራሲ ክረኣየሉ ዝተጀመረ ብ50ታት ተኾሊፉ እምበር ፓርላማ ነይሩና። ከም ታሪክ ወላ ንሕና ኣብቲ ግዜ እቲ ተወለድኩ ኣነ ክኸውን ይኽእል፣ ግን ኣየርከብኩሉን። ግን ከም ታሪክ ፀኒሕኒ ወይ ቆልዓ ከለኹ ኣርኪበሉ ክኸውን ክዝረብ ሰምዖ ነይረ። ስለዚ ከም ፅሑፍን ሰነዳትን እውን ኣሎ ማለት ኣብ ፓርላማ ናይ ኤርትራ እቲ ዴሞክራሲ ወይ ከዓ እቲ ናይ ጩራ ናይ ዴሞክራሲ ኣብቲ ግዜ እቲ ተራእዩ ክኸውን ክኢሉ ብል። ንኣብነት ከም ንኣብነት ባንዴራ ናብ ንክህሉ ተማይጦም ካልእ ናይ ቋንቋታት ናይ ካልእ ካልእ ነገራት ከምኡ ምምያጥ ይካየድ ነይሩ። ባጀት እውን ይመያየጡ ነይሮም፣ ግን ድሓር ተኾሊፉ ማለት እዩ። ካብኡ ቀፂሉ እውን ኣብ ሰውራ ኤርትራ እቲ ተጋዳላይ ክሳብ ህይወቱን ክሳብ መስዋእትን ዝቕበለሉ ነበረ ሕልምታት ናይ ዴሞክራሲ ነይሩ፣ ናይ ፍትሕን ነይሩ። ስለዚ እዚ ክቡር ነገራት ዝበሉ ዝነበረስ ኣብ ኤርትራ ዴሞክራሲ ባይታ ኣይነበሮን ወይ ከዓ የብሉን ክንብል ዶ ንኽእል ኣብ ዝብል ሕቶ እየ ክሓትት ደሊ ነይረ። ነዚ ሕጂ ዝገለፅክዎ ከም መእተዊ እዩ፣ ግን እዛ ሕቶ እዚኣ ክሓተኪ ደሊ፣ እዚ ከም መወከሲ ዶ ክትወስዶ ኣይትኽእልን? ንኣብነት ኣብ ሃገርናስ ናይ ዴሞክራሲን ፍትሕን የለን ንዝብል ቁሩብ ክትብል ስለ ዝሰማዕኩ። Thank you. ኦኬ፣ የቐንየልና ሰዓድ። ናብ ኣሚን ጃብር። Thank you ወደብ። ያ፣ ኣነ እኮ ብሕቶ እየ ከቕርባ ደልየ ነይረ፣ ግን ቁሩብ ሓሳባተይ ክገልጽ መታን ጽቡቅ ጌራ እውን ክተብርሃልና ሓፍትና መምህር ፍረወይኒ። ብዛዕባ እቲ መንግስቲ ኣብ ግዳም ዝብል ወይ ከዓኒ ብዙሕ ርእይቶታትን ሓሳብን ኣብ ዝተፈላለየ ግዜ ብፍላይ ብብዙሓት እውን ክደጋገም ዝጸንሐ ሓደ ወኪል ንክህልወና ኣብ ትሕቲ ሓደ ጽላል ንክንጥርነፍ መንግስቲ ኣብ ግዳም ነቕውም ዝብል ዝተፈላለየ ሓሳባትን ርእይቶታትን ብብዙሓት ክስማዕ ጸኒሑ ክሳብ ሕጂ። ብፍላይ ጽቡቅ ገይረ ካብቲ ድዝክሮ ኣነ ተጋዳላይ ሕሩይ ተላ ባይሩ ናብዚ ኣሎ ካብቶም ቀዳሞት እቲ መንግስቲ ኣብ ግዳም ዝብል ከም ርእይቶ ከም ሓሳብ ሒዝዎ ዝመፀ እስኹም ተናኺፍክዮ ነርኪ። ከምኡውን ብGI ዝቐርብ ሓሳባት ኣሎ። ተመሳሳሊ ሓደ መንግስቲ ወይ ከዓ ሓደ ወኪል ክህልወና ዝብል እዩ። ቀፂሉ እውን ኣብ ዝሓለፈ እዋን ኩላህና ተኸታተልናዮ ብበዓል ሳልሕ ቃዲ ዘለዎ እውን እሱ እዩ እቲ መንግስቲ ኣብ ግዳም ዝብል። ብዓብዩ ሕጂ እውን እዚ ቆፎ ሓሳባት ዝብል ተናኺፍክዮ፣ ግን እቲ ዲተይል ኣብቲ ቪድዮ ትርእይዎ ኢልኩ ነርኪ። ብዝተኻእለ እታ ሊንክ ድማ ብዝተተውርድና ፅቡቕ። እዚታት ክኸውን እንከሎ ኣነ ሓንቲ ዝብላሲ፣ እቲ ሓሳብ ዳርጋ ዝፈላለ ኣይኮነን። ሓደ ወኪል ንክህልወና ብሓደ ክንጥርነፍ ዝብል ሓሳባት ካብ ኮነ፣ ኩሉ ግዜ ነቲ ዝነበረ ገዲፍካ ሓድሽ ተበግሶ ምግባር ይረአ ኣብ ጉዕዞና። እቶም ነዚ ከምዚ ዓይነት ተበግሶታት ትገብሩ፣ ቅድሚ ነቲ ናትኩም ተበግሶ ናብ ህዝቢ ምግላፅ፣ ኣብ ነንሕድሕድኩም ተመሳሳሊ ዝኾነ ሓሳባት ዘለኩም፣ እቲ ኣብ መንጎ ክህሉ ዝኽእል ፍልልያት እውን ብኸመይ ክእለ ይኽእል፣ ብኸመይ ሓደ ፅፉፍ ኮይኑ ክወፅእ ይኽእል ዝብል ኣቐዲምኩም ዝገበርኩሞ ምዝርራባት ኣሎ ዶ? ብፍላይ ንስኹም ሕጂ እዚ ቆፎ ሓሳባት ዝብል ተበግሶ ሒዝኩም ዘለኹም ዝገበርኩሞ ፈተነታት ኣሎ ዶ? እንተደየለ ኸዓ ስለምንታይ? ነዚ ቁሩብ መብርሂ ንስኺ ይኹን ወይ ከዓኒ ኡስታዝና ኣልዓዚዝ፣ ኡስታዝ ሕሩይ ተላ ባይሩ ቁሩብ ነዚኣ መብርሂ ክትብለይ። Thank you. ሕራይ፣ የቐንየልና ክቡር ኣቶ ኣሚን ጃብር። ከምቲ ዝበልናዮ ኣብቲ ናይ ርእይቶ ፕሮግራም ስለ ዘለና፣ እቶም ዓንተወይ ኣብ ርእይቶ ክንምለስ ኢና ኢልኩም ዝነበርኩም ተሳተፍቲ ክትካፈሉ ዕድመኩም። ብምቕፃል ናብ ሮሞዳን ናብ ተስፋይ ተኽለን ብቀደም ተኸተል ክንከይድና። ሮሞዳን፣ ማይክሮፎን ንዓኻ። እዘን ክልተ ዶ Thank you. ክንምልሽ ወደብ ሓወይ? ሶሪ። እንተ ትእክብየን ፅቡቕ ነይሩ። ኣብ መወዳእታ 10 ደቂቕ ክህበክ እንደ ግዜ፣ ሽዑኡ ምናልባት ኣጥምር ኣቢልካ ክትምልስ እየን። ሕራይ። ኦኬ፣ ሕራይ፣ thank you ወደብ። ከምኡ እውን እስታዛ ፍረወይኒ። ኣነ ኣብቲኣ ሕቶ ሽዑ ኡስታዝ ፍረወይኒ ሓቲታትኒ ዝነበረት ብኣ ክጅምር እየ። ስለምንታይ እየ ከምኡ ኢለ መስለካ ኣነ እስታዛ፣ እቲ ኩሉ ግዜ ምስ ውሽጢ ዘሎ ህዝቢ ትዛረብ እንከለኻ፣ እቲ ንሕና ንገብሮን ናቶም ርእይቶን ናቶም ድሌታትን ናቶም መረዳእታን በበይኑ ዘሎ ይረኽቦ። ዝያዳ ከዓ እቲ ሃገራውነት ከዓ ምስኦም ትረኽቦ። ምስ ኩሉ እቲ ሽግር እሶም እንከለዉ ዝያዳ ሓላፍነት ዝስምዖም ሃገራውያን ጌርካ ንኦም እየ ዝረኽቦም። ኣነ ይዘራረብ እየ ምስኦም፣ ኣሕዋተይ ኣዕሩኸይ ብዙሓት ስለ ዘለዉ ኣብኡ፣ መብዛሕትኦም እኳ ዋላ ወፂኦም እንተለዉ እታ ሃገር እንተገዲፎም፣ እቲኦም ተሪፎም ዘለዉ ግን ኩሉ ግዜ ነዚ ደንበ ተቃውሞ ናትና ከም ስግኣት እዮም ዝርእይዎ። ከም ሓደ በቃ ቴረራይዝ ኢና ንገብሮም። ምክንያቱ እቲ ንሕና ንዛረቦ፣ ንሕና ንደልዮ፣ ብፍላይ በቲ ናትና ሳተላይት ኣብኦም ዝበፅሕ፣ በቲ ሳተላይት ዘለዋ ዝበፅሕ ስነ ሓሳብ ሓደገኛ ኮይኑ እዩ ዝረኣዮም ንኦም። በዚ ካሊእ ከዓ ካብኡ ንላዕሊ ንባዕሉ ከምቲ መን እዩ ሓደ ዝብሎ ዝፀንሐ፣ I think ዶክተር ይመስለኒ፣ ክሳብ 60 ዝኸውን ጌርካ ኣብዚ ሲ፣ ኣብዚ ዘይተሰማማዕካ ኣብ ውሽጢ ሃገር ኣቲኻ እውን ክትሰማማዕ ኣይትኽእልን ኢኻ። ስለዚ ሓደጋ ገይሮም እዮም ዝርእዩና። እዚ ንሶም ጥራሕ ዘይኮኑ፣ ዋላ እዚ ኣብ ደገ ዘሎ ኤርትራዊ እውን እንተሪኢኺ፣ ሳይለንት ማጆሪቲ ኮይኑ ዘሎ፣ እቲ ኩነታትና እዩ ሳይለንት ገይርዎ ዘሎ፣ እቲ ነቲ ስርዓት ስለ ዝደገፈ ኣይኮነን። ስለዚ ንሕና እቲ ስርዓት ክነብር፣ ዕድሚኡ ክነውሕ ዝገብር ዘሎ እዩ ዝመስል እዚ ደንበ ተቃውሞ። ምክንያቱ እዚ ደንበ ተቃውሞ እንተዘይህሉ፣ እቲ ህዝብና ውሽጡ ዘሎ እውን በቲ ኮይኑ በቲ ኮይኑ ቃልሱ ምጀመረ ነይሩ። ግን ንሕና እውን ንባዕሉ ካብቲ ስርዓት ንላዕሊ ኣብ ሓደጋ ክነውድቆ ንደሊ ዘለና ኮይኑ እዩ ዝስምዖ። ብዙሓት ውድባትና ነይሮም፣ እዚ ወይ ከዓ ሜድያታት፣ እዚ ናይ ዝሓለፈ 2 ዓመት ናይ ውግእ ሕድሕድ ኢትዮጵያ ይኸውን እንከሎ፣ ሆ እንዳበልካ ምስ ተጋሩ ኣብ ኣስመራ ክኣትዉ ድሌት ጥራሕ ዘይኮነ፣ ኣብ ኣደባባይ ወፂኦም ዝዛረቡ ዝነበሩ፣ ፅባሕ ንኣስመራ እዮም፣ ንሕና ከዓ ምስኦም ኢና እንዳበሉ፣ ህዝቢ ኤርትራ ነዚ እዚ ብጣዕሚ ከም እቲ ካልእ ደንበ ተቃውሞ ከዓ ነው ኣይኮነን ኢሉ ስለ ዘይዛረብ፣ ንኩላትና ወኪሎም ዝዛረቡ ዘለዉ ገይሩ ስለ ዝወስዶም፣ ካብዚኦም ካብ ዝመፁ ሲ እዚ ሰብኣይ ወይ ባዕሉ ይመውት ወይ እውን ካብ ውሽጢ ደቅና ብገለ ይኣልይዎ እምበር ናይ ደገ ዘለዉ ደኣ ኣብ ደገኦም እንከለዉ ይሕሹ ኣብ ዝብል ስምዒት ከም ዝበፅሐ እዩ እቲ ሓበሬታ ንዓይ ዝበፅሓኒ። ስለዚ እዚ ደንበ ተቃውሞ እዚ ንህዝቢ ኤርትራ ለውጢ ካብ ደምፅኣሉ ለውጢ ንምምፃእ ባዕሉ ንባዕሉ ጉዳዩ ባዕሉ ሒዙ ከይሰርሕ ብጣዕሚ ዕንቅፋት ኮይንዎ ዘሎ ኮይኑ እዩ ዝስማዓኒ ንዓይ። ስለዚ እዚ ካብ ኮነ እቲ ሽግር ሕጂ ቀዳማይ እንታይ ትብል ፀኒሕኪ ቅድም ኣቢልክሲ ፍርሂ ዘየለ ፍርሂ ካልእ ከዓ እንታይ ኢልኪ ዓባይ ትግራይ ዝብል፣ ዓባይ ትግራይ ትግርኝ ዝብል፣ ዓባይ ኢትዮጵያ ዝብል፣ እዚ ስግኣት ኣይኮነን ድዩ? እዚ ብጥንራፌታት ብዙሓት ከምኡ ኢሎም ዝዛረቡ፣ ፎር ኤግዛምፕል ይኣክል ይኹን ብሩህ መፃኢ ይኹን ፈልሲ ይኹን እዚኦም ብምልኦም ምስ ወከልቲ መንግስቲ ትግራይ ውዑል ጌርና ኣለና ኢሎም። ናይ ምንታይ ውዑል እዩ? ህዝብና ዘይፈልጦ ውዑል። ኩሎም እዚኦም ከምኡ ይብሉ ነይሮም እዮም። ክሳብ ሕጂ እውን ከምኡ ይብሉ ኣለዉ። እዚኦም ሰለስቲኦም ካልኦት እውን ወሲኽካ ብኤርትራውያን ሰራዊት ኤርትራውያን ዕሱባት እዮም፣ ከምዚ መርፊእ ሰሪቆም ዶ ከምዚ ሰሪቆም ዶ እንዳተባሃለ ዝዝረብ ዝነበረ፣ ነዚ ንህዝቢ ኤርትራ ንባዕሉ እዚ ኤርትራውያን ኣብ ኢትዮጵያ ዝኸዱ ዘለዉ ደሞም ደም ከልቢ እዩ እንዳተባሃለ ዝዝረብ ዝነበረ፣ እዚ ኮምፕሊትሊ ነቲ ቃልስና ቀቲልዎ እየ ዝብላኒ እዚ ዘረባ እዚ። ምክንያቱ ሰራዊት ኤርትራ፣ ፖሊስ ኤርትራ፣ ፀጥታ ኤርትራ ኣካል ናይ እዚ ቃልሲ ክኸውን ክኽእል ኣለዎ። ካብቲ ስርዓት ናትና ኢና ኢልና ኣትሊስት ፓርሻሊ ሓንጎሉ ክቕየር ክኽእል ኣለዎ ለውጢ ክመፅእ እንተዘይኮይኑ። እሱ እዩ ዋና ናይቲ ሃገር። እዚ ኣብዚ ደገ ዘለና ኣብ ስደት ዘለና ኣይኮናን፣ ንሕና ድሕሪኦም ኢና ንስራዕ። ስለዚ እዚ ዝኸይድ ዘሎ ደገ ዘሎ መፅናዕቲ ዘድልዮ፣ ካብኡ ከዓ ብሓቂ ነቲ ሽግራትና ብሓቂ ክንፈልጦ ክንኽእል ኣለና። ስግኣት ኣሎ። ስግኣት ንዘየለ ኣይኮነን ሰብ ዝሰግእ ዘሎ፣ ብሓቂ ስግኣት ኣሎ። ብዙሓት ኣለዉ ኤርትራውያን ናይ ዓባይ ትግራይ ኣተሓሳስባ ዘለዎም ዝረኣዩ። ክንደይ ግዜ ትግራይ ኢልኪ ተዛሪብኪ እስኺ ኣብዚ ፕሬዘንቴሽን ናትኪ ሕጂ? ከምዚ ተወሪሮም ዶ ገለ ዶ እንዳ ክንደይ ግዜ ተዛሪብኪ? ኣብ ጉዳይና ኩሉ ግዜ ናይ ትግራይ ጉዳይ ኣሎ። ስለምንታይ እዩ ጉዳይና ካብ ምግባር ምስቲ ትግራይ ጉዳይ ትግራይ ስለምንታይ ኢና ኩሉ ግዜ ነተሓሕዞ? ኣይ ቲንክ ንሕና ለውጢ ክመፅእ እንተኮይኑ ጉዳይ ኤርትራውያን ካብ ካልኦት ጉዳያት ተፈልዩ መፍትሒ ናቱ ከዓ ብኤርትራውያን ምዃኑ ክንኣምን ክንክእል ኣለና ዝብል ርድኢት እዩ ዘለና። ኣነ ሰዓታተይ ተወዲአን ኣለዋ መስለኒ። ይቐንየለይ። የቐንየልና ሮሞዳን፣ ኣብ ሰዓትካ እውን ስለ ዝወዳእካ ማለት እዩ። እቲ መድረኽ ንተስፋይ ተኽለ። ኦኬ፣ ስማዕ ኣሎ እዩ፣ ስማዕ ኣሎ ተስፋ ገብረ። ብዝኾነ ፍሮይኒ፣ መምህር ፍሮይኒ፣ ናይ ብሓቂ እቲ ክትንከፍ ዘለዎ ክበሃል ዘለዎ ኢልክዮ ኢኺ ማለት እዩ። ድኽመትናን ስንፈትናን እውን ኣብ ውሽጥና ደኣ እምበር ናይ ካልእ እውን ኣይኮነን። ዝህሉ ኣካይዳና ማለት እዩ። እንታይ እዩ ኩነታት ናይ ሃገርና ካብ ዝኸፍአ ናብ ዝሓመቐ እምበር ፈፂሙ ንቕድሚትን ዋላ ጠጠው እውን ኣይበለን። ኣብቲ ዝነበሩ ጠጠው ተዝብል እኮ ፅቡቅ እዩ ነይሩ። ጠጠው ግን ኣይበለን። ኣብዚ ሕጂ ዝተኻየደ ኩናት ናይ ኢትዮጵያ፣ ኣብዚ ናይ ኢትዮጵያ ናይ ትግራይ ዝተኻየደ ጌም ኦቨር ኢሉ ኢሳያስ 2018 ጉዳይ ኢትዮጵያ ኣገዳስነት ስለ ዘለዎ ብቐዳምነት ንዑ ሰሪዕዎ። ኤርትራውያን ከዓ ድሕነት ህዝቢ ኤርትራን ሃገረ ኤርትራን ዝብል ከዓ ምስኡ ንዕኡ ንምብዳህ ጠጠው ኢሉ ማለት እዩ። ምክንያቱ ጌም ኦቨር ክብል ከሎ ህዝቢ ኤርትራን ናይ ለውጢ ዝነበረ ምንቅስቃሳት እውን ናብ ኢትዮጵያ እዩ ነይሩ። 20,000 ዝኸውን ኤርትራዊ መዓስከር፣ ኣርባዕተ መዓስከራት ኣፍሪሱ 20,000 ዝኸውን ኤርትራዊ ኣበይ ከም ዝኣቶ ኣይተፈልጠን። ብዛዕባ እዚ ኣሕሚምዎ ዝተዛረበ ሰብ ኣይነበረን። ምስ ሰራዊትና ክብልና ሰሚዕና ማለት እዩ። ነየናይ ሰራዊት? ነቲ ተሰዲዱ ክነብር ዝኸኣለ፣ ምንባር ዝኸኣለ ሰራዊት፣ ነዚ ሰራዊት ኢልዎ። ቤት ፅሕፈታቱ ዘዕፀዎ ሰራዊት፣ መዚ ሰራዊት ኢልዎ። እዚ ናህና እቲ ፀገም እዩ። ምክንያቱ ፀላኢኻ ናህና ቀዳማይ ፀላእን እንኮን ጉጅለ ህግደፍ ጥራሕ እዩ። ፅንተት ናይ ህዝቢ ኤርትራ ዝሰርሕ ዘሎ ማለት እዩ። ባድመ ን20 ዓመት መሸቀጢ ሒዝዎ። ኣብይ ብዛዕባ ጉዳይ ውዕል ናይ ኣልጀርስ ከነተግብሮ ክብል ከሎ እዚ ዘገድስ ኣይኮነን። ሕጂ ጉዳይ ኢትዮጵያ እስኻ ከም መራሒና ክልተ ህዝቢ ዝብል ታሪክ ኣይፈልጥን ኢሉ ነዚ ረሲዕና ሕጂ ምስ ናይ ንዕኡ ብድሆ ንዝበለ ሰብ ምስ ንፀላኢኻ ምስቲ ፀላኢኻ ንዓና ዘፅንትን ንህዝቢ ኤርትራ ናፅነት ኤርትራ ዘይኣምኑን ሒዙ እዩ እኮ ንኤርትራ ክወርርን ንኤርትራ ከፍርስን። ኣብ ጅዳ እንታይ እዩ ውዕል ፈሪሙ ዝፈልጦ ሰብ ዋላ ሓደ የለን። ሓደ ሰብ ድላይ ዝገብሮ፣ እቲ ሓደ ሰብ ከዓ ፀረ ህዝብን ፀረ ሃገርን እዩ። ኣብዚ ናይ 2 ዓመት ዝተኻየደ ኩናት ከም ሕጂ ዝኸፍእ ህዝቢ ኤርትራ ኣይሕለፈን። ገዛውቲ ደቅኹም ሰብኣይኩም ኣምፁ ኢሉ ገዛውቲ ዘዕፀወን፣ ቆልዓ ሰበይቲ ኣብ ደገ ቀራዕ ዘበለን፣ ትካላቶም ዘዕፀወን፣ ከይሓርሱ ዝኸልከለን ስርዓት ነዚ ቀዳምነት ክንጥምቶ ዝግባኣና። ከም ዝበልክዮ ናይ ተጋሩ ኣርኣያ እዋናዊ ስለ ዝኾነ ከባቢና ስለ ዝረኣየ ማለት እዩ። ናይ በዓል ሱዳን ኤግዛምፕል ውሳነ ክንወስድ ንኽእል ኢና። በዓል ሱዳን ከማን እኮ ዝኩሉ ወተሃደር ይኹን ሲቪል ይኹን ጠጠው ኢሎም ነቲ ኣካይድዎ ዘሎ ቃልሲ ማለት እዩ። ግን ኣብ ናይ ሱዳን ግን ኣብ ውሽጢ ስለ ዝኾኑ እቶም ዝማዕበሉ ካብ ኣፍሪቃ ከማን ክብሎም ይኽእል እየ ኣነ ናይ ሱዳን፣ ምክንያቱ እዚ ስለ ዝበሉ። ግን ኣብዚ ናይ ከባቢና ግን ኣብ ደገ ዝረኣየ ነዚ ዝነበረ ወራር ኣንጻር ኩናት ኣብ ደገ ኣትሪርና ክንዋጋእ ክንቃለስ ምተገባእና። ንሱ ተሪፉ ግን ከምቲ ዝበልክዮ ባይቶ ናብ ኣዋሳት ዝነበርክዮ ባይቶ ክትመርሕዮ ዝነበርክ ማለት እዩ። ዋ መተዓረቂ እንተምፅእ መባኣሲ ኣምፂእካ ወዲ ዓወተ ተዘይልኩምስ በቃ ባይቶ ክፈርስ ኣሎ ተባሂሉ ማለት እዩ። ፈሪሱ ከዓ እቲ ባይቶ ኣሎ የለ ማለት ኣይኮነን፣ ግን ከምቲ ዘለዎ ሓቂ ስዲ ክኸውን ነይርዎ ኖ ኣይኮነን። ተናብኡ ዝነበራ ውድባት እየን ወፂአን ዘለዋ ክንደይ ሕጂ ከም ባይቶ ኣለና ክንብል ክንዛረብ ንኽእል። ስለዚ እቲ ዝበልክዮ እቲ ሕመቕ ኣነ ብዙሕ ኢኺ ዝበልክዮ ዝድግፈሉ ማለት እዩ ከም ናይ ኣስተምህሮ። ስለምንታይ ግን ዝብል ሕቶ ግን ናይ ብሓቂ ናይ ኣነ ክዛረብ ዝደለኽዎ ተዘይተሰሚዑ ከዓ ፋሕ ይበል ደኣ እምበር ሓላፍነታዊ ናይ ህዝብን ሃገርን ብትብዓት ብዓቢ ሕልናን ኣይሓዘን። ዘዝተስአ ናይ ምቕርሳም ዘዝሓፍ ዘዝበለ መወዳድርቲ ናቱ ኮይኑ ይኸይድ ማለት እዩ። መን ኢኻ እቶም ውድባት ዝኾነ ሲቪካዊ ምንቅስቃሳት ምስ ኣለ ከም መወዳድርቲ ጌርካ ምርኣይ ሲቪካዊ ምንቅስቃስ ድዩ ዋላ ፖለቲካዊ ምንቅስቃስ ንዝኾነ እዚ ከም ህዝቢ ምንቅስቃስ እምበር ፖለቲካ ስልጣን ክሕዝ የብሉን። ኣብ ቆየቋታት ይኣቱ። እቲ ፀገምና ከዓ እዚ እዩ ዝብል ርእይቶ እዩ ዘለኒ። ስለዚ ነቲ ዝሃብክዮስ ቁሩብ ከም መመላእታ ዝህበሉ ዘለኹ ርእይቶ ካብዚ ንሰምዖ ዘለና ከማን ህዝብና ህዝቢ ኤርትራ ሎሚ ካብ ፀልማት ዘውፅኦ እምበር መን ይኹን መን ብዘየገድስ ከምዚ ሓው ረመዳን ዝህቦ ዝነበረ ኣርእስቲ ቀሊል ኣርእስቲ ኣይኮነን። ነቲ ዝህቦ ዝነበረ ዓባይ ትግራይ ዝብሉ ሰባት ክንደይ ሰባት እዮም? ስጋዕ ክንደይ እዮም ኣስጋእቲ ንኤርትራ? ኣጋእዝያን ዝብሉ ቁፅሮም ክንደይ እዮም? መን ከይብድሆም? ኩሉ ሰብ ከዓ ብድሆም። ስለዚ ህዝቢ ኤርትራ ማይ ዝስተ ስኢኑ ሓዲሩ እንዳሃለወ ማይ ዝስተ ስኢኑ እንዳሃለወ ከሎ መን ይኸልእዎ ዘሎ? ወያነ ኣይኮነ ይኸልእዎ ማይ። ግራውቲ ምሕራስ ዝኸልኦ ወያነ ኣይኮነን። ስለዚ ካብቲ ፀገማት ወፂእኻ ገሊኻ ተዳፋዒ ናይ ፀላኢኻ ፀላኢ እንዳበልካ ናቱ ተዳፋዒ ምዃን እዚ ከዓ ጎዲእና ዘሎ ዝብል ርእይቶ እዩ ዘለኒ። የቐንየለይ። ቁሩብ ኣነ ከዶ ዋላ ሰዓት የወዲእ ስለኒ። ኖ ኖ ኖ ኖ፣ ኣብ ሰዓትካ ልክዕ ወዲእካ። ናይ ብሓቂ እቲ ኣጥሪናዮ ዘለና ዲስፕሊን ከማን ደስ ዘብል እዩ። ኣብ ሰዓትና ክንጅምርን ኣብ ሰዓትና ክንውድን ምኽኣልና ማለት እዩ። ኣይ ቲንክ ካልእ ኢዱ ሓፍ ኣቢሉ ርእይቶ ክህብ ዝዳሎ ዘሎ ሰብ ኣይረኣኹን። ኦኬ፣ ባሻይ፣ ያ ናባኻ ክህበካ መድረኽ። ኦኬ፣ ከመይ ውዒልኩም? ከመይ ቀኒኹም? መጀመርያ ንገዛ ምስጋና፣ ብዝያዳ ድማ ንሓፍትና ፍረወይኒ ከም ጓል ኣንስተይቲ መጠን ከመስግነኪ እፈቱ። ኩሉ ሰብ መቸም ጋሻ ኮይኑ መፂኡ ወይ ብዝኾነ ይኹን መንገዲ ናቱ ፖለቲካዊ ዝንባሌ፣ ናቱ ፖለቲካዊ እምነት እዩ ዝዛረብ ማለት እዩ። ከምኡ ኢና ከዓ ዓቢና፣ ብፍላይ ካብ ተወደብናሉ ግዜ ጀሚርና፣ ካብ ሜዳ ጀሚርና ሲ መምስቲ ዝሰማማዓናን መምስቲ ኣብቲ እዋን እቲ ዝኣመናሉ ነገራትን ኢና ንምክት ማለት እዩ። ኣብ መንጎ ድማ ምዕባለ ይመፅእ እሞ ብሓንሳብ ዝፀናሕና እውን ንፈላለ ማለት እዩ። እዚ እቲ ታሪኽና እዩ። ሕጂ ኣናብባ ናይ ታሪኽ ናትና እውን ዝተመዓራረየ ኣይኮነን። ገሌና ብትኽክል ከነንብቦ ንኽእል ከም ዘለዎ፣ ገሌና ድማ ናትና ዝንባሌ ንሓዋውሰሉ። እዚ ግርጭት እዚ ሕጂ ምፍታሕ እንተ ደኣ ስኢልናዮ፣ ኮምፕሮማይዝ ክንገብር ተደኪኢልና፣ ናብኡ ሓደ መንገዲ ንዓና ዘማእክለና ክንፈጥር ተደኪኢልና፣ ኣብ ፀገም ንበፅሕ ማለት እዩ። ሕጂ ብትኽክል ዘድልየና ኣነ ዝብል ብወገነይ ንታሪኽና ከመይ ነንብቦ እዩ። እንታይ እዮም እቶም ኣብ ታሪኽና ዘየዕውቱና ነገራት? እሞ ክንደግሞም ዘይግብኣና? ቅድሚ ሕጂ ብዙሕ ተዛሪብናሎም ኢና፣ ዋላ ምስ ብጻይ ሕሩይ እውን ተዛሪብናሎም ኢና። ክንደግሞም ዘይግብኣና ነገራት እንዳበልና ተዛሪብና ኢና። ኣንፎርቹኔትሊ ግን ኣብ ኩሉ ኤርያታት ናይ ደንበ ተቃውሞ ከምኡ ስለ ዝርከብ፣ ኣናብባና ዝተዘባረቐ ስለ ዝኾነ፣ ዝተሓዋወሰ ስለ ዝኾነ ኣብ ሓደ ከምፅኣና ኣይከኣለን። ስለዚ ንሂስትሪ ከምቲ ንሱ ከነንብቦ ክንበቅዕ ኣለና። እቶም ዘየዐወቱና ነገራት ንኣብነት ከም ሕድሕድ ኩናት፣ ናይ ሓሳብ ፍልልይ ኣምፂኻ እንተምፂኻስ በሎ ቀንፅሎ ኢልካ ምጥፍፋእ ምናሓድሕድካ፣ እዚ ከነጥፍኦ ኣለና። ብፍላይ ኣብዚ ግዳማዊ ዓለም ንርከብ ሰባት ዘለና ካብቲ ምዕባለ ናይዞም ግዳማውያን ክሳዕ ክንደይኦም እቲ ሆ ዝበሃሉ ኣብ ሓደ ፓርላሜንት ክሳዕ ሰድያ እውን ዝደራበዩ እዮም፣ ግን ካብኡ ምስ ወፁ ግን ከዓ ብሓባር ሻሂ ሰትዩ ማለት እዩ። እዚ ዓቕሚ እዚ ከነፅሪ ኣይከኣልናን ማለት እዩ። ብዛዕባ ታሪክ እንድሕር ብግቡእ ከነንብብ ዘይክኢልና ማለት ከምቲ ሊቃውንቲ ዝብልዎ ታሪክ ሲ ንግደፎ ዝብሉ ኣለዉ ገሊኦም ኣብዚ ደንበ ተቃውሞ። ታሪክ ንግደፎ፣ ናይ ሕጂ ጥራይ ንግበር ዝብሉ ኣለዉ። ካብ ታሪክ እንድሕር ዘይትብገስ ኮንካ ግን ናበይ ከም ትወድቕ ናበይ ከም ትኸይድ እውን ክትፈልጥ ኣይትኽእልን ኢኻ ማለት እዩ። ስለዚ ነቲ ታሪክና ብግቡእ ክንጠቕሶ ከድልየና እዩ። ዘየዐውቱና ነጥብታት ብምልኦም ክንጠቕሶም ከድልየና እዩ፣ ከይንደግሞም ምእንቲ ሓደ እዚ። ካልኣይ ብዛዕባ ንዓና ዘየገድሰና ነገራት ክንዛረብ ኮለል ንብል ኢና። ጠቒስክዮ ነርካ ዓንተወይ እውን። እሱ እንታይ እዩ? ኢሳያስ ቀዳማይ ኢንተርቪው እንታይ ገይሩ፣ ሳልሳይ ኢንተርቪው ዶ ራብዓይ ኢንተርቪው ዶ እንታይ ገይሩ ክንብል ነዚ ሓሳረ መከራና ንፀግብ ማለት እዩ። እዚ ወርሒ እዚ፣ እዚ ወርሓ እዚ ሕጂ ረኣይዎ ኣብኡ ጠፊኡ ኣሎ ማለት እዩ። ክንዲ ሽግርና ናብ ነብስና ንጥምት እሞ ብዛዕባና ክንዲ ንዛረብ እንታይ ሕፅረትና እንታይ ጉድለትና ኢልና ክንዲ ንዛረብ ብዛዕባ እቲ ዝብደለና ዘሎ ሰብ እንድሕር ክንዛረብ ንነብር ኮይና ፀንቂቕና ንዕኡ ኣብ ሓደ ቦታ ዘይንውግኖ እንድሕር ኮይና ቁም ነገር ክንገብር ኣይንኽእልን ኢና። እዚ ጠቒስክዮ ነርኪ መስለኒ። ኣይ ሳፖርት ኢት፣ ፅቡቕ እዩ። ብዛዕባ ግዳማዊ መንግስቲ ምእዋጅ እንተ ደኣ ኮይኑ ከዓኒ እዚ ዘረባ እዚ ሕጂ ዝተፀርየ ኣይኮነን። ንህለብ ቅድሚኡ ዝዛረብ ኣለኹ ሕሩይ ቀደም ቀደም ካርቱም ከለና እውን ተዛሪቡሉ እዩ። ስለምንታይ ክሰለጥ ኣይከኣለን ክንምልሾ ኣለና። ስለዚ ንዝኾነ ኮንዲሽን ፕሪኮንዲሽን የድልዮ፣ ናቱ ፕሪሪኩዚት የድልዮ ስለ ዝኾነ እቲ ፕሪኮንዲሽን ከነማልኦ እንድሕር ዘይክኢልና፣ እንድሕር ፋሕ ጭንግራሕ ዝበለ ኣተሓሳስባ ሃልዩና፣ እታ ብሓባር ኮንካ ምቅላስ፣ ግዝያዊ መንግስቲ ኣዊጅካ ምኻድ እትብል ሓሳብ ክትሰልጥ ኣይትኽእልን። ንዓኣ ዘድሊ ቅድመ ባይታ ኣሎ፣ ቅድመ ኩነት ኣሎ ማለት እዩ። እዚ ክንገብሮ ስለ ዘይከኣልና ክሰልጥ ኣይከኣለን። ስለዚ እንታይ እዮም እቶም ቅድመ ኩነት ከነማልኦም ዘይከኣልና ክንብል ኣለና። ኣብ ናይ ቀረባ ታሪኽና እንድሕር ክንምዝገብ ኮይንና ሕጂ ፋሕ ጭንግራሕ ዝበለ ኣረኣእያ ሒዝና ኢና ፀኒሕና። ፋሕ ዝበለ ኣረኣእያ ነዚ እንድሕር ንርስዖ ኮይንና ነቲ ነየው ዘሎ ደኣ ከመይ ጌርና ክንዝክሮ? እዚ ሕጂ ንዓና ፋሕፋሕ ዘበለና እኮ፣ ዋላ ኣብ ሓደ ኮይንና ምጥርናፍ ኣይንኽኣሎ እምበር ዳርጋ ኩላትና በብወገንና ዋላ ብዙሓት ውድባት ንኹንሲ ኣንጻርቲ ዘሎ ስርዓት ክንቃለስሲ ናብኡ ይጠመተ ናትና ነይሩ። እዚ ኩናት ናይ ኢትዮጵያ ምስ ተወልዐ ግን ፋሕ ጭንግራሕ እዩ። ገሌና ትግራይ ሪፑብሊክ እያ ንብል፣ ገሌና ብትግራይ ጌርና ክንዕወት ንኽእል ኢና ንብል፣ ኖ ንብል ከዓ ገሌና ኢንተርቨንሽን ቅድሚ ሕጂ ኣየዋፅኣናን፣ ነንሓድሕድና ከም ንኳሳተር እዩ ገይሩና። ምክንያቱ እንድሕሪ ናይ ቀረባ ታሪክና ክንዝክሮ ኮይና ወያነ ናብ ሰውራ ኤርትራ ኣትዮም፣ እቲ ነንሓድሕድና ንሕና ክንፈትሖ ዝግብኣና ንሶም ፈታሕቲ ኮይኖም ኣትዮም ማለት እዩ። ሓደና ከም ንጠፍእ ኮይኑ ማለት እዩ። ክንድገቦ ዝኸውን ውድብ ምስቲ ምስኡ ዝነበረ ውድብ ክዕረቕ ክኢሉ ነይሩ እንተዝኸውን ኣብ ዝሓሸ ኩነታት ምኣተና። ምክንያቱ ቅድድም ዘለዎ ስርዓት እንተተኽለ ማለት እዩ ክትቀዳደም ትኽእል። እቲ ማልታይ ፓርቲ ሲስተም ንብሎ ሲ ብውሕዱ ክልተ ሰለስተ ምሃለወና ነይሩ ማለት እዩ። ከምዚ እንዳሳብዕ ዓይነት ዝነበረ ህዝባዊ ሓይልታት ዝበሃል፣ ከምዚ ተጋድሎ ሓርነት ኤርትራ ዝበሃል፣ ከምኡ እውን ህዝባዊ ግንባር ዝበሃል ከም ገለ ናይ ተቐራረብ ኣብኡ ምመፁ እሞ እዚኣቶም ተወዳደርቲ ኮይኖም ተሓላሎ ኮይኑ እቲ ስዲ ዝኾነ ጉዕዞ ከም ድላይካ ምግባር ምተረፈ ክቕንስ ምኸኣለ ማለት እዩ። ብልጭልጭ ዝብል መንግስቲ ክንሰርሕ ኢና ኢልካ ኣይትፅበይን ኢኻ። ግን ሬላቲቭሊ ዝሓሸ ክኸውን ከም ዝኽእል ኣብ መስርሕ ዲሞክራሲስ ማእተና ማለት እዩ። ምክንያቱ ዲሞክራሲ ከምቲ ሊቃውንቲ ዝብልዎ ኣብ ከምቲ እምቤኮ እውን ዝበሎ ናይ ሳውዝ ኣፍሪካ እንታይ እዩ ኣብ ሃገራ ተተኺላ ትዓቢ ገረብ ክትከውን ኣለዋ። ከምቲ ዓንተወይ ንስኹም ሰሊጥኪ ነርኪ ናይ ጀርመን ዲሞክራሲ ኣምፂእና ክንሰርሕ ኣይንኽእል፣ ናይ ኣሜሪካ ዲሞክራሲ ኣምፂእና ክንሰርሕ ኣይንኽእል፣ ናይ ዓዲ እንግሊዝ ምክንያቱ ስታንዳርድ ኦፍ ሊቪንግ ካልቸራል ዴቨሎፕመንት ናይዘን ሃገራት እቲኣተን ብክንደይ ኣማእታት ኣሽሓት ዓመት ዝበፅሖኦ ኣምፃእ ኣቢልና ትራንስፕላንት ክንገብር ኣይንኽእልን ኢና። እዚ ክንርዳእ ይግባኣና ማለት እዩ። ስለዚ እዚ ስደት ኣብ መንግስቲ ብስደት ዝበሃል ዘሎ ንዕኡ ዝኸውን ባይታታት ኣየኖት እዮም ኢልና፣ ስለምንታይ እዩ ዘይሰለጠ ኢልና ሃሰስ ክንብል ይግባኣና ማለት እዩ። እምበኣር ሓደ ስትራተጂ ክነውፅእ ከለና ንዕኡ ዝኸውን ታክቲክ፣ ዝቃዶ ታክቲክ እንድሕር ዘይገይርናሉ ክዕወት ኣይክእልን እዩ ስትራተጂ። ስትራተጂ ኮይኑ ኮፍ እዩ ድብል ማለት እዩ። ፍልስፍና ኮይኑ ኮፍ። ፍልስፍና is a guide for action። ንተግባር ጋይድ እዩ ዝኾነካ ማለት እዩ። ግን ንተግባር ጋይድ ዝኾነካ ከሎ እቲ ንዕኡ ዝኸውን ስጋ ዘልብሶ እንድሕር ደየምፂእካሉ ኣስከሬን ኮይኑ እዩ ትተርፍ ማለት እዩ። እምበኣር ንሕና ኣስከሬን ኢና ኮይንና ዘለና ሕጂ። ስለዚ እቲ ትምኒትካ ምግላፅ፣ እቲ ደድልየካ ዕላማ እዚ ሓይሽ ዝኸውን ኢልካ ምባል መሰል ናይ ዲሞክራሲ ዝኾነ ቅቡል እዩ፣ ወላ ሓንቲ ኣይኮነን። ግን ንዕኡ ካውንተር ቸክ ዝገብር ሓሳባት ከዓ ከነምፅእ ኣለና። ስለዚ እዛ ኣልዒልኩማ ዘለኹም ናይ ዲሞክራሲ እንታይ ከም ትብልዋ ናይ መንግስቲ ኣብ ግዳም ሪኮንሲደር ጌርኩም ስለምንታይ ክትሰልጥ ዘይከኣለት ኢልኩም ቅድም ፍትሑ። ብዛዕባ ነብስኹም ተዛረቡ፣ ኩላህና ከዓ ብዛዕባ ነብስና ንዛረብ ማለት እዩ። እንታይ ኢለ ሎም መዓልቲ፣ እንታይ ኢለ ኣነ፣ እንታይ እቲ ሕፅረት ናተይ፣ እንታይ ኢሎም ከቃወሙኒ ኣለዎ ካልኦት፣ ስለምንታይ እዮም ዝቃወሙኒ ዘለዉ፣ ኣጉዲለ ድየ ኢልና ነብስና ንሕተት ኩላትና። እሞ ንስኻትኩም እውን ነብስኹም ሕተቱ ቅድም መጀመርታ፣ ንምንታይ ኣይሰለጠን ኢልኩም ተዛረቡ። ሰልፍ ሪኮግኒሽን እንታይ እዩ? ሰልፍ ሪኮግኒሽን እንታይ እዩ? ንሕና ንነብስና ቅድም ነለልያ፣ ነታ ኤርትራዊ ነብስና ኣበየናይ ደረጃ ምዕባለ ትርከብ ኣላ፣ እንታይ ሓንጎል እዩ ዘሎ ባይታ ናይ ሃገርና፣ ህዝብና ብኸመይ እዩ ዓቐኑ፣ ምዕባሊኡ እንታይ እዩ፣ ናሽናል ሪኮንሲሌሽን ተገይሩሉ ድዩ ኣይተገብረሉን፣ ከመይ ጌርና ኢና ንዕኡ ንበፅሖ፣ ንባዕሉ ናሽናል ሪኮንሲሌሽን ሲ እንታይ ማለት እዩ ትርጉሙ ክሳብ ሕጂ ኣይተረዳድኣን። ውድባት እንድሕር ተዓሪቕካስ ሃገራዊ ዕርቂ ዝገበርካ ገይሮም ዝርድኡ መዓት እዮም ዘለዉ ክሳብ ሕጂ። It is not፣ ከምኡ ኣይኮነን። ውድባት መሳርሒ ናይ ሃገራዊ ዕርቂ እየን። መንግስቲ መሳርሒ ናይ ሃገራዊ ዕርቂ እዩ። ፓርትታት መሳርሒ ናይ ሃገራዊ ዕርቂ እየን። ብኡ ኢኻ ትመርፀን ማለት እዩ። ምእንቲ ሃገር ክዓርቃልካ ኢኻ፣ እዚኣ ከምዚ ትብል ኣላ፣ እዚኣ ከምዚ ትብል ኣላ፣ እዚኣ ከምዚ ኢንስቲቱሽን ገብር እየ ትብል ኣላ፣ እዚኣ ከምዚ ትብል ኣላ፣ ስለዚ ካብዚኣ እዚኣ ትሓይሽ ትብል። እንታይ እዩ ናሽናል ሪኮንሲሌሽን? ምምዕርራይ ናይ ናብራ ሕብረተሰብ ክፈጥሩልካ ምእንቲ ኢኻ ትገብሮ። ስለዚ ዓቢ ሳብጀክት ስለ ዝኾነ እዚ ነገር እዚ ደጋጊምኩም ነተን ደቂ ኣንስትዮ ብፍላይ እንተምፃእኩመን፣ ሓደ ናይ ደቂ ኣንስትዮ ዕንትርና ነዋህልል ንኽእል ማለት እዩ። ካልኣይ ድማ እቲ ሓሳባት እንዳበሰለ ክኸይድ ስለ ዝኽእል ክንጥቀም ኢና እምበር ንኸስሮ ነገር የብልናን። ስለዚ ብዛዕባና ንግበሮ ኩሉ ነገር፣ ብዛዕባ ካልኦት ከዓ ንግደፎ፣ ብዛዕባ ኢትዮጵያ ንግደፎ። ናቶም ባዕሎም ከይዶም ኣለዉ፣ ገዲፎም እኮ ሕጂ ብውግእ ፀኒሖም ብደይ ውግእ እብሉ ኣለዉ። Why we bother ንሕና ብዛዕባ ኢትዮጵያ፣ ብዛዕባ ነብስና ሃሰስ ከይበልና? ስለዚ ብዛዕባ ነብስና ንዛረብ ኣይጀመርናን ኣለና በሃላ እየ እሞ የቐንየለይ። ሕራይ፣ ኣቐንየልና። I think ናይቶም ካልኦት ውሑድ ዝዛረቡ ዝነበሩ ኣኻኺበ እውን ሂበካ ኣለኹ መስለኒ 5 ደቂቕ ተወሳኺ። እወ፣ ከምኡ እዩ ዝመስል። ስለዚ ታደሰ ክህበካ ዕድል፣ ኣብ መወዳእታ እንደገና ፍረወይኒ መዕፀዊ ክትገብርልና። ኦኬ። ታደሰ ናባኻ። ኦኬ፣ የቐንየለይ። ፍረወይኒ የቐንየልና። መግለፂኺ ፅቡቕ እዩ ናይ ሓቂ። ብዙሕ ኣብቲ ነጥብታትኪ ፅቡቕ ጥርኑፍ። ገለ ካብ ዝገለፅኪ ሓደ ብዛዕባ እዚ ሓደ እቲ ዘይምትእማን ገሊፅኪ፣ ካልእ ከዓ ብዛዕባ እዚ ግዜያዊ መንግስቲ ማለት መንግስቲ ብደገ፣ ኣብቲ መንግስቲ ናይ ደገ ሓንቲ ፅብቕቲ ዝገለፅክያ እንታይ እዩ? እቲ መንግስቲ ደገ ሲ ነቲ ህዝባዊ ምልዓል፣ ነቲ ህዝባዊ ናዕቢ ንክመርሖ እዩ መስለኒ። ከምቲ ኣገላልፃኽስ ነታ ህዝባዊ ናዕቢ ብኡ ጌርና መንግስቲ ጌርናስ ንዕኡ ክጥርንፈልና እዩ። ብዝኾነ ግን ብዙሓት እውን ኢሎም እቲ ምትእምማን ናይ ውሽጥና እዩ፣ ንደገ ዘይኮንና ግበሩልና ክንብል። ኣብ 40ታት ኣብ 50ታት ሲ ኣብ በዓሎም ኣቦሓጎታትና ኣቦታትና ኣብ UN ከይዶም ጠሪዖም ይስሕቅዎም ነይሮም። ከም UN በዓል ሸክስ እዞም ዓበይቲ በዓል ሰባት ምሁራት ደይብልኩምን ኢኹም ስጋዕ ዝብልዎም ነይሮም። ስለዚ እቲ UN ሓደ ናይ ጎብለላት መሳርሒ እምበር ናይ ሽግር መፍትሒ ኣይኮነን። ኣነ እንታይ እየ ክብል ሕጂ ኣብቲ ነጥቢ ክመፅእ፣ እታ ዘምፃኽያ ፅብቕቲ እያ። እታ ቅድም ህዝባዊ መንግስቲ ድሓር ናዕቢ። ንሕና ከዓ እንታይ ንብል ኣለና? ናዕቢ እሞ ንግበር፣ እቲ ህዝቢ ብሓደ ጠርነፍ፣ ካብኡ ምስ ተጠርነፈ ስርዓት ኣሊና ኢና መንግስቲ ንተክል። እቲ ካልእ እቲ ባሻይ ኢልዎ ስለ ዝኾነ ንዑ ክደግም። ዝኾነ ካልእ ሕጂ ንሕና እዞም እታ ኣገዳሲት ግን ኣብ ኤርትራ ሕማቕ ስርዓት ከም ዘሎ ኩላትና ተረዳዲና። በብቲ ዝርድኣና ከዓ ነናትና ፕሮግራም ነውፅእ ኣለና። እስኪ እቲ ፕሮግራምና ኮፍ ኣቢልና ሲ ሓደ መዓልቲ ዘተ ጌርና፣ ንሕና ኣለና፣ ንስኹም ኣለኹም፣ ካልእ ካልእ ኣለዉ፣ ንሕና ንዚ ንብል ኣለና፣ ንሶም ከም ዝብልዎም ብኸመይ እዮም ርኢኹም ኢልና ንዘትየሉ መንገዲ ክንፈጥር ፅቡቅ። ንሕና እንታይ ኢና ንብል ዘለና ሕጂ? ንሕና ህዝቢ ተጠርኒፉ ብሓባር ክሰርሓሉ ዝኽእል ባይታ ይፍጠር። ምክንያቱ እዚ ዘሎ ስርዓት ሓደ ካብ ዝገበሮ ኣብ ደገ ምትእምማን ኣጥፊኡ። ዓንተቦ እውን ትጠቕሲ ነርኪ፣ ንሕና እቲ ምትእምማን ጥፊኡ፣ እቲ ናይ ህዝቢ ይኮነን። ሶሪ፣ ኣነ ተጋዳላይ ህዝባዊ ግንባር እየ። እዞም ኣብ ስልጣን ዘለዉ ህዝባዊ ግንባር እዮም። ናሲንግ ቱ ዱ ዊዝ ህዝቢ። ህዝቢ ሓማሴን፣ ህዝቢ ኣኩለጉዛይ ኣብዚ ኢድ የብሉ። ኩሉ ግዳይ። ታሪክ እንተ ንፍትሽ፣ እቶም ኣብ ገድሊ ዝነበርና ካልእ ታሪክ ካልእ እዩ። ቶታል ካልእ። ቅድሚ 91 እቲ ህዝብታት ከመይ ነይሩ? ዋላ ተሳትፎ ገድሊ፣ ተወፋይነቱ፣ ስርሑ፣ ገለመሉ ፈላለዩ። እሱ ካልእ እዩ። ምስ ዘሎ ሕጂ ኮነ። ሕጂ ዘሎ ታሪክ ተሰሪቑ፣ ተገምጢሉ እዩ ዝውረ ዘሎ። ሕጂ እዞም ኣብቲ ገድሊ ሰብ ዝቆተሉ፣ ሰብ ዝፈላለዩ፣ ሰብ ብኣውራጃ፣ ብዓሌት፣ ብሃይማኖት ዝቆትሉ ዝነበሩ እዮም ስልጣን ዘለዉ። ናሲ ናብዚ ምክንያት ዝግበረሉ ይኮነ፣ ንሕና ኣብኡ ስለ ዝነበርና ማለት እዩ። ንሱ ስለ ዘሎ ንዕኡ ንምዝርራብ እዩ እምበር ነቲ ህዝቢ ምትንካፍ ኣይኮነን። ንሶም ከዓ እዮም እታ ስልጣን መንበሮም ክሕዙ እዚ ኩሉ ውሽጢ ዝገብርዎ ዘሎ ምፍሕፋሕ፣ ሰብ ምስ ሰብ የባእሱ፣ ኣውራጃ ምስ ኣውራጃ የባእሱ፣ ሃይማኖት ምስ ሃይማኖት የባእሱ፣ ዞባ ምስ ዞባ የባእሱ። ንሳ ብኣ እዮም ክነብሩ ዝኽእሉ እቶም ኣብ ስልጣን ዘለዉ ሰባት። ብፆትና ከዓ እዮም። ምሳና እኮ እዮም መይቶም። ሓደ ደም እኮ ኢና ከፊልና። ብሓንሳብ እኮ ኢና ንበልዕ ነርና። ኣብ ሓንቲ ማኣዲ እኮ ኢና ነርና። ኣብ ሓንቲ ክሻ እኮ ኢና ነርና። ድሕሪ ናፅነት ከ ፓላሶ ምስ ሓዙ ኣያታትና ጎይቶትና ኮይኖም። ናይ ትማሊ ብፆት ናይ ሎሚ ጎይቶት። እዚ እቲ ምፍልላይ ንሱ ዘምፅኦ እምበር ናሲንግ ምስ ህዝቢ ተጋዳሊት ከም ገሊፅ ከለኺ ብዝኾነ ንዓኽን ንኸማኽን ዝምልከት ጉዳይ ኣይኮነን። ንሶም ስጋዕ ዘለዉ ከዓ ክቕፅል እዩ። ኣነ ንሕና እዞም ኣብ ደገ ዘለና ከዓ ነንሕድና ኣብ ዘይነበርናሉ ዘይንፈልጦ ታሪክ መኛ ክንብል ከም ንገብር ክገብሩና ኣለዉ። ስለዚ እቲ መሰረቱ እንታይ እዩ? ነዚ ንምጥፋእሲ ንሕና ከም ኤርትራውያን፣ እቶም ኩላትና ፋሕ ኢልና ዘለና ኤርትራውያን እስኪ ፀገም ኣለና። ሓደ ርዱእ እቲ ፀገም ከም ዘለና። ንፀገምና ግን ብስግኣት ንርድኦ። ንኩሉ ፀገምና፣ ንኣብነት ሓንቲ ፕሮግራም ከውፅእ ከሎ ሓደ ኣካልሲ ብመሰረት ሕጂ ዘሎ ናይ ስርዓት ህግደፍ ዘለዎ ዝሪኦ ዘሎ ፀገም ንነብሱ ወይ ከዓ ነቲ ከባቢኡ ኣብ ግምት የእትዩ እዚኣ እንተኾነ ተሓይሽ ዝብል ፕሮግራም ናቱ የውፅእ። ፅባሕ ንግሆ እዚ ህግደፍ ምስ ተኣልየ ዝመፅእ ፕሮግራም ግን እቲ ናይ ቀደም ናይ ሕብረተሰብና ፕሮግራም እዩ ክመፅእ። ምክንያቱ እዚ ዘሎ ስርዓት ኣብ ምክፍፋልና፣ ኣብ ምበኣስና፣ ኣብ ምብታንና ዝነብር ስርዓት እዩ። እዚኣ ክንፈልጥ ኣለና። ስለዚ እንታይ እታ መሰረት ናተይ መሰረት እዚ ናይ ግደፎ፣ እዚ ናይ ትግራይ ወዲ ትግራይ ትብሎ ዘለኹም ጎን ኦቨር ኣብኡ ተመሊስና ንዛረብ ኢና፣ ኣብና ተዛሪብና። ሕጂ እውን እስኹም መንግስቲ ትብሉ ኣለዉ፣ ካልኦት ዝተፈላለየ ምንቅስቃሳት እውን ኣለዉ። We hope ሓደ መዓልቲ እክብ ኢልና ንስኹም ከም ሓንቲ ከም ናይ ዘተ ኣባል ንስኻትኩም ትመፁ፣ ንሕና እውን ኣለና፣ ካልኦት መፂኦም ፕሮግራምና እዚ እዩ፣ መደብና እዚ እዩ፣ ኣበይ ክንቀራረብ ንኽእል ኢልና ነቀራርበሉ መንገዲ እንተንሓስብ ይሓይሽ። ምክንያቱ እዚ ስርዓት እዚ ኣብ ምክፍፋልና ዝነብር ስርዓት እዩ። ንሱን ኣባቕሉ ኩሎም እቶም ዘለዉ መሳርሒ ትሕቱ ዘለዉ ሰባት ክነብሩ፣ they are criminals እኮ። ህግደፍ ናይ ክሪሚናልስ እኽብካብ እዩ። ማለት ሲ ንሕና ኣብ ብፆቶም ስለ ዝኾንና ፈልጡና ንፈልጦም ኢና፣ ብሓንሳብ ኢና ተጋዲልና። ንፈልጦም ኢና። እንታይ እንታይ ገይሮም ነፍሲ ወከፎም ኩሉ ንፈልጦም፣ ብዙሓት ግን ንፈልጠሉ ነገር ኣሎ። እዚ ንሕና ግን ናታቶም ገበን ንዓና ዝምልከት ኣይኮነን። ንሶም ብውልቂ ዝሕተትሉ እዩ። ኣብ ክሕተቱ ከለዉ ግን ከም ሰባት ክሕተቱ ኣለዎም። ከም ሰባት ንክሓቱ ከዓ ኩላትና ክንሓቶም ክንብገስ ኣለና። ኩላትና። እዚኣ እታ መሰረታዊ ትመፅእ መወዳእታ ፅባሕ ንግሆ እቲ ንሱ እዩ ናብቲ ሕብረተሰብ ሳዕቤን ብዘይገድፍ መንገዲ ዝሞተ ሰብ ክከሓስ ኣለዎ። ዝተበደለ ሰብ ኣይኮነን ሎሚ ዋላ ሰብ ኣብ መቃብሩ ይኽሰስ እዩ። ታሪክ ናይ ሰባት ክንፅር ኣሎ። ኣብ ዝተፈላለዩ እዋን ዝተፈላለዩ ዝተኸሱ ሰባት ኣለዉ። ዝተፈላለዩ እዋን ዝጠፍኡ ሰባት ኣለዉ። ኣዝማድ ኣለዉ፣ ኣቦታቶም ኣለዉ፣ ኣዴታቶም ኣለዉ። ኣለዉ እኮ ኣዝማድና። 73 ዝተቐተሉ ሰባት እኮ ክሳብ ሕጂ ስድርኦም ከም ስውኣ ዘይተነግሩ ኣለዉ። ስድርኦም ኤህ እናበሉ ዝሞቱ ኣለዉ። ሕጂ ነዚኦም ታሪክ ይረሳዕ፣ ንግደፎ ዝሓለፈ ኢልካ ክትግደፎ ድዮ? ኖ። ግን ከዓ ንሳቶም መባእሲ ናይ ዝሓድሽ ወለዶ ኣይኮን። ዝሓድሽ ወለዶ ኣይነበረሉን፣ ኣይነበረሉን፣ ኣይፈልጦን። ዋላ እቲ ህዝቢ እውን ኣይፈልጦን እዩ ፍራንክ። እዚ ብኤርትራ ዘሎ ህዝቢ ኣብ ሳሕል በዓልታት ሳሕል ዝተገብረ ኣይፈልጦን፣ ኣይናቱን። ስለዚ ንሕና ግዳያት ናይቲ ናይ ሳሕል ኣይንኩን። ንሶም ኣብ ስልጣን ስለ ዘሎ ክንዛረብ ኢና ብዛዕባኡ። ኣቕጥጦም ከተብሉና ኣይትኽእሉን። እዚ ማለት ግን ነቲ ህዝቢ ዝመፃ ኣይኮነን። ንሕና ብውልቂ ክንዛረብ ከለና ግን ንዓና ነቶም ኣብ ህዝቢ ኣብ ኤርትራ ዝነበረ ተራ ህዝቢ ኣብ ሓዳሩን ኣብ ክስታይን ዝነበረ ሰብ ኣይምልከቶን እዩ። ግን ሃገርና ኣብ ሽግር ኣሎ። እቲ ሽግር ኩላትና ንርድኦ ኢና። ኣብቲ ገባቡ ግን ካብ ስግኣት ተበጊስና ፖሊሲ ኣይንሓንፅፅ፣ ካብ ፍርሒ ተበጊስና ፖለቲካ ኣይንሓንፅፅ። እዚኣ እየ ዝብል። መብዛሕትኡ ወዲ ባሻይ ተዛሪቦ እዩ። እዚኣ እታ ዝብላ ግን ኮፍ ኢልና እስከ ንዛረበሉ። እዚኣ እየ ዝብል። ቴንክ ዩ። ሕራይ፣ የቐንየልና ታደሰ። ኣማን፣ ናባኻ መድረኽ። ኦኬ፣ የቐንየለይ ወደብ። ብጣዕሚ ከመስግነኪ ይደሊ ክብርቲ ሓፍትና መምህር ፍረወይኒ። ቀፂለ ከዓ ንኩልኹም ኣብዚ ዝሪአኩም ዘለኹ ዓበይቲ መማህራን ተጋደልቲ፣ ካብ ናይ ጀብሃ ክሳብ ናይ ህዝባዊ ግንባር ኣብዚ ዘለኽዎ ዕድመ ከዓ ኣነ ካብቶም ዋርሳይ ዝበሃሉ ወለዶ ኩላትና ዳርጋ ሰለስተ ወለዶ ንኸውን ኣለና። ሓደ ወለዶ ግን ዳርጋ ጠፊኡና ኣሎ። እቲ ሓደ ወለዶ ዝብሎ ሕጂ እቶም ትሕቲ 30 ዘለዉ ንኣሽቱ እሞ በይኖም ተኣኪቦም ዝቃለሱ ዘለዉ ነዚ ዕድል እዚ ክረኽቡ ስለ ዘይደለዩ ድዮም ወይ ንክረኽብዎ ኣሸጊርዎም ዘሎ ወለዶ እቶም ቀንዲ ዕቑር ሓይሊ ወይ ድማ ናይ ለውጢ ክኾኑ ዝግብኦም ወለዶ ከም ትፈልጥዎ ዝበዝሕ ግዜ ነዚ ከምዚ ከማኹም ዝኣመሰሉ ምሁራትን ምኩራትን ዘስተምህርዎ ትምህርቲ ኣይሳተፍዎን እዮም። ኣብ ዘይጠቅም ተመክሮ ይኹን ምህሮ ዘይብሉ ኣስተምህሮ ግን ክዓስልዎ ብኣሽሓት ንርኢ ማለት እዩ። ኣነ ሕጂ ኢደይ ሓፍ ዘበለኒ እንታይ እዩ? ከም መማህራን፣ ከም ወለዲ፣ ከም መምሃራን ናይ ተመክሮ ታሪኽ ኣብቲ ውሽጢ ታሪኽ እውን ዝነበርኩም ነዚ ታሪኽን ትምህርትን እዚ ሒዝኩሞ ከይትኸዱ፣ ሒዞምዎ ዝኸዱ እውን ስለ ዘለዉ ወዲ ሰብ ነባሪ ስለ ዘይኮነ እዚ ነገር እዚ ሒዝኩሞ ንኸይትኸዱ ነዞም ንኣሽቱ ወለዶ ኣነ ኣብ ኣርባዓታት በፂሐ ኣለኹ። እዚ ናፅነት ዝበሃል ክመፅእ ከሎ ንእሽተይ ነይረ ማለት እዩ። ንእሽተይ ክብል ከለኹ ኣብ ትሕቲ 15 ኦልሞስት። ሕጂ ግን እቲ ዝሓለፍኩሞ ንስኹም ብፍላይ ከዓ ናይ ጀብሃ ተጋደልቲ፣ ናይ ህዝባዊ ግንባር ተጋደልቲ እኳ ናፅነት ስለ ዘምፅኡ እቲ ናፅነት ብመጠኑ ኣስተማቒሮሞ እዮም ንሓደ 7 ዓመት ዝኸውን። እዚ ተመክሮን እዚ ትምህርቲ እዝን ሒዝኩሞ ከይትኸዱ ብዝተኻእለ መጠን እንታይ እየ ክብል ደልየ፣ ብዝተኻእለኩም ኣይነው ቀሊል ትገብሩ ኣየለኹምን፣ ግን እቲ ነዚ ነገር እዚ ገቲእዎ ዘሎ ነገር ኣለሊኹም ነዚ ንኡስ ወለዶ ናባኹም ወይ ድማ ናብዚ ሒዝኩሞ ዘለኹም ንሳቶም እውን ዝፅዕሩሉ ዘለዉ እሞ ንኩሉ ኣብ ሓደ ቁራዕ ኣእትዮም በዚ ሰንኪ እዚ ውሑድ ጉጅለ ብኣፃብዕቲ ዝቁፀር ፈጢርዎ ዘሎ ንኩሉ ተጋዳላይ ካብ ህዝባዊ ግንባር ክሳብ ተጋድሎ ሓርነት ክሳብ ህዝባዊ ግንባር ኣብ ሓደ ቁራዕ ኣእትዮም ከም ፀላኢ ገይሮሞ ዝኸዱ ዘለዉ ንኡሳት ወለዶ ኤርትራውያን ኮምፕሊትሊ ታሪኽ ኣፈንፊንዎም ዘሎ። ታሪኽ ከይሓዝካ ከዓ ታሪኽ ክሰርሕ ስለ ዘይትኽእል፣ ሃገር እንተዘይብልካ ከዓ ወዲ ሃገር እየ ክትብል ስለ ዘይትኽእል ነዚ ወለዶ እዚ ዝኾነ ሚንስ ተጠቒምኩም ናብቲ ቅኑዕ ዝኾነ መንገዲ ሃገራውነትን ስኒት ሓድነት እንታይ እዩ ዝበሃል ነገራት ብዝተኻእለኩም ፅዒርኩም ንኸተምፅዎ እየ ክላበዎ ደልየ። ብፍላይ ከዓ ክብርቲ ሓፍትና መምህር ፍረወይኒ ብዝተኻእለኪ መጠን ነዚ ክትፅዕርሉ ግዜኺ ሰዊእኪ ኣብቲ ዘለዎ ጎዳጉዲ ከይድኪ ኩልኹም እውን ከምኡ ነዞም ንኡሳት ወለዶ ናባኹም ናባና ኣፀጊዕኹም ሓደ ኮይንና እንተ ደኣ ጎይና ጥራሕ ኢና ነዚ ስርዓት እዚ ኣሊና ንዝመፅእ ካልእ ኣስጋኢ ሓይሊ እውን ክንብድህ ንኽእል ካብ ውሽጥን ካብ ደገን። እሞ እዛ ነገር እዚኣ ኩልኹም ክትሓስቡላ ክላቦ ስለ ዝደለኹ እየ ኢደይ ሓፍ ኣቢለ። ብጣዕሚ የቐንየልና ክብርቲ ጋሻናን ሓፍትናን መምህር ፍረወይኒ። ደጊመ ንኩላትኩም ምኩራትን ምሁራትን ኣብ ኣያታትናን ኣሕዋትናን ከዓ ከመስግን እደሊ። የቐንየለይ። የቐንየልና ኣማን። እምበኣርከስ ኣብቲ ናይ መወዳእታ መዛዘሚ መደብ እውን በፂሕና ኣለና መስለኒ። ስለዚ ነቲ ኩሉ ክወሃብ ድምፂ ርእይቶ ይኹን ኣብቲ ርእይቶ እውን ሕቶ ሓዘል ስለ ዝነበረ ኣጠቓልል ኣቢልኪ በቲ ንዓኺ ክጥዕመኪ ዝኽእል መንገዲ መሊስኪ መዛዘሚ ክትገብርልና እቲ መድረኽ ንዓኺ ክኸፍተልኪ ብፀይትና ሓፍትና ፍረወይኒ። ያ ብኣኣ ክንዛዝም ክብረት ሃብለይ ወደብ ሓወይ። እንታይ ግን ምመረፅኩ መስለካ፣ ፈቃደኛ እንተኮይኖም ወይ ክቡር ተጋዳላይ ፍሩይ ወይ ፕሮፌሰር ተምኖ ወይ ክልቴኹም መጀመርያ ነዚ ቆፎ ሓሳባት ዝምልከት ንመንግስቲ ደገ ዝምልከት ቃል ክትህቡ ንዓኹም ዕድል ክህብ ደስ ምበለኒ። ምክንያቱስ ካብ ክልተ ካብ ሰለስተ ክትሰምዖ እዩ ፅቡቅ፣ ካባይ ጥራሕ ከይኮኖም። ፅቡቅ ኣቢልካ ቁሩብ ሓሳብ ተተቕርብ ክቡር ተጋዳላይ ፍሩይ ደስ ምበለኒ። ነናይ 5 ደቂቕ ዕድል ክህቦም ይኽእል እየ ንክልቲኦም። ሕራይ፣ እሳ እንተተማልያ ሽዑ መወዳእታ ኣጠቓሊለ መፋነዊ ነዚ ክበሃል ደምሴ ክድምድም ይኽእል እዩ። ከምኣ ግን መርፅ ፍቓድ እንተኮይኑ። ሰናይ፣ ሓዲኹም ጀምሩ፣ ነናይ 5 ደቂቕ ዕድል ክህበኩም እየ። Thank you. ሚዩት ኣላ እታ ማይክሮፎን ኣይተኸፍተትን ዘላ። ድምፂ ተዓፅያ ኣላ። እዋ። ብሸነኸይ ወላ እኳ ቁሩብ ደንጉየ ደኣ ምፃእ እምበር መምህር ፍረወይኒ ዘቕረበቶም መልሰታት ነቶም ዝቐረቡላ ሕቶታት ከምኡ እውን ካልእ ጉዳያት ካልእ ኣርእስትታት ከይተረፈ ብሓደ ዘብቅዕ ብቁዕ ዝኾነ መልስታት ሂባ እያ። እዚኣ እታ ቀዳመይቲ እያ። ካልኣይቲ ድማ ኣብ ዝመፅእ ግዜ ውድባት፣ ውልቀ ሰባት ብዝተፈላለየ ካቴጎሪ ተዓዲሞም ኣለዉ። ዕድመ ክበፅሓኩም እዩ። ስለዚ ምሉእ ክትዕ ክህልወና እዩ። ግን እቲ ኣኼባታት ነካይዶ ከዓ ብሓደ ዝተወሰነ ኣይኮነን። ኣርባዕተ ኣኼባታት እዩ ክህልወና። ስለዚ ከምቲ ሕጂ ክጥቀስ ዝፀንሐ ኣብ ዝተፈላለየ ግዜ እናተረኸብና ሓሳባትና ነወሃህድ ዝብል ርእይቶ ቅኑዕ ኮይኑ ረኺበዮ ኣለኹ። ስለዚ ኣብዚ ዶክተር ብርሃነ ምህላዉ ቁሩብ ተሓጒሰ ኣለኹ። ስለምንታይ ብዛዕባ መንግስቲ ብስደት ኣብ ንዛረበሉ እዋን ኩሉ ሳዕ ነቲ ጉዳይ እናተኸታተለ ክድግፎ ስለ ዘስተውዓልኩ እዩ። ከምኡ እውን ናይ ቀደም ፈታዊየይ፣ ኣነ እውን ፈታዊኡ ባሻይ ክዛረብ ፀኒሑ፣ ንዕኡ እውን ኣብቲ ዕድመ ይረሳዕናዮን ኣለና። ኣብ ዝመፅእ ኣኼባታት ዕዱም እዩ። ከም ቀደሙ እውን ብቕንዕና እሱ ብዝርድኦ ካብ ሓሳባቱ ምፍሳስ ሰጋእ ስለ ዘይብል ነቲ ዝግበር ኣኼባታት ከም ዘህብትሞ ጥርጥር የብለይን። ስለዚ ኣነ ብሸነኸይ ብዙሕ የቐንየለይ፣ የራኽበና ኣብቲ ዝመፅእ ኣኼባታትና እየ ዝብል። Thank you. ሕራይ፣ የቐንየልና ተጋዳላይ ሕሩይ ተድላ። ቀፂሉ ንዶክተር ሙሴ ይመስለኒ። ፕሮፌሰር ሙሴ። ፕሮፌሰር ሙሴ፣ ያ፣ ናይ 5 ደቂቕ ዕድል ክህበካ ናባኻ። ብጣዕሚ የመስግን ስለዚ መድረኽ እዚ ክተሳልጥ ዝፀናሕካ ኣቶ ወይ ከዓ መንእሰይ ወደብ እውን ብዙሕ ምስጋና ይህበካ። ብስነ ስርዓት ዝተመልኦ ኩሉ ተሳታፋይ እውን በብግዚኡ ብመስርዕ ክግበር ስለ ዝፀንሐ ፅቡቕ ኣብነት ናይ ምዝርራብን መድረኽን ርኢና ማለት እዩ። ከምኡ እውን ክብርቲ መምህር ፍሮወይኒ ፅቡቕ ዝኾነ ሓሳብ ኣፍሲስኪ ኣብ ኩሉ ኣብዚ መኣዲ እውን ክካትዕሉ ፀኒሖም፣ ኣነ እውን ክሰምዕ ፀኒሐ ማለት እዩ። ንኩሉ ነቲ ሓሳብ ዝትንክፍ እዩ። በቲ ዕድል ተዋሂብኒ ዘሎ ግን ንቆፎ ሓሳባት ብዝምልከት ንእሽተይ ሙሉእ ሓሳባት ክዛረብ ውሑድ እንተ ደኣ ኮይኑ፣ እቲ ቀንዲ ዕላማ እቲ መንግስቲ ብስደት ክበሃል ከሎ ከምቲ ክጠቕስዎ ዝፀንሑ ብዙሓት እውን ንነዊሕ ዓመታት ዝፀንሐ እዩ ኣብቲ ደንበ ተቃውሞ። እወ ናይ መጀመርያ ጀመርቲ እውን እንተለውዎ በብግዜ እውን ካልኦት መንግስቲ ብስደት ክምስረት ኣለዎ ዝብሉ ተላዒሎም እዮም። ሕጂ እቲ መንግስቲ ብስደት ኣገዳስነት ከም ዘለዎ ጥርጥር ኣይኮነን። ምክንያቱ ነቲ ዘሎ ስርዓት በቲ ናቱ መንፅር ወይ በቲ ንህዝብና ፀቒጡ ብናቱ ኣካይዳ ዝኸይድ ዘሎ ብመጠኑ ሓይሊ ዝጋፈጦ ክረክብ መንግስቲ ብስደት ኣገዳስነት ከም ዘለዎ ኣይ ቲንክ ኣብቲ ፖለቲካ ዝፀናሕና ኩልና ንርድኦ ኢና። ናይ ቆፎ ሓሳባት ብፍልይ ዝበለ ኣተሓሳስባ ሕጂ ክነቕርቦ ከለና ግን ቃልሲ ንነዊሕ ዓመት ፀኒሑ ኣሎ። እንተወሓደ ልዕሊ ድሕሪ ናፅነት እንተቆፂርና ማለት እዩ ብዙሕ ዓመታት። ቅድሚኡ እውን እቶም ትፈልጥዎ ትቃለስዎ ከም ዝነበርኩም ንፈልጥ ኢና። ግን ብፅዑቕ ሕጂ መንእሰይ እውን ዝተሓወሶ ክንቆፅር ከለና ልዕሊ 20 ዓመት ከም ዝኸደ ንፈልጥ ኢና ማለት እዩ። እታ ስትራተጂ ኣቀላልሳ ግን ዝፀንሐት ውድብ ምፍጣር እያ። ካብኡ ናብኡ ከዓ ፖለቲካዊ ውድብ ይፍጠር፣ ከምኡ እውን ምንቅስቃስ ዝበሃል እውን ክፍጠር ፀኒሑ። ንሱ እውን ኦርጋናይዜሽን እዩ፣ ውድብ እዩ። ከምኡታት ምትእኽኻብ እናፈጠርካ እዩ እቲ ቃልሲ ኣንፃር እዚ ስርዓት እዚ ዝፀንሐ ማለት እዩ። ብግብሪ ከዓ ኣይተዓወተን፣ ብቕኑዕ ክንግምግሞ ስለ ዘለና። ሕጂ እቲ ስርዓት ክንብል ከለና ሲስተም ኣለዎ ማለት እዩ። ስርዓት ማለት ሲስተም ፓተርን እዩ። በየን ኣትዩ በየን ወፅእ ሲ ፎርሚላ ኣለዎ ማለት እዩ። ሕጂ እቲ ስርዓት ነቲ ህዝብና ሒዝዎ ዘሎ ብፎርሙላ እዩ። እታ ፎርሙላ ናቱ ከዓ ኦርጋናይዜሽን ኮይኑ እዩ መፂኡ፣ ውድብ እዩ ዝበሃል። ሓደ ሰብ ክጋደል ክኸይድ ከሎ ከምቲ ንፈልጦ ቀደም ሜዳ ተሰሊፉ ውድብ፣ ኣባል ውድብ ኮይኑ ማለት እዩ። ብኡ እቲ መስርሕ ቃልሲ ዝነበረ። ስለዚ በቲ ንሱ ዝፈልጦ እንተ ደኣ ክንቃለስ ኮይንና ንነዊሕ ዓመታት ጨቢጥዎ ስለ ዝፀንሐ ክንበልፆ ዲና ኣይክንበልፆን ካልእ ሕቶ እዩ ማለት እዩ። እዚ ሕጂ መንግስቲ ብስደት ብቆፎ ሓሳባት ክስራሕ ኣለዎ ንብሎ ዘለና ግን ሰልፍ ጋቨርኒንግ ኢና ንብሎ። ብውድብ ዘይኮነስ ባዕሉ እቲ ህዝቢ በቲ ናቱ ኣቦቓቑላ መሰረት ብዓድታት፣ ብወረዳታት፣ ከምኡ እውን ወረጃ ኢና ንብሎ፣ ወረጃታት ከምኡ ኮይኑ ንኣማኢት ዓመታት፣ ንብዙሕ ዓመታት፣ ብፍላይ ብዓድታት፣ እቲ ወረጃ ካልእ ክስታይ ክንብሎ፣ ብዓድታት ግን ንኣማኢት ዓመታት ዝፀንሐ ኣሰራርዓ ናይ ህዝቢ ኤርትራ እዩ። ስለዚ ባዕሉ ንባዕሉ ተወዳዲቡ ሓደ መንግስቲ ክሰርሕ እንተ ደኣ ክኢሉ ጥራሕ እዩ ነዚ ስርዓት እዚ ከውድቖ ዝኽእል ዝብል ኣተሓሳስባ ወይ ከዓ ኣገባብ ኣቀላልሳ እዩ ነቲ መንግስቲ ብስደት ክንሃንፆ ንሓስብ ዘለና። ስለዚ ሕፅር ዝበለ እዚኣ ቁሩብ ከመሓላልፍ ይደሊ። ካልእ ግን ኩልኹም ዕዱማት ኢኹም። ኣብኡ እውን ከምቲ ክበሃል ዝፀንሐ ነናትና ሓሳብ እንህብትመሉ ንኽእል መገዲ መድረኽ ክንፈጥር ኢና። ብኽብሪ ክትመፁ እውን ብደብዳቤ ክንልእኽ ኢና ማለት እዩ። ስለተዋህበኒ ዕድል የመስግን። የቐንየለይ። ንሕና እውን ነመስግነካ ፕሮፌሰር ሙሴ፣ ነቲ ዝሃብካዮ ሓርፋፍ ዝኾነ ስእሊ ብዛዕባ ዝሕሰብ ዘሎ ትልሚ። ኣብ ቀፃሊ ብስፍሕ ዝበለ መድረኽ ንራኸብ ምዃንና ይኣምን። እምበኣርከስ ከምቲ ዓንተ ወይ ዝበልናዮ መዛዘሚ ቃል ክትህብን ብኡ ቢልካ ከዓ ነቲ ክፉት ዘሎ ዘይተመለሰ ርእይቶታት ይኹን ሕቶታት ኣድረስ ክትገብርዮ ምታን መድረኽ ንዓኺ ክህበኪ እየ። መጠቓለሊ ዘረባ ጌርካ ክትዓፅወልና ኢኺ ማለት እዩ ንስኹም። ቀኒልና። የቐኒለይ ወደብ ሓወይ። መጀመርያ ከምዚ ትርእይዎም ብፀጋ ዕድመን ተመክሮን ብፀጋ ደረጃ ትምህርትን ብጣዕሚ ዘኽብሮምን ዘድንቖምን መቓልስቲ ጎኖም ኮይነ ክሰርሕ ብጣዕሚ ደስ ዝብለኒ ምዃኑ ክገልፅ እፈቱ። ብዙሕ እንዳተምሃርኩ እየ ዝጓዓዝ ዘለኹ። ታሪኽ ዝፈልጡ፣ ራኢ ዘለዎም፣ ንመፃኢ ፍታሕ ቀሪቦም ዘለዉ፣ ነዚ ህልው ኩነታት ኣብ ከምዚ ዝበለ መኣዲ ክትሰርሕ ምኽኣል ብጣዕሚ ደስ እዩ ዝብል። ስለዚ ካብቲ ፀጋ ክትካፈሉ ከዓ እቲ ዕድመ ምስ በፅሓኩም ክትመፁ እሞ ኣብቲ ተቐሪቡ ዘሎ መኣዲ ከዓ ከምዚ ዕሚቕና ክንዛተየሉ ነቲ ፍታሕ ከነብስሎ ደስ ዝብለኒ። ስለዚ እቲ ናይ ቆፎ ሓሳባት ዝምልከት በዚኣ ተመሊሳ ኣላ። ብቃልሰይ ገሊፆም ኣለዉ። ቆፎ ሓሳባት ከዓ ብእንግሊሽ፣ ባይ ዘ ወይ፣ እቲ ሊንክ ሰዲድናልኩም ነርና። ኣብዚ ፕሮፌሰር እውን ሰዲድልዎ ኣሎ እቲ ዌብሳይት ብእንግሊሽ፣ Eritrean think tank እዩ። Think Tank for Government in Exile። ስለዚ እቲ ቆፎ ክበሃል እንከሎስ ሓሳብ ኩሉ ዝቕበልን ዝሓቁፍን ዘወሃህድን ስለ ዝኾነ እቲ ፀጋታት ተመክሮ፣ ርእይቶ ናይ ፍታሕ ናይ ኩሉ ዝሓቁፍ መኣዲ ማለት እዩ። እቲ ስነ ሓሳብ ከዓ ሕጊ እንዳባና ከዓ ካብ ሚእቲ ዓመታት ኣማእት ዓመታት ዝወረስናዮ ስለ ዝኾነ ናይ ኩልና እዩ። ብከምዚኣ ተራኺብና ክነማዕብላ ደስ ይብለኒ። ብመጀመርያ እቲ ዕድመ ጌርኩምለይ ኣብዚ ሓሳብ ክንለዋወጥ፣ ሓድሕድ ክንመሃር ዕድል ዝፈጠርኩም እንዳመስገንኩ፣ ካብተን ኣብ መወዳእታ ክቐርባ ዝፀንሓ ርእይቶታት፣ ምናልባት በቲ መስርዕ ተን ዝመዝገብኮን እንዳረኣኹ ክምልሽ ክፍትን እየ። ንኣብነት ሰዓድ ከም ዝበልካዮ፣ ትፈልጢ ዲኺ ፓርላማ ከም ዝነበረና፣ ሕጊ ፅዲቕና ከም ዝነበርና፣ ባንዴራ ከም ዝነበረና፣ እዚ ኩሉ ትፈልጢ ዲኺ ኢልካኒ እሞ ከመይ ደኣ ወዲ ትሽዑ ድበረፅኩሞ ወዲ ፕረዚደንት እኮ እዩ ምሳይ ዘሎ። ኣፀቢቐ ፈልጥ እምበር እቲ ሽዑ ዝፀደቐ ሕገ ህንፃ እውን ምሳይ ኣሎ፣ ኮፒ ኣለኒ። ንኩሉ እየ ዝግንዘብ። እቲ ቅዋም 94 ተመዝገበ ስርዓት ህዝቢ ትሬት ተእትይዎ ዘሎ እውን ኣብ ግምት ነእትዎ ኢና። ግን እንታይ ኢና ንብል፣ እቲ ዝነበረ ህርፋን ናፅነትን ነፍሰ ምሕደራን ተቆፂዩ ብስርዓት ሃይለ ስላሴ፣ ብስርዓት ደርጊ፣ ደሓር ድሕሪ ክንደይ መስዋእትን ቃልስን መፅያ ዝነበረት ጮራ ናፅነት እውን ኣብቲ ድሮ ናፅነት ምግላል ምስጓግን መቓልስትኻ፣ ኣብ ውሽጢ እውን እንታይ ይግበር ነይሩ ትዝንትኑልና ኣለኹም። እቲ ያ ቆርበት በጊዕ ተኸዲኑ ዝኣተወ ገበል ከዓ ኣብ ውሽጢ ምስ ኣተወ ንህዝብና በልዕን ኣጥፍእን መንእሰይ ናፅነትን ስድራ ቤታት የብርስን ስለ ዘሎ ነዚ ንምድሓን እዩ ሕጂ እቲ ተብተብ ኢልና ፍታሕ ኮይኑ ዝረኣየና ክንሰርሕ ንደሊ ዘለና። ስለዚ እቲ ዝተጀመረ ንምቕፃል፣ እቲ ዝተኾልፈ ንምዕራይ እዩ ዕላማና። እቲ ሰውራ ዝተገብረ ጌጋታት እንዳኣረምና፣ እቲ ስርዓት እዚ እውን ነዚ ሓንጎልን ስነ ሓሳብን ህዝብና በሊልዎ ዘሎ እውን ከመይ ጌርና ነፅርዮ ነዊሕ ግዜ ክወስደልና እዩ፣ ግን ኣትሊስት ኣሰር ክንተኽለሉ ከም ዘለና ነዚ ብግምት ብምእታው እዩ። ስለዚ እወ ፀቢቐ ፈልጥ፣ ወዲ ኣቶ ሕሩይ ተድላ፣ ወዲ ተድላ ባይሩ ስለ ዘሎ ክቡር ተጋዳላይ ሕሩይ። ብድሕሪኡ ኣሚን ጃብር ዝበልካዮ እውን ብዙሓት ካልኦት ንመንግስቲ ብደገ ዝብሉ ተቓለስቲ ከም ዘለዉ፣ በዓል GI ሳልሕ ጋዲቆ፣ ንሕና ሕጂ ዝቆፍ ሓሳባት፣ እዚ ኩሉ ብግምት ዘእተወ ዘተ እውን ጌርና ነርና ምስቶም ብፆትና። ወል ኣብቲ ሓባራዊ ምርድዳእ ክብፃሕ ስለ ዘይተኻኣለ ናይ ግድነት ናህና መስመር ሒዝና ክንጓዓዝ ወሲንና ማለት እዩ። ግን እዚ ንገብሮ ዕድመ ንኩሎም ኣብ ግምት ዘእተወ፣ ንኩሉ ብድመስሎ ስነ ሓሳብ ደበገሰ ዝቕርብ መኣዲ ስለ ዝኾነ ንዓኣቶም እውን ብዕልን ብክብርን ዕድመ ክኸዶም ምዃኑ ክንሕብር ንፈቱ። ስለዚ እወ እዚ እውን ኣብ ግምት ኣእቲና ኢና። ብድሕሪኡ ሮመዳን ዝበልካዮ፣ እንቋዕ ሓተትኩኻ፣ ስለ ሳላ ዝሓተትኩኻ ጸቢቕካ ኣብሪህካለይ። ገለ ገለ ነጥብታት እንድሕር ክንብል ኮይና፣ እቲ ንምንታይ እዩ ኣብ ሃገርና ዘተኮረ ጥራሕ ዘይንዛረብ፣ ኣብ ጉዳይና ዘተኮረ ጥራሕ ዘይንዛረብ ዝብል ናይ ግድን እዩ እምበር ይጸልወካ። እቲ ኩነታት ኣብ ጎረቤትካ ዝፍጠር እንድሕር መንእሰይካን ኣሕዋትካን ገዲም ተቓለስትን ስንኩላን ከይገደፈ ደቂ 60 ካብ ስድራ ቤቶም መንዚዑ ካብ ሱዳን እንዳገፈፈ፣ ካብ መዓስከራት እንዳገፈፈ እንድሕር ህዝብና የጥፍኦ ኣሎ፣ እቲ ተወሊዑ ዘሎ ውግእ ይምልከተና እዩ። ምክንያቱ ኣሕዋትና ጠፍኡን ጸንቱን ኣለዉ። ስለዚ ካብ ሓልዮት ዝተበገሰ ይምልከተና እዩ፣ ክንዛረበሉ ንግደድ ኢና። ዝተፈላለየ ርእይቶታት ክህሉ ከዓ ናቹራል እዩ። እዚ ፖለቲክስ ስለ ዝኾነ ክህሉ እዩ። ዋላ ኣብቲ ግዜ ሰውራ ህዝባዊ ግንባር እያ ምስ ህወሓት ተሰማሚዓ ንጀብሃ ኣውፂኣ። ግን ስቲል እቶም ተጋደልቲ ጀብሃ ዝነበርኩም ዘይኮንኩምን ምሳይ ኣብ ባይቶ ቤት ፅሕፈታት ከፊቶምልና ኣብ ኢትዮጵያ ንራኸብ ዝነበርና። ኣብቲ ቂም እቲ ነርኩም እንተትኾኑስ ንምንታይ እቲ ዕድል እቲ ተጠቒምኩም ኣብኡ ትቃለሱ ነርኩም ምበልክዎም ማለት እዩ። ነቶም ሕጂ ጉዳይና ጥራሕ ንግበር ትብሉ፣ እሶም ዳ ጉዳዮም ጥራሕ ዘይገብሩ ንምንታይ እቲ ዕድል እቲ ፈጢሮምልና ነይሮም? ያ ህዝቢ ጀርመን ንምንታይ ስደተኛታትና ይቕበል ኣሎ ወይ ህዝቢ ኤሮጳ ኣብ ባሕሪ ዝጥሕል ገፊፎም የውፅኡ፣ ኣብ ዓዶም ዝኣተወ ተቐቢሎም ይእንግዱ፣ የምህሩ። ሰላማዊ ሰልፊ ክንገብር እንከለና እውን ስምዑና ማለት እዩ። ስለዚ ሲ ንሕና እውን ከም ህዝቢ፣ ህዝቢ ስለ ዝኾንና ከባቢናን ዓለምን ከይዳ የገድሰና እዩ። ንኣብነት ናይ ኡክራይነ ሕጂ ኣነ ኣተኩሮ ይህበሉን። ንምንታይ? ዓቕመይ ድሩት ስለ ዝኾነ፣ ጉዳይና ህዝብና ከዓ ብጣዕሚ ኣሻቓሊ ስለ ዝኾነ፣ ብዙሕ ግዜ ስለ ኮንሱም ዝገብር፣ ስርሐይ እውን ጽዑቕ ስለ ዝኾነ፣ ብዕሙቕ ኢለ ነዚ ታሪክ እዚ ክርእዮ ዕድል ኣይረኸብኩን። ሰላማዊ ሰልፍታት እውን ኣይተሳተፍኩን እምበር ኣነ ሶሊዳሪቲ የርኢ እየ ብዝኾነ። ምክንያቱ ክሰምዑኒ እንድሕር ደልየ ክሰምዖም እውን ኣለኒ፣ ጸገም ናይ ካልኦት እውን ክሰምዕ ኣለኒ። እዚ ናተይ ሞቶ እዩ። እንተኾነ ግን ሕጂ ብዚ ቀረባ ርኢኹምዎ ኢኹም፣ መራሒ ራሻ ፑቲን ንICC ክቐርብ ዓለማት ተሰማሚዐን ፈሪመን ወሲነን እዩ። ፓርላማ ጀርመን ኣጽዲቕዎ፣ ወዲኦም። ነዊሕ ሰሪሖምሉ፣ ብውሽጢ ውሽጢ ህዝቢ ከይዘይሰምዖ ገለ ማሕበራት ከሲ ኣቕሪቦም። ነዚ ሕጂ ኣጽዲቖሞ ኣለዉ። So what does it mean ንዓና? እንታይ ሳዕቤን ኣለዎ ንዓና? ስኢታት ኣሻቒልዎ ዶ ኣይኮነን ሕጂ ንኣፍሪካን ጋቨርንመንት ክኳሕኩሕ ዝኸይድ ዘሎ? ስለዚ ጀርመን ደኣ እሞ ናህና ጥራሕ ንግበር፣ ኡክራይን ኣይትምልከተናን እያ ዘይብሉ። ንምንታይ ንገበናት ፈጺምካ ኢሎም ንፑቲን ክፈርዱ እዩ? ኣነ ጽቡቕን ጌጋን ኣይኮንኩን ዝብል ዘለኹ፣ እቲ ውሳኔኦም ኣይኮንኩን ዝድግፍን ዝነቅፍ ዘለኹ። ግን ይርእዩ ምዃኖም፣ መርገጺ ይወስዱ ምዃኖም ጥራሕ እየ ኣነ ዝትንትን ዘለኹ። ስለዚ ንሕና እውን ሓላፍነታውያን ህዝብታት ኮይንና ኣብ ቀረባን ኣብ ርሑቕን ዘሎ ከይድታት እንድሕር ሰብኣዊ መሰል ይግፈፍ ኣሎ፣ ክራይም ይግበር ኣሎ፣ ዓገብ ክንብል ከም ህዝቢ መስለኒ፣ ከምኡ ዝበልና ህዝቢ ክንከውን ትጽቢት ኣለኒ። ምክንያቱ ዓለም ኣጽሊላትና እያ። ህዝቢ ኤርትራ ሙሉእ ዓለም ይፋሕ ኢሉ ዘሎ። ስለዚ ዓለም ትምልከተና እያ። ብጎረቤትካ ከዓ ኢኻ ትጅምር። ስለዚ ኣብኣ ፍልይ ዝበለ ርእይቶ ኣላትኒ። እቲ ፍርሒ ዝምልከት ከዓ፣ እወ ሻቕሎት ክህልዎ እቲ ሰብ ደኣ ናይ ግድን። እቲ ብውሽጢ ዘሎ ሰብ ሕጂ ነዚ ብደገ ብሳተላይት ዝሓልፍ ዘሎ ኢንፎርሜሽንስ ክሪኦ እንከሎስ ብጣዕሚ ይሻቐል እዩ ኢልካ ይርድኣኒ እዩ። ኣነ እውን ቤተሰብ ኣለውኒ፣ ዝዛረቦም እዩ። ናቶም ዓለምን ናተይ ዓለምን ሰማይን ምድርን እዩ። እንታይ ማለት እዩ? እቲ ንሶም ዝረኽብዎ ኢንፎርሜሽንን እቲ ኣነ ዝረኽበለኒ ኢንፎርሜሽንን ሓደ ኣይኮነን። They have no access of information። እታ ሓንቲ መስኮት ህግደፍ እያ ንዕኦም ኢንፎርም ትገብሮም። እዚ ክንሪኦ ዝቐነና ሰብኣይ እዩ፣ በታ ፕሮፓጋንዳ ማሽኑ ገይሩ ፅልእ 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 ዝምህሮም። ሎመዓልቲ ሕጂ ስእሊ ናይ ፖላንድ ናይ ጀርመን፣ ንምንታይ እዮም ደቂ ጀርመን ብዛዕባ ፖላንድ ከም ዝርእይቶኦም፣ ንምንታይ እዮም ደቂ ፖላንድ ከ ብዛዕባ ጀርመን ከም ዝርእይቶኦም ክልተ ወከልቲ ገይሮም ክዛተዩ ነይሮም ኣብ ራድዮ። እንታይ ማለት እዩ? እቲ ሚድያ ናይ ጀርመን ዝኸይድ ብዛዕባ ፖላንድን እቲ ሚድያ ፖላንድ ዝኸይድ ብዛዕባ ጀርመንን መዚኖም ክልቲኦም ፕሮፓጋንዳ ይነፍሑ ከም ዘለዉ ተነቓቒፎም። ወከልቶም ሲ ንህዝብታት ናይዚአን ክልተ ሃገር ጠቓሚ ኣይኮነን እዚ ዝኸይድ ዘሎ። እቲ መባኣሲ ነጥቢ ከዓ እንታይ እዩ? ብዛዕባ ጉዳይ ኡክራይንን ዝተፈላለየ ርእይቶ ኣለዎም ማለት እዩ። ሕጂ ሲ ንሕና ከም ፍትሓውያን ሶሊዳሪቲ ዘለና ፖዚሽን ወሲድና ወይ ንድግፍ ወይ ንቃወም ሓደ ነገር ገፅና ንርኢ ፖዚሽን ንወስድ። እዚ ወራር ኣብ ልዕሊ ህዝቢ ትግራይ ምስ ተበለ ብዳብል ምክንያት ኣነ ገፀይ ቀሊዐ ተቃዊመዮ። ስለምንታይ? የሕዋተይ ኣብኡ ጠፍኡ ኣለዉ፣ ተሰውኡ ይኣኽሉና። እዞም ቆልዑት እዚኦም እንደገና ብሓዊ ክትበሶም ገዳይም ካብ ቆልዑቶም ገዲፎም ኣብ ውግእ ክኸዱ ይትግበር ኢለ ተቃዊመ ማለት እዩ። ካልኣይ ከዓኒ ኣብ ጎረቤት ሃገር ከይድካ ፅባሕ ንግሆ ድመፀና ዕዳ ይንፈልጥ ኢና። ምክንያቱ ኣብዚ ታሪክ ግንፅሎ ዝፀናሕኩ ኣብ ታሪክ ኣብቲ ምውዳቕ ናይ ዛር ናይ መራሕቲ ናይ ሩስያ ኣብቲ ዝነበረ ሞናርክ ናቶም ጀርመን እንታይ ፖዚሽን ወሲዳ፣ እንታይ ኢዳ እትያ እውን ኣብኡ ተሳቲፋ፣ ኣብ ምውዳቕ ናይቲ ስርዓት እውን እንታይ ግደ ነይርዎም፣ በዓል እዞም ሕጂ ዲሞክራቲክ ንብሎም ሶሻል ዲሞክራትስ እንታይ ዓይነት ዕዳኸ ንሩስያ ክትከፍል ገይሮም ኣብቲ ግዜ እቲ እንታይ ዝበለ ዝወረስዎ ሰንቲመንትስን ፅልእን ከም ዘሎ ተደጒሉ ፀኒሑ ሕጂ ምስ ኣንበብካዮን ምስ ፈተሽካዮን ትፈልጥ ማለት እዩ። ሕጂ ነዚ ይዛተይሉ ጎቦ ጎቦ ይብልዎን ብቁሉዕ ሚድያ ይዛረበሉ፣ ፓርላሜንት ይዛረበሉ፣ ዲቤት ገብሩ ሚድያታት ቀሪቦም ወከልቲ ሳይንቲስት ሂስቶሪያን። ሕጂ እንታይ ማለት እዩ? The people are informed and they have the right to take a position. ንሕና ግን ሄልዚ ዝኾነ ሚድያ ጌርካስ ብሓልዮት ህዝብኻን ሃገርካን ግን ስቲል ዳይቨርስ ፖዚሽን ክህልወካ ክእል እዩ። ክትደግፍን ክትነቅፍን ትኽእል ኢኻ ንሓደ ነገር፣ ግን እቲ ፖዚሽንካ ተነፅር እሞ መፃኢ ወለዶ ኣሃ እዚኦም ከምዚ መርገፅ ነይሮም። ሕጂ ኣብ ታሪክ ኣነ መን እንታይ ፖዚሽን ወሲዱ ብዝኾነ መድረኻት ተመዝጊቡ ስለ ዝፀንሐ ፈልጦም ማለት እዩ። ስለዚ ንከምኡ ዓይነት ፖዚሽናት ቶለራንት ክንከውን ብኢንተሌክት ከዓኒ ኢንተሌክቹዋሊ ብፖለቲክስ ከዓ ክንምክቶ ዲቤት ክንገብር ክንተዓጋገብ ክንፍትን ደኣ እምበር ንምንታይ እዚ ፖዚሽን ወሲድካ ንምንታይ እዚ ፖዚሽን ወሲድካ ኢልካ ነቲ ፐርሰን ወይ ነቲ ክፋል ሕብረተሰብካ ፀላኢ ክትገብሮ ብክልቲኡ ወገን ጌጋ ኣሎ። ስለዚ ኣነ ንክልቲኡ ወገን ክሰምዕ እሞ ነቲ ክዕግብ ወይ ከዓ ነቲ ክድግፍ ደኣ ዝመርፅ እምበር ብድብድቡ ብዛዕባ እዚ ንዛረብ እንድበሃል ሓሳብ ጌጋ ኮይኑ ይስምዓኒ። ስለዚ ነዚ ኦፐን ክንከውን ተስፋ ገብር። ብሓፂሩ እዚኣ እየ ክብለካ ዝኽእል። ተስፋይ ዝበልካዮ ደገፍ ስለ ዝነበረ ብዙሕ ኣይክምልሰሉን እየ። ሓቁ ከዓ እዩ። ሕጂ ዝተፈላለዩ ንኣሽቱ ግሩፓት ዶሚናንት ኣብ ሚድያ ኣፒር ስለ ዝገብሩ ከምኡ ዓይነት ስግኣታት ክፈጥሩ ከዓ ዕድል ክንፈጥረሎም የብልና። ምክንያቱ ንሕናን ብዝሕናን ከም ህዝቢ ንህዝብናን ንሃገርናን ንሓልው ስለ ዘለና ነዚ ክንተኣማመነሉ ንኽእል ባይታ ባዕልና እንዳፈጠርና ርግኣት ክህልወና ኣለዎ። ብሱቕታ ዘይኮነስ ብውሽጥና እንዳቆሰልና ብሱቕታ ዘይኮነስ ብኦፐን ከምዚ ዓይነት ዲቤት ጌርና ዝተጋገዩ እንተለዩ ብልክዕ መስመር ክመፁ፣ ፅቡቅ እንተለዉ ክነተባብዕን ክንድግፍን ዕድል ከየምለጠ እንከሎ ብፍጥነት ከምዚ ዓይነት ኦፐን ዝኾነ ዲቤት ከድልየና እዩ ማለት እዩ። ስለዚ ኣነ ፕሮ ኦፐንነስ እየ። ባሻይ ዝበልካዮ እውን ብጣዕሚ ገዳሲ እዩ። ኣቶ ሕሩይን ፕሮፌሰርን መሊሶሞ እዮም፣ ምስ ተራኸብና ክንዕምቆ ንኽእል ኢና። እቲ ዝበልካዮ ግን ድሓን ብድብድቡ ናብኡ ይገድፎ። መን ነይሩ ብድሕሪኡ ናይ መወዳእታ? ሶሪ ፅናሕ። እወ ኣማን ስሌማን ሓወይ ዝበልካዮ ከዓ ቀዳማይ የመስግን እቲ ዝገበርካዮ ናእዳ ወይ ከዓ ምስጋና። ተዓቕምና ኣበርኪትና ዘለና ግን ይርድኣኒ እዩ። ብዙሕ መንእሰይ ናቱ መስመር ሒዙ ይእከብ ከም ዘሎ፣ ንዕኡ ግን ኣይንፅልኣዮ ንግዚኡ። ንምንታይ ማለት ይመስለካ? ብመጀመርያ ጨሪሹ ብፍርሒ ንኸይሓስብ፣ ንክዛረብ ይትረፍ ንኸይሓስብ፣ ገፁ ንኸየርኢ ዝፈርሕ መንእሰይ እዩ ዝኣትዩ። ሶ ኣነ ኣብዚ ውሽጢ እዚ ሓፂር ዓመታት፣ እዘን 8 ዓመት ዶ ክንብለን 7 ዓመት፣ ዓቢ ለውጢ ርእየ ኣለኹ። እንታይ እዩ ፀገሙ፣ እንታይ እዩ ተመክርኡ፣ ቃላት ክረኽበሉ ዘይክእል፣ ንክገልፆ ቃላት ድሓፅሮ። ወላ ነቲ ወረቐት ንክረክብ ኣብ ትንተና ኣብ ቤት ፍርዲ ኢንተርቪው ክገብር እንከሎስ ክገልፅ ዘይክእል ኣፍ ቃላት ድሓፅሮ ወለዶ ርእየ። ሕጂ ኣፍ ከውፅኡ ንዝኾነ ነገር እውን ፖዚሽን ክወስዱ እሞ ነቲ ኣብዚ ስደት እዝን ኣብዚ ፀገም እዝን ደውደቖም ስርዓት ከዓኒ ብተሪር ኣገባብ ክቃወሙ ምብቅዖም ኣነ ደስ ይብለኒ። ነዚ ብጣዕሚ ክነተባብዖ እዩ ዘለኒ። ሕፅረት ናይ ታሪክ ኣፍልጦ ከም ዘለዎም፣ ሕፅረት ተመክሮ ከም ዘለዎም፣ ሕፅረት ናይ ሜላታት ከም ዘለዎም ኣብ ግምት ብምእታው ከዓ ናህና ሓላፍነት ይኸውን። ነዚ ባይታታት እዚ ብከምዚ መንገዲ ሕጂ እንድሕር ኣብ ፌስቡክ ተዘርጊሑ ኣሎ፣ ብዝኾነ መንገዲ ገለ መንእሰያት ክሰምዕዎ እዮም፣ ክሓቱ እዮም፣ ክሓስቡ እዮም። ከምዚ ዓይነት መንገዲ ካብ ኩልኩም ክብርከት እንድሕር ክኢሉ፣ እዚ እቲ ክግበር ዝኽእል። ግን ሓደ ትካል፣ ሓደ ኣፅላሊ ዝኾነ ብሓላፍነት ከምዚ ንብሎ ዘለና መንግስቲ ተወሃሂድና ክንተክል፣ እቲ ህዝባዊ ናዕቢ እውን መቃለሲ መስመር ኣምፂእና ከም ህዝቢ እዚ ስርዓት እዚ ክእለ ድምፁ ከስምዕ ተበራቢሩ ዘሎ መንእሰይ ክንጥቀመሉ፣ መቐልጢፍና ለውጢ ክነምፅእ፣ ነዚኢታት ክንገብር ከዓ ንሕና እዞም ሰብ ተመክሮ እቲ ናህና ኢጎ ንድሕሪ ጌርና ሃገርን ህዝብን ንቕድሚት ኣምፂእና ኣብ ኮምፕሮማይዝ ክንኣቱ ከዓ ንሕተት ማለት እዩ። ስለዚ ምብርባሮም ከም ፖዚቲቭ ክሰዶ፣ እቲ ሕፅረታት ከዓ ስራሕ ይፅበየና ከም ዘሎ ይኣምንሉ። ኣነ መጀመርያ ኣብዚ ገዛ ከፊተ ክዕድሞም እንከለኹ፣ ሓደ ምስ ካልኣዩ መንገዲ ነይሮም፣ እዚ መን እዩ ኸ ጀሚርዎ፣ ከመይ እዩ ኢሉ ምስ ተሓታተ፣ ፍሮይን እያ ከምዚ ገይራ፣ ተቃዋሚት እያ ምስ በሎ፣ ብቃላት ከማን ኣይመለሸሉን፣ ብቡኛ ሃሪቡ ፍንጩ ደም ኣፍስስዎ። ኣነ ዶ እንዳ ተቃውሞ ኸይድ እየ ትፈልጥ ኢኻ እዩ። ሕጂ ተቃዋማይ ማለት ከምዚ ኦልሞስት ክሪሚናል፣ ፀረ ሃገር፣ ከዳዕ ገለ ዝወስድዎ ሰባት እዮም ኣብዚ ኣትዮም መንእሰያት፣ ኩሎም እንተዘይኮኑ ብዙሓት። ስለዚ ዋላ እኳ ካብቲ ስርዓት ይህደሙ እምበር ስነ ሓሳቡ ገና ኣብቲ ዝባኖም ተሰኪሞምዎ ዝኣተዉ መንእሰያት እዮም። ስለዚ ሕጂ ገጾም ቀሊዖም ናቶም ዋትኤቨር ሽም ኣውፂኦም ክቃለሱ ምርኣይ ፈርስት ስቴፕ ን ፖዚቲቭ እዩ። እቲ ካልእ ከዓ ምስ ግዜ እንዳማዕበለን እንዳተዛተናን እንዳ ሓላፍነት ወሲድና እውን እንዳኣለና ናቶም ክኸዱ፣ ሓድሽ ወለዶ ከዓ ናቱ ከይዱ ኣለዎ። ዕድል ነዚኢታት እውን ክንገድፈሎም ኣለና። ብከምዚ ዓይነት ከም መምህር ደረጃ ኣሎ። A ለቨል ትምህር፣ B ለቨል ትኸይድ፣ C ለቨል ትኸይድ እንዳገበርና እቲ ዓቐን ናይ ትምህርቲ ተማሂርናዮ። ከምዚ ጌርካ እዩ ዝዕቀን፣ ፕሮግረሲቭ ዲቨሎፕመንት ገለመለ ኢሎም ስለ ዝመሃሩና፣ ኣነ እውን ቀስ ኢልካ ነዚ ሕብረተሰብ እውን ፕሮግረሲቭ ዲቨሎፕመንት ዕድል ክትህቦ ኣለካ፣ ካብቲ ዘለዎ ከዓ ክተበግሶ ኣለካ። እኳ ደኣ እንዳሓለኻሉስ ይድርዓካ፣ ይዕንቅፈካ፣ ይሃርመካ። እንታይ ደኣ እሞ ተፀሚምካ ትኸይድ። ወሊድና እንዲና ከም ደቅና ምሽ እንዳጉሰጡና እንዲና ንኸይድ ዘለና ወለድ ደቅና። ስለዚ ብከምኡ ርኢና ብሓላፍነት ተፀሚምና ኣላይ ሓላፍነታዊ ጥምረት ክንገብር ንሕና ከዓ ቅድም ንሕና ደኣ ኢና ንሕተት እምበር ንሶም ኣይኮኑን ዝንቀፉ። ብከምዚ ክንሪኦ ኣለና። ድሕር ናይ ውሽጣዊ ጉዳያትና እንዳፀረና ከዓ ኢንተርናሽናል ክንሓስብ፣ ዞናና ክንምዝን፣ ታሪክ ክንፍትሽ፣ እዚ መስለኒ። ማልቲ ታስክሲ ንዓና ደቂ ኣንስትዮ እኳ ይፅግመና፣ ንሕጂ ኣሮጋንት ስለ ከይትብሉን እምበር ማልቲ ታስክ ይከኣል እዩ። ንሕና ከም ሕብረተሰብ ከዓ ክንገብሮ ንኽእል ኢና። ሶ እቲ ዓንጃል ኣስተምህሮ ናይዚ ስርዓት ግን ብሓደ ኢድካ ጠበንጃ፣ ብሓደ ኢድካ ማሕረስ፣ ኣልግስ እሞ ሰራሕተኛ ክሰርሕ እዩ፣ ሓረስታይ ክሓርስ እዩ፣ ተምሃራይ ክመሃር እዩ። ፎኩስ ኮይና ሰላም ክንነብር ኢና ንደሊ ኢልካ ኣልግስ ክንብሎ ጥምረት ናህና ይፅበየና ኣሎ እሞ ኣብቲ ዕድሜና መፂኹም ምሳና ክትዛተዩ ብሃረርታ እንዳተፀበኹ ንሎሚ ዝወዲእ ኣለኹ። ይቐኒየለይ። ሰናይ ለይቲ። Thank you ወደብ ሓወይ። ንሕና እውን ነመስግነኪ ብፀይትና ሓፍትና መምህር ፍረወይኒ። መጀመርያ ዕድመና ኣኽቢርኪ እሞ ከዓ ኣብ ሓፂር እዋን ፈቃደኛ ኮይንኪ ተረኺብኪ ነዚ ሎሚ ምሸት ዘቕረብክዮ ሓሳብ ክትገብሪ ብምኽኣልኪ ክብሪ ስምዓና ናይ ብሓቂ። ክንዮ ተራ ዕላል ወይ ተራ ሓሳብ ፃዕሪ ወይ ዝኾነ ኢፈርት ዝተሓወሶ ነገር ከም ምንባሩ እውን ይርዳእካ። ክንዮ ማሲ ንእሽተይ ዳህሳስ ዝተሓወሶ ስራሕ ምንባሩ ይረኣየካ። ስለዚ ክሳዕ ክንድኡ ነቲ ጉዳይ ብቁም ነገር ሒዝኪ ነዚ ጉዳይ ምቕራብኪ ናይ ብሓቂ ኢና ንሕጎስ። ጽቡቕ መደብ ናይ ብሓቂ ስሒቡና፣ ናይ ብሓቂ ስሒቡኒ። ጽቡቕ ክስታይ ከብል ኣምሴ ኩሉ ግዜ እውን ነዕልል ኢና። እቲ ናይ መምህር ዘሎ ሜቶዶሎጂ ትጥቀምሉ ሰሓቢ ምዃኑ ማለት እዩ። እቶም ኣብዚ ገዛ ዘምስኹም ምሳና እውን ናይ ብሓቂ ነመስግነኩም። ንኣስታት 3 ሰዓትን ፈረቓን ከምዚ ኢልኩም ነዚ ገዛ ኣማሚቕኩሞ ብሕቶ ብርእይቶ ዝነበረ ኢንተራክሽን ብጣዕሚ ጽቡቕ ነይሩ እሞ ከነመስግነኩም ንፈቱ። ናይ ወትሩ ዓማዊልና ኮይንኩም ምሳና ከተሰንዩና ኣብ ንገብሮ መደባት ትጽቢትና እዩ። እቲ መደብና ኦፊሻሊ ወዲእና ኣለና። ካብ ዝቐጺሉ ከዓ ዝተናፋፈቕኩም እንተለኹም ክትዕልሉ ሰላም ክትበሃሉ ዘለኹም እንተለኹም እቲ መድረኽ ንዓኹም ይኸውን እሞ እቲ መደብና ኦፊሻል ወዲእና ኣለና። የቐንየልና፣ ነመስግነኩም። ሓንቲ ነጥቢ።